ገብረ ብርሃነ ናምበር 1፣ ተሸመ መንግስተኣብ፣ ተወልዲኖ ፍስሃየ ናምበር 3፣ ተስፊት ዳዊት ናምበር 4፣ ኣማኑኤል ገብረሂወት ናምበር 5፣ ኤሪትሪያን ሓበን ናምበር 6፣ ጎይቶም ናምበር 7፣ ገብረ ዮሃንስ የማነ ናምበር 7፣ ብርኽቲ ተስፉ 8፣ ኣፈወርቂ ገብረሂወት ናምበር 9፣ ሚካኤል ብርሃነ ናምበር 10፣ ኣማን ዓይኖም፣ ብርኽቲ ተስፉ ኣገይን፣ ሳባ ሳቢና፣ ራምቦ ወዲ ወልዳይ፣ ጣዕመ ተስፋጋብር፣ ተስፊት ዳዊት፣ ኣመሓዳሪ ተወልደ፣ መኣዛ ደባስ፣ ወልደ ሚካኤል፣ ወላድ ዜናት ዓሊ፣ ኣሜል ታስር፣ ሳሙኤል ሃብተጽዮን፣ ኤሪትሪያን ሓበን፣ ኣማኑኤል ገብረሂወት፣ ኣልማዝ ጸጋይ ወይ ጸጋይ፣ ሳሙኤል ሃብተጽዮን፣ ኣፈወርቂ ገብረሂወት፣ ፊልሞን ጸጋይ፣ ዮሴፍ ደበሳይ፣ ኣማኑኤል ተስፋይ፣ ጀሱስ ዊዝ ኤሪትሪያን፣ ሰናይ ኪዳነ፣ ሳባ ተስፋዝጊ፣ ሩት መንግስተኣብ፣ ተስፋለም የማነ፣ ተርፋይ በረኸተኣብ፣ ጳውሎስ መርሃዊ። ግደፍ፣ ግደፍ፣ ግደፍ። ብሓበራ ካብ ራስ ቄሳር ክሳብ ራስ ዲመራ ኩላኹም ሰላም ደቂ ሓደ ስድራ። ሰላም፣ ሰላም፣ ሰላም ብሓበራ ኩልኹም። ሓሳድ ከመይ ውዒልካ? ግደፍ፣ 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 ግደፍ። ዋ፣ ዋ፣ ዋ። ሕራይ ሰላም ሰላም፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ሕራይ እምበኣር መደብና መደብ ደቂ ሓደ ልቢ ሎሚ እኳ ዓርቢ መደብ ምዝንጋዕ እኳ እንተነበረ፣ ግን ምናልባት ምስ ምጅማር ድሮ ብረታዊ ቃልስና ኣብ ነንሕድሕድና ኢሂን ምሂን ንበሃለሉ፣ ምስቲ ናይ ኣቦታትና ታሪኽ ተኣሳሲሩ፣ ንሕና ኸ ከመይ ኣለና፣ ወሪስና ዲና፣ ንሳቶም ከመይ ነይሮም፣ ሕጂ ኸ ንሕና ከመይ ኣለና ኣብ ዝብል ኣርእስቲ፣ እንታይ እያ ትብል ናይ ሎሚ ምሸት ኣርእስትና? ብምኽንያት ምጅማር ብረታዊ ቃልስና ኣብ ኤሪትራ ኲናት ሕድሕድ ቀደም ኣብቂዑ፣ ኣብ መራኸቢ ብዙሃን ግን ይቕጽል ስለምንታይ እያ ትብል ኣርእስትና። ሓድሽ ዘይኮነስ ስፍሕ ዝበለ ተመክሮ ዘለኩም መደብና መደብ ደቂ ሓደ ልቢ ኸኣ ነቲ ምትንታን ንዓኹም ክገድፎ እየ። ስለዚ ስጋብ ሃይ ትብሉኒ በቲ ፕራይቨት ጠጥዕሙ ሙዚቃ ክጋብዘኩም እየ። የቐንየለይ። ሰናይ ምክትታል። ኦኬ። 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 Thank you. ሓራይ ሃይ እንተኢልኩምኒ ክሪኤ እየ በቲ። ኦኬ። ኦኬ። ራይ በዓል ሃይ ዝበልኩም የለኹምን። ምናልባሽ ቁርብተይ ክሳብ ፍርቂ ሰዓት ዝኸውን 10 ደቂቕ ሃይ ስጋዕ ትብሉ ዋላ ሙዚቃ ከጋብዘኩም እየ። ተዘይኮነ ግን በዓለይ ደርጎስጎስ ክብል እየ ማለት እዩ። ሓራይ። ህይወት ስለ ህይወት ሞይስካ፣ ህይወት ስለ ህይወት ሞይስካ፣ በታ ህይወት ላወተሊካ ኣለካ። ህይወት ስለ ህይወት ሞይስካ፣ ህይወት ስለ ህይወት ሞይስካ፣ በታ ህይወት ላወተሊካ ኣለካ። ቃልካ መሪሑ ድምፅና ምስ ተባርሐ፣ ከቢድዋ ዓለም ሓቂ ምስ ወለደ፣ ሓይሊ እምነትካ ዓለም ፈጢሩ፣ ክብረት ሃይማኖት መስተንክር ሰሪሑ፣ ተሳጊርና ኩሉ ተፈቲዩ ግናይ ከማኻ፣ ሮሩ ማስሒካ ከም ዳዕሮ ሸማኻ፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኩሉ ተፈቲዩ ግናይ ከማኻ፣ ኩሉ ኪሩዎ ግናይ ከም ናትካ። ተስፋ ተኾሊዑ ከም ፀሓይ ቀትሪ ድምፅኻ ሰሚዐዮ እዋዝ ነግሪ። ሰላም ሰላም ክድምፅ፣ ሰላም ሰላም ክድምፅ፣ ሰላም ሰላም ክድምፅ ነዛ ለዋህ ምድሪ። ሰላም ሰላም ክድምፅ፣ ሰላም ሰላም ክድምፅ፣ ሰላም ሰላም ክድምፅ ነዛ ለዋህ ምድሪ። ሕራይ ሕጂ እውን ሃይ እንተኢልኩምኒ ኣብቲ ኢንባክስ ክርእየ፣ እንተዘይኢልኩምኒ ግን ባዕለይ ክትብትቦ ክፍትን እየ። ሕራይ። ኦኬ። ሕጂ እውን ሃይ ዝበለ የለን። ስለዚ ምናልባት ሓንቲ ሙዚቃ ክገብር እየ እሞ ደድሕሪኣ ባዕለይ መግለፂ ክህበሉ ክፍትን እየ። ሕራይ። ኦኬ። ሕራይ። ኣሕመድ ዑስማን፣ ኣሕመድ ዑስማን፣ መስመርካ ኣይሰርሕን ኣሎ። ደጊመ ክፍትነልካ እየ። ሕጂ እውን ኣይሰርሕን ኣሎ መስመርካ ኣሕመድ ዑስማን። ሕራይ። Kalian kali khutu. ኣሐግሶ። ሃሎ ኣሕመድ፣ ከመይ ምሲኻ ኣሕመድ? ክቡር ብጻይ ኣሕመድ፣ ከመይ ምሲኻ? ደሓን ዲኻ? ኣሜን ኣሜን ኣሜን። ኣሕቢሩ ኣሕቢሩ፣ ድምፂ እስከ ዓው በል። ኣብ ናይ ሰላም ህሞት፣ ብፍላይ ከዓ ኣብ ናይ ሰላም ህሞት ብምዃኑ ከዓ ብጣዕሚ እቲ ረዚን ታሪክ ዘለዎ ኣብኡ ምብፃሕና ብጣዕሚ ሕቡናትን ኩርዓትን ኢና እሞ ዮሃና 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 ንመላእ ህዝቢ ኤርትራ፣ ንሓይልታት ምክልኻል ኤርትራን ነቲ ዘይፀዓት ህዝቢ ሎሚ ከም ትማሊ ኢሉ ደው ዝብል ህዝቢ ንዕኡ ከዓኒ ዮሃና ዮሃና ክብል ይፈቱ። Thank you, thank you. ሕጂ ንሪኦ ዘለና ውግእ ሕድሕድ ዝበልካዮ ከዓ እዚ ከዓ ፍሹል እንድዩ። ህዝቢ ኤርትራ ንዓለም ዘንበርከኸ ህዝቢ ስለ ዝኾነ ብሓሙሽተ ሰባት ዝጀመረ ናይ ብረታዊ ቃልሲ ረኣዮ። ሕጂ ኣብ ምንታይ በፂሕና? ኣብ ምዕባለን ኣብ ብልፅግናን ኣብ ሰላምን ኣብ ራህዋን ኢና በፂሕና። እሞ እዚ ናይ ደቂ ድቓላ፣ ደቂ ድቓላ፣ ደቂ ፅርግያ፣ ሽሞምን መንነቶምን ዘይፍልጡ ብዕሉጋት ስድታት ርሱሓት ኤርትራዊ ከም ዝበሃል ነገር የብልናን። ካብ መፈጠሮም ዘፅልእ ዓይነት ከምዚ ዓይነት ሰባት ከማን ክንዛረበሎም ክብረት ዘይስምዖም እዮም። እሞ ብዙሕ ዕላማናት ኣብቲ ናይ ምዕባሌና፣ ኣብቲ ናይ ምትሕግጋዝና፣ ኣብቲ ናይ መሰረታዊ ዕላማና፣ ኣብቲ ናይ ሰላም ህሞት ስለ ዘለና ኣብኡ ነመርኩስ እምበር ብናይ ብዕሉጋት እሞ ከዓ ዕድል ሂብካዮም ከዓ ናይ ብዛዕባኦም ሰልፊ ክንዛረብ ዘሕፍር እዩ። ግን ዝኾነ ኮይኑ ኣብቲ ዘለናዮ ንፅናዕ፣ ኣብቲ ዘለናዮ ንመርሽ፣ ኣብቲ ዘለናዮ ከዓኒ ህዝቢ ኤርትራ ክጅምር እንከሎ ብሓሙሽተ ሰባት እዮም ጀሚሮም። በዓል እድሪስ ሓምድ ዓዋተ በዞም ጨማለቕ እዚኣቶም ኣይንድመር ኣይንጎድል። መን እዮም ተደሚሮም? ምስ መን ተደሚሮም? ምስ መን ጎዲሎም? ከኒ ኣየናይ እንታይ ኣፍርዮም? ቅድሚ ሕጂ ቅድሚ ሕጂ ዘፍረይዎስ እንታይ ኣለዉ እዚኣቶም? እዞም ረሳሓት ባዕለጌታት ሽሞም ዘይፍሉጥ ዘርኦም ዘይፍሉጥ ኤርትራውያን ኣይኮኑን፣ ኣይናትናን። ሎሚ ንፈልጦም፣ ፅባሕ ኣይንፈልጦም። ንሕና ብመንነትናን ብሓቦናን ብቕልፅምናን ንነብር ሰባት ኢና እሞኒ ንሕና ኣብ ዕላማና ጥራይ ንመርፅ ክብል ዝኽእል እምበር እዞም ሓደ ክልተ ሰለስተ ናይ ጨማለቕ ህዝብታት ክንዛረብ ኣይኮናን። ናይዚኣቶም እውን ግዜ የብልናን ነዚኣቶም ክንገብር። ስለዚ ንሕና ምስ ዘለና ናይ ሰላም ህሞት ብዝኣቶም ኢና ክንረኻኸብ ንኽእል። ወያነ ኦልሞስት ናይዚ ክህል ናይ ሶማል ኣብ ገፁ ሓደ ጀሚሮም ኣለዉ። ዓብዲ ገለ ዝበሃል ተታሒዙ ኣሎ። ፀኒሕ ኢሎም ከዓኒ ኣብ ናይ ወያነ ከዓ ዳርጋ ኩሉ ፍሹላት እዮም እሞ በዚ ጀሚርዎ ዘሎ መንግስቲ ኢትዮጵያ ዶክተር ኣብይ ኣሕመድ ከዓኒ በዚ ጀሚርዎ ዘሎ ናይ ምቕፃል ነዚኣቶም ክቕፀሉ ጥራይ እዮም ዘለዎም። ክነብሩ እውን ኣይኮኑን፣ ክነብሩ ኣይኮኑን፣ ክቕፀሉ እዮም የለውን። ንሳቶም ኣዳኺምካ ምኻድ ዝበሃል ነገር የለን። ድሕሪ ከምቲ ሕጂ ጀሚራቶ ዘላ ኢትዮጵያ ብኡ እዚኣቶም ሰባት እናቐፀሉ ገንዘብ ህዝብን መንግስትን ዝበልዑ ዘለዉ ወያነ ንሳቶም ከዓ ክቕፀሉ እዮም። ከምቲ ናይ ክልል ሶማል ሰምዓ ኣለኻ? ሰማዕካ ኣለኹ፣ ቀፅል። ከምዚ ናይ ክልል ሶማል ኣብ ገፁ ብጠመንጃን ብገለን ዝተታሕዘ ንሳቶም እውን ሕጂ ከዓ ኣብ ወያነ እዩ ዝኸይድሞ ዘሎ። ኩላትና ኢድን ጓንትን ኮይንና፣ ኢድን ጓንትን ኮይንና ኣብቲ ስራሕናን ኣብቲ ዕዮናን ደኣ ንዕየ እምበር ምስዞም ምስ ዝጨምለቐ ምስ ዝረስሐ እሞ ከዓ ዓሌቱ ዘይፍሉጥ ኤርትራዊ ከምዚ ዓይነት የብልናን። ካበይ ምፍጣሮም ዘፅልኡ ሰባት፣ ምፍጣሮም ዘፅልኡ ሰባት ከምዚኣቶም ስለ ዘይብልና ንሕና ብዚኣቶም ክንዛረብ ኣይኮናን። ስራሕ የብልናን ነዚኣቶም። Enough is enough። እኹል እዩ፣ እኹል ይኣኽለና። ናይ ዝሓለፈ ስደትን መከራን ጭንቅን ይኣኽለና። ሕጂ ኣብ ሰላም ህሞት ኢና ዘለና፣ ኣብ ሰላም ህሞት ኢና ንርከብ። ምዕባሌናን ኢንቨስትመንትታትናን ነገልግል ደኣ እምበር በዚኣቶም ሓደ ክልተ ጨምላቓት በዚኣቶም ኣይንፀየቕ፣ ኢድና ኣይንእቱ፣ ዕላማና ንመርሽ፣ ንቕድሚት ንመርሽ፣ ወትሩ ዓወት ንሓፋሽ። Thank you. ክብርን ሞገስን ንዘለኣለም፣ ክብርን ሞገስን ንጀጋኑና ሰማእታትና። Thank you. Thank you. ነቲ ናይ መጀመርታ ጥይት ዝተኮሰ ሓምድ እድሪስ ዓዋተ ሓበንን ሞገስን ንዕኡ ይሰማዓዮ። ክብርን ሞገስን ንመንግስቲ ኤርትራ፣ ክብርን ሞገስን ነቲ ሰላም ዘርኣየና መንግስትናን ህዝብናን ንዕኡ ይኹን። ኣሜን። ወትሩ ዓወት ንሓፋሽ። ይቐንየለይ። Thank you. ናይ ድምፃዊ። ኦኬ፣ ቴንክ ዩ ኣሕመድ። ተዓፂሉ መስመርካ። ሓራይ፣ ካልኦት እውን እንተትህሉ ፅቡቕ ነይሩ። ብዝኾነ ግን፣ ሓራይ እምበኣር፣ ኣነ ነቲ ግዜ ከይድ ስለ ዘሎ ሲ ገለ ባዕለይ ከዓ ትንክፍ ትንክፍ ከብሎ እየ። እታ ኣርእስትና ምናልባሽ እንታይ እያ ትብል ዘላ ሕጂ? በዚ ምኽንያት ንሕና ዘለናዮ ምጅማር ብረታዊ ቃልሲ ሎሚ ድሮ ምጅማር ብረታዊ ቃልሲ ክንብል ከለና ካብ ባርነት ናብ ናጽነት ንምምጻእ ዋጋ ህይወት ክኸፍሉ ናብ ምረትን ቅንጅሕትን ናብ መስዋእትን ስንክልናን ዝኸድሉ ዕለት ወይ ከዓ ወርሒ ኢና ንዝክር ዘለና ማለት እዩ። ስለምንታይ እዮም ሕጂ እዚኦም? መን እዮም ከዚኣቶም ንዝብል ሕቶ ንኩሉ ኤርትራዊ ብሩህ ይመስለኒ። ምናልባት ግን ንሕና ኣብ ኩናት ሕድሕድ ዝነበረሉ ግዜ ሓው ንሓው ብጥይት ተቆላሊበ፣ ሓው ንሓውሲ ብጥይት ተቆላሊበ። ነዚ ሓው ንሓው ብጥይት ተቆላሊብና ካብ ሓንቲ ከስዐ ዝወፀት ሓዉ ንሓዉ እንድሕር ዝቆልብ ኮይኑ ካብኡ ዝኸፍእ ውግእ የለን ኣብ ዓለም። እቲ ዝኸፍአ ኩናት ሕድሕድ እዩ። ምኽንያቱ ኣነን ሓወይን ካብ ሓንቲ ከስዐ ዝወፃና መን ከይሓምቕ መን ከይፈርህ ዝበሃል ኣሎ። እሞ ነዚ ኩሉ እዚ ሓሊፉ ነጥቢ መቐይሮ፣ ንቕሓት፣ ውዳበ፣ ሓያል ስነ ኣእምሮኣዊ ኣቃውማ ኣብ ሕብረተሰብ ኤርትራ ንኽህነፅ ብሓደ መዓልቲ ኣይኮነን መፂኡ፣ ተኸፊሉ ወይ ዋጋ። ድሕሪ ነዚ ኩሉ እዚ እቲ እንኮ ምርጫ እንታይ እዩ? ሓው ንሓው ክፋቐር፣ ሓው ንሓው ሓድነቱ ከትርር፣ ሓው ንሓው ነንሕድሕድ ክከባበር፣ ሓው ንሓው በጀክኡ ካልእ ዘመድ ከም ዘይብሉ፣ ካልእ ረዳኢ ከም ዘይብሉ፣ ካልእ ሓጋዚ ከም ዘይብሉ፣ ካልእ ዘኽብሮ ሰብ ከም ዘየለ፣ ካልእ ዘድሕኖ ካብ ሞት እውን ከም ዘየለ፣ ኩሉ ነዚ ክፈልጥ ዝኸኣለ ሓያል ስነ ኣእምሮ ኣቃውማ ዝሃነፀ ብሓንጎሉ ህዝቢ ኤርትራ እዩ። ዓዲ ክስቶ ተቓቲሎም፣ ዓዲ ክስቶ ተሓሪዶም ዝበሃል የለን ኣብ ኤርትራ ሕጂ። ዋላ ኣብቲ ግዜ እቲ እውን ምናልባት እቶም ዝወፁ በረኻ እምበር ህዝቢ ንህዝቢ ተባኢሱ ይፈልጥኒ ህዝቢ ኤርትራ። እዚ ስቕ ኢልካ ድመፅእ ኣይኮነን፣ ግን ሓያል ንቕሓት፣ ሓያል ስነ ኣእምሮ ኣቃውማ ዝውንን ሕብረተሰብ ስለ ዝኾነ እዩ፣ ብባህሊ ይኹን ብታሪኽ ማለት እዩ። እዘን ንሪአን ዘለና ዓለም ብኻራ ብጎዞሞ ነንሕድሕደን እየን ተሓራርዳ። ኣባና ግን የለን፣ ኣባና የለን። እዚ ሕጂ ንቕሓት ናይቲ ህዝቢ፣ ሓይሊ ናይቲ ህዝቢ። ሓይሉ ካብ ምንታይ? ስነ ኣእምሮኣዊ ኣቃውማ ናቱ ሓያል እዩ። ነዚ ኩሉ ዝሓሊፉ ክንደይ መዋእል ሓሊፍናስ 21 ክፍለ ዘመን ኣለና። 21 ክፍለ ዘመን ከዓ ናይ ምዕቡል ዘመን እዩ። ወዲ ክስቶ፣ ጓል ክስቶ፣ ጓል ኣደይ ክስቶ፣ ጓል ኣቦይ ክስቶ፣ ጓል ዓዲ ክስቶ፣ ጓል ኣውራጃ ክስቶ ዝበሃለሉ ዘመን የለን ኣብ 21 ክፍለ ዘመን። ምክንያቱ እዛ ዓለም ንሪኣ ዘለና ኩላ ተተኩሳ ተተኩሳ ሳብቲ ካልእ ምዕባለ ኢና በፂሕና ዘለና። እዚ ኩናት እዚ ኣብቂዑ ግን ኣብ ሶሻል ሜድያ ግን ኩናት ሕድሕድ ስጋብ ሕጂ ይቕፅል እያ ትብል ኣርእስትና። ስለምንታይ? የለን ኣይትብሉን ይኹን። ምስ መን ንዋጋእ ንሓድር ኣለና? ምስ ተጋሩ? ተጋሩ ዳ እንታይ ዓቕሚ ኣለዎም? ምስ ኣምሓሩ? ኣምሓሩ ዳ እንታይ ዓቕሚ ኣለዎም? ምስ ኦሮሞ? ኦሮሞ ዳ እንታይ ዓቕሚ ኣለዎም? ምስ መን ዳ ኢና ንዋጋእ ንሓድር ዘለና? ሶሻል ሜድያ ናይ ገዛ ርእሱ ኩናት ኣሎ። እንድሕር ኮፍ ኢልካ ሓሲብካዮ፣ ብፍላይ ነዚ ገዛኻ ፀልምት ኣቢልካ፣ ዕሙቕ ኣቢልካ ስም ኢልካ እንድሕር ሓሲብካስ፣ እንታይ እዩ ሶሻል ሜድያ? እንታይ ንኸውን ኣለና? እንታይ ንገብር ኣለና እንድሕር ኢልካ ሓሲብካ፣ ሓው ንሓው ብጥይት ትቆላለብ ዘላ። ዋ፣ ስለምንታይ? ዝማዕበለ ሕብረተሰብ ከ ደንቆሮ ወለዲ፣ ዝለበመ ሕብረተሰብ ከ ዓሻ ወለዲ። ምናልባት ስደት ደምፅኦ ክኸውን ይኽእል። ስደት ርጉም እዩ፣ ስደት ስዲ እዩ። ቀስ ኣቢሉ ዝቐትል መድሃኒት እዩ። ካልእ ኸ እዛ ንሪኣ ዘለና ዶላር ትበሃል ረብሓ እሳ እውን ክትከውን ትኽእል እያ። ግን ብኸምኡ ዲና ንሕና ክንዕቀን ዘለና? ንሕና ብኸምኡ ዲና ክንምዘን ዘለና? ወይ ብኸምኡ ዲና ካብዛ ዓለም ክንነብር ዘለና፣ ክንጓዓዝ ዘለና? በቲ ሓደ ሸነኽ ሶሻል ሚድያ ኣበርክቶ ንእሽቶ ኣለዎ፣ በቲ ሓደ ሸነኽ ተሪእኻ ከዓ ዕንወት ኣለዎ። ኣነ ብናተይ ክሪኦ ከለኹ 70 ካብ 100 ዕንወት 30 ካብ 100 ካ ጠቕሚ። ናተይ ገምጋም እዩ ዝግብ። ካልእ ሰብ ነናቱ ክግምግም ይኽእል። እቲ 70 ካብ 100 ዕንወት ዝበሃል ግን እንታይ እዩ? ሕጂ ኣብዚ እቶም ኣብ ገሊኦም ኣብ ናይ 70 ምዕባለ ኣለዉ፣ ገሌና ካብ ናይ 30 ምዕባለ ክንህሉ ስለ ንኽእል ኣብዚ ይመስለኒ ዝጥምጥም ዘሎ። ኩላና ንምንታይ ኢና ናብቲ ጽሩይ ስነ ሓሳብ፣ ሓያል ስነ ኣእምራዊ ኣቋውማ ሕብረተሰብና ዘይንጽንበር? ኖ ሄኖክ፣ ንስኻስ ከምኡ እንዲኻ ክትብሉኒ ትኽእሉ። ከምኡ ከም ትኽእልካ ክፈልጥ እኽእል እየ ኣነ። ምኽንያቱ ኣነ እውን ሰብ ስለ ዝኾንኩ፣ ምሉእ ሰብ ዝበሃል ስለ ዘየለ። ግን ንምንታይ? እስኪ ንሕሰብ፣ ንመራመር። እንታይ እዩ ኸ እቲ ጠንቂ? እንታይ እዩ ኸ እቲ ጸገም? ካበይ እዩ ኸ ተበጊሱ? እንታይ እዩ ኸ ዕላምኡ? ገለገለ ኣነ ኣነ ምባል፣ ገለ ኸኣ ገጽካ ሓቢእኻ ምምዳር እዩ። ገለ ካብ ሓደ ልዕሊ 20 ኾን ፌስቡክ ምውጻእ እዩ፣ ኣስማት ምቕያር እዩ። ኣመሰራርታ ናይዚ ፌስቡክ ወይ ሶሻል ሚድያ እውን ቀንዲ ዕንወት ከምኡ እዩ። ሰብ ነንሕድሕዱ ክባላዕ፣ ነንሕድሕዱ ኣብ ካልእ ምዕባለ ከይከይድ ኣብ በለካን ለኽዓካን ክዋፈር እዩ። ንሳቶም ንሰማይ ክውንጨፉ፣ ንሕና ኸኣ ንምድሪ ክንጎይ። ምኽንያቱ ሓደ ድሮጋ ዝኾነ እዩ ሶሻል ሚድያ። ኣቦኻ ገዲፍካ ምስ ኢንተርነት ትዕልል፣ ኣዴኻ ገዲፍካ ምስ ኢንተርነት ትዕልል፣ ሓወኻ ገዲፍካ ምስ ኢንተርነት ትዕልል፣ ኣብኡ ናይ ሓቀይ በጺሕና ዘለና። እዚ እውን ሓደ ንኣእምሮ ወዲ ሰብ ገዚኦም ዘለዉ እዚኦም ሶሻል ሚድያ እውን ሓደ ናቶም ዕላማታት ኣለዎ። ካብዚ ኸ ብኸመይ ክንወጽእ ንኽእል? እንታይ ስለ ዝኾንና ኢና ኸ ነንሕድሕድና ንባኣስ? ጓኖት ስለ ነፍቅር ኣብ መንጎ ስለ ንእቱ ዶ ኸውን? ወይ ኣነ ኣነ ዝፈቱ ሰብ ገሊኡ ኸኣ 20 30 ፌስቡክ ኮይኑ ኣጆኻ ኣጆኻ ዘየጣቕዓሉ ወይ ክጣቕዓሉ ዝደሊ ሰብ ስለ ዶ ክንኸውን? ወይ እውን ነዚ ሕሉፍ ናይ ኣቦታትና ታሪኽ ረሲዑ ዶ ክንኸውን ዝወለዶ እዚ ወይ ዘይፈልጥ ዶ ኸውን? ኤርትራዊ ንኤርትራዊ ኣብዚ ሶሻል ሚድያ ልክዕ ውግእ ክካይድ ኣሎ። ዝገርመኩም ግን እዞም ተቃወምትን ደገፍትን ኢልኩም ከይትሓስብዎ። ተቃዋሚ ዝበሃል የብላን ኤርትራ። ኣብ ከምኡ ኸኣ ውግእ የለን። ኣብ ነንሕድሕድ ኣነ ሃገራዊ እየ ድብል። ኣነ ኩሉ ግዜ ናተይ መዐቀኒ ኣለኒ። ካብዚ ተበጊሰ እየ ባንዴራ ተኸዲንካ ሸጠጥ ተኳሒልካ ሸጠጥ ኣነ ኤርትራዊ ሓለፋ ክገብረኒ ከም ዘይክእል ኣነ ንነብሰይ የስምረሉ እየ። ነፍሲ ወከፍካ እቲ ቀቲሉ ዘሎ ንቕሓት ዘይብሉ ኣካዳድና ባንዴራ፣ ንቕሓት ዘይብሉ ኣጠቓቕማ ፌስቡክ፣ ንቕሓት ዘይብሉ እዩ። ፌስቡክ መሕመዪ ኣይኮነን። ፌስቡክ ንሓውኻ መቕተልን መጽረፍን ኣይኮነን። ፌስቡክ ንስኻ ሕሉፍ ሃገራዊ ትኾነሉ ኣይኮነን። ሶሻል ሚድያ ብሓጺሩ ሕሉፍ ሃገራዊ ትኾነሉ ኣይኮነን። ወይ ባንዴራ ተሳኢልካ ባንዴራ ተኸዲንካ 10 ግዜ ስለ ዝለጠፍካ ኣብ ፌስቡክ ሕሉፍ ኤርትራዊ ክገብረካ ዝኽእል የለን። ኤርትራዊ መንነት ካበይ መጺኡ፣ እንታይ ተኸፊልዎ፣ ኣዳዕዲዕና ቅድም መሚና ክንፈልጥ ኣለና ኣጥቂቕና። እዚ መንነት እዚ ሓወይ ሓብተይ ድብል፣ ኣቦይ ኣደይ ድብል ንኹሉ ኣሕቢሩ። በዘክኡ ካልእ ዘመድ ከም ዘይብሉ ዝፈልጥ፣ ንህላዊኡ ንሱ እንተዘይኮይኑ ካልእ ክረድኦ ከም ዘይክእል ዝፈልጥ፣ ነዛ መንነት እዚኣ ኸኣ ኣሽሓት ሚልዮናት ከም ዝተኸፍልዋ ዝፈልጥ፣ ነዚ ዝፈልጥ ኩሉ ግዜ ቃል ኣምላኽ ወይ ቃል ረቢ ዝፈልጥ ኣብ ሕማቕ ሓሶትን ስርቅን ዝሙትን ኣይወፍርን እዩ። መንነት ኤርትራ ንዝፈልጥ ሰብ ከኣ፣ መንነት ኤርትራ ንዝፈልጥ ትርጉም ኤርትራዊ ሓው ንሓው ክበኣስ ኣይክእልን እዩ። እቲ ቀንዲ ጸገም እንታይ እዩ? ብዘይ ኣፍልጦ ኤርትራዊ እየ ኢልካ ብኣፍካ ምምዳር እዩ። ትርጉም መንነትካ ዘይትፈልጥ፣ ንመንነትካ ክህስሱ ዝመጹ ጸላእትኻ ኣለሊኻ ዘይትፈልጥ፣ እቲ ዝኸፍአ ኸኣ ኣነ ኣነ ምባል። መን ኢኻ ኣነ ትብል? ኣብ ሶሻል ሚድያ ኣነ ትብል? ኣነ ተጋዲለ እየ፣ ኣነ ቀዲሰ እየ፣ ኣነ ቀሺ እየ፣ ኣነ ጳጳስ እየ፣ ኣነ ታራ እየ፣ ኣነ ከምዚ እየ። ኩላህና ማዕረ ከም ስኒ ኣድጊ። ኣነ ኣነ ምባል ኣብ ቅድሚ ዋላ እቲ ረቢ ዝበሃል እውን ውዱቕ እዩ። ኣብ ቅድሚ ህዝቢ ኸኣ ትሩፍ እዩ። ኣነ ድብል የለን ኤርትራዊ። ኣነ ደብል ታሪኽ ዝሰርሐ መስዋእቲ ከፊሉ ከይተመራስሐ። እቶም ተረፍና ኸኣ ኣነ ክንብል ድሕር ኮይና ታሪኽና ምስ ንዕቅብ፣ መንነትና ምስ ንኽብር ጥራይ። ክስቶ ከምዚኣ፣ ክስቶ ከምዚኡ ኢልካ ኣብዚ ሶሻል ሜድያ ዝረአ ዘሎ ኣብ ልዕሊ ኤሪትራውያን እሞ ኸዓ ሃገራውያን በሃልቲ ኣብ ሰለስተ ኣርባዕተ ጉጅለ ተመቒሉ ሰብ ነንሕድሕድ እዩ ክባላዕ ውዕል። ካበይ ዝመፀ እዩ እዚ? እንታይ እዩ እቲ መበገሲኡ? እንታይ እዩ ኸ እቲ ዕላምኡ? እንታይ ንምርካብ እዩ ኸ? ዋላ ድሕሪ ሞት ጥዕና ቅበፅ እኮ ኣብ ሶሻል ሜድያ ግዒርካ ኣይግዒርካ፣ ፀሪፍካ ኣይፀሪፍካ፣ ወላ ሓንቲ ተምፅኦ ለውጢ እኮ የብልካ። ወይ 30 ፌስቡክ ኣውፂኻ 50 ፌስቡክ ተምፅኦ ለውጢ እኮ የብልካ። ወይ ኣብ ሶሻል ሜድያ ስለ ዝገዓርካ ወይ ኣብ ሶሻል ሜድያ ስለ ዝፀሓፍካ ተምፅኦ ለውጢ እኮ የለን። ስለ ዝሓመኻ ሓሚኻ ወይ ነብስኻ ስለ ዝነኣድካ ብ15 ፌስቡካት እሱ ምዕባለ ድዩ? ሓው ዘየኽብር ውዱቕ ሰብ እዩ። ሓው ዘየፍቅር ዓሻ ሰብ እዩ። መንነቱ ዘየኽብር ከዓ ሕሱር ሃገራዊ እዩ። መንነቱ ዘኽብር ሰብ ከዓ ንወዲ ዜግኡን ንከምዚ ከምኡ ኤርትራዊ ዝብል መንነት ዘለዎን ብክብርን ብፍቅርን ጥራይ ድሕዞ። ኣብዚ ሶሻል ሜድያ ዝግበር ዘሎ ግን ዓበይቲ ንኹን ንኣሽቱ ንኹን ማእኸላይ ዕድመ ዘለና ደቂ ተባዕትዮ ደቂ ኣንስትዮ ኣብ ነንሕድሕድካ ብቁምብላ ምቅታል እዩ ተጀሚሩ ዘሎ። ስለምንታይ እዩ ግን ዓገብ ዘይምባል? ሓደ ሰብ ክጋገ ከሎ ዓገብ ክንዲ ምባል ደድሕሪኡ ትርጉሙን እንታይ መበገሲኡን ከይፈለጥካ ደድሕሪኡ ምእዋይ። ዓባይ በጊዕስ ደቃ ሒዛ ትጠፍእ ዝብልዎ ምስላ ኣቦታትና ኣሎ። ምኽንያቱ እታ ዓባይ በጊዕ ኣብ ገዛ እያ ትውዕል፣ በረኻ ከይትኸይድሲ ኣብ ገዛ እያ ትውዕል። ሕጂ ምስ ጠመየት ናይ ምሸት ትወፍር እሞ ብኡ ኣዛብእ በልዕዋ። ልክዕ ኣብ ሶሻል ሜድያ ኸዓ ዓብይ ዓቢ ኣይከውን፣ እቲ ንእሽተይ ንእሽተይ ኣይከውን። ተታሒዝካ ልክዕ ከምዛ ናይ ዓባይ በጊዕ ተታሒዝካ ምጥፋእ እዩ። ሓፋሽ ይንቃሕ ይወደብ ይዕጠቕ እኮ ትርጉም ኣለዎ። መግቢ ክትበልዕ ከለኻ እኮ ሓይካ ትበልዖ መግቢ እዩ ምቁር። ንኹሉ ቃላት እንተሓይካ ኢኻ ምቁር እዩ። እንታይ ማለት እዩ ትርጉሙ? ኣነ ኤሪትራዊ እየ ዝብል መንነት እንተለኒ ንኤሪትራዊ እንተዘየኽቢረ ኣነ ክኸብር ከም ዘይክእል ክፈልጥ ኣለኒ። ንኤሪትራዊ እንተዘይሓብሒበ ድሕብሕበኒ ሰብ ከም ዘየለ ክፈልጥ ኣለኒ። ምናልባት ሰብ ነዞም ዳውን ዳውን ክንፀርፍ ገለ መለ ኣይትፅረፍዎ። እሳቶም ወያነ ክኾኑ ይኽእሉ፣ ዕሱባት ወያነ ክኾኑ ይኽእሉ። እሳቶም ናቶም እጃም ይገብሩ ኣለዉ። ንሕና ኸ ዝብል ሕቶ ግን ዝምልሶ ሰብ የለን። ሃገራዊ ንሃገራዊ እናተፀርፈ ኣእዳውካ ጣሚርካስ ደድሕሪኡ ትጎይ። እንታይ ስለ ዝገበረ እዩ ዝብል ሕቶ ኣይመፅን እዩ። ከምዚ ኣቢሱ እወ ጭብጥታት ኣለዎ ድዩ፣ ሓቂ ኣለዎ ድዩ፣ ክቐርብ ኣለዎ። እዚ ሰብ እዚ፣ እዛ ሰብ እዚኣ ክትቀርብ ኣለዋ፣ ክቕረብ ኣለዎ። ስለዚ እዚ ተፈጢሩ ዘሎ ኣየናይ እቲ ጌጋ፣ መን እዩ ዝጋገ ዘሎ፣ መን እያ ትጋገ ዘላ ኢልካ ኣክንዲ ምማይ የለን ዘየለን ወረ ኣምፂኻ ንሓደ ሃገራዊ ትልጥፈሉ እሞ ደድሕሪኡ ከመዛብእ እንጉይ እንዳበልና ንኸይድ ሰባት ከ ኣእላፋት ኢና። ንቕሓት ድዩ እዚ? ኣይኮነ። እንታይ ደኣ ድንቁርና? ሃገራውነት ድዩ እዚ? ኣይኮነ። እንታይ ደኣ ትሕቲ ሃገራውነት? ኣበይ ደኣ ኣሎ እቲ ክብሪ መንነት? ኩናት ሕድሕድ ከምኡ ኮይኖም ሓው ንሓው ተቓቲሎም እኳ ኢና ንብል ዘለና። ሓው ንሓው ዝተቓተለ ኸ ንጸላኢ ከድምዕ ይኽእል ድዩ? ኣየድምዕን። ተሓኤን ህዝባዊ ሓይልታትን ኣብ ሓደ መስመር እቶም ተረፍ መረፍ መጺኦም እንተዘይእከቡ ምስ ተዓወቱ ድዮም? ተጋድሎ ሓርነት ኤርትራ እኮ እዮም ፍርቆም። ኣብ ሓደ ሰሚሮም ሓደ ውድብ ህዝባዊ ግንባር ዝብል እንተዘይቆሙ ንጸላኢ ክስዕሩ ዓቕሚ የብሎም። ናጽነት ከምጹ ኸዓ እሞ ኸዓ ኣይሕሰብን እዩ። ንሕና ከምዚ ብሶሻል ሜድያ ንኸዶ ዘለና ሲ ነበርክተላ ነገር ኣሎ ዶ እዛ ሃገር እንተኢልና ዜሮ፣ ንነብስና ከማን ኣይኮንና። ስለምንታይ? እዚ ኸዓ ሓያል ንቕሓት ስለ ዘየለ። ትርጉም መንነትካ ዘይምፍላጥ እዩ። ኩናት ሕድሕድ እንታይ ይስዓብ ዘይምፍላጥ እዩ። ኣደ ኣደ ኣይኮነት፣ ኣቦ ኣቦ ኣይኮነ፣ ሓው ሓው ኣይኮነ፣ ሓፍቲ ሓፍቲ ኣይኮነት፣ ንእሽተይ ንእሽተይ ኣይኮነ፣ ዓቢ ኸዓ ዓቢ ኣይኮነን ኣብ ሶሻል ሜድያ። ሰራቒ ብኣፉ ብኢዱ፣ ሓሳዊ ከም ኣፉ እዩ ሶሻል ሜድያ ተቐይሩ ዘሎ። ስለምንታይ? መጋበርያ ንምንታይ ኢና ንኸውን? ሰብ ንጸላኢኡ ጥራይ ይፈርሕ ክኸውን፣ ሰብ ንጸላኢኡ ጥራይ ይጸልእ ክኸውን፣ እሱ ኣይኮነን እቲ ሓቂ ግን። ፈታዊኻ መሲሉ ዝቐትለካ ጥራይ ኢኻ ክትጸልኦ ዘለካ፣ ክትፈርሖ ዘለካ። ኣነ ጸላኢ ዝበሃል ኣፍሪሕኒ ይፈልጥ። በርከ ጸላኢ እየ፣ ጥንቁቕ እየ። ኣብ ገዝኡ ከይደ ይበልዕ፣ ኣብ ገዝኡ ከይደ ይሰቲ፣ ኣብ መገዲ ረኺበ ኩሉ ሻዕ ድሉው። እንታይ ኣፍርሓኒ ጸላኢ ንዓይ? ምሳይ ሓወይ ኢሉ ዝበልዕ፣ ዝሰቲ፣ ዝድቅስ ግን ንዓይ ንኽቐትለኒ ቀሊል እዩ። ወይ ንዓይ ከጥቅዓኒ ቀሊል እዩ። ወይ ንዓይ ክሰርቀኒ ቀሊል እዩ። ካብዚኦም እየ እምበር ኣነ ጸላእየ ኢሉ እናፈከረ ዝኸይድ ኣፍሪሐኒ ይፈልጥኒ፣ ኣነ ፈሪሐ ይፈልጥኒ ካብ ትውለድ፣ ኣደይ ካብ ትወልደኒ። ማለት ጸላኢኻ ጸላኢኻ ሽዳ ፍሉጥኒ። እቲ ንዓኻ ዝመስል ምሳኻ ዝበልዕ ዝሰቲ ግን ቀንዲ ቀታሊኻን ሓራዲኻን እዩ። ብዘይጠቅም ነገርካ ንዓኻ ድሌቱ ክገብረካ መሰል ኣለዎ። ወርቂ ኣሚንካ ኢኻ ምስኡ ትውዕል ትሓድር ዘለኻ። መብዛሕትና ግን ታርጌት ናትና እንታይ ንገብር? ኣብዞም ውሕውሕ ዝብሉ ኣኽላባት ናይ ማሕበር ሎማኖ ትግራይና ንኸይድ። መብዛሕትና እሶም ጸላእትና እዩ ዝመስለና። ንሳቶም እዮም ኣዕነውቲ ሃገር ዝመስለና። ንሳቶም እዮም ከምዚ ዝመስለና። ንሳቶም ውሕ ኢሎም ኣይሎም ጎረሮ ናይ ምንቃጽ ተኽእሎ ተዘይኮይኑ ዝበጽሕዎ ነገር የለ፣ ዝድይብዎ እምባ የለ፣ ዝሰግርዎ ሩባ የለ። ሓሳዊ ከልቢ ወላ ሓንቲ ዝገብሮ የብሎም። ዝገብሩ ነይሮም እንተትኾኑ ንርእሲኦም ምኾኑ ማሕበር ለማኖ ትግራይ። ማሕበር ለማኖ ትግራይ ዝዓሰብዎምን ዝለኣኽዎምን ነታ ትግራይ ትበሃል ከማን ህይወቶም ከድሕንዋ ኣይከኣሉን ኣብ ሰዓት እዚ። እንታይ እዮም ዝገብሩ እሞ? ብስም ኤርትራ ሸቂጦም፣ ብስም ኤርትራ ባጀት ሰሊዖም፣ ንህዝቢ ኤርትራ ፋሕፋሕ ከብሉ ዘይገበርዎ ነገር የለን። ተዓዊቶም ኣይተዓወቱን። ናብ መጨረሻ ኸ ህላወ ትግራይ የለን። ስለዚ እዚኦም ጥራይ ጸላእትና ዝመስለኩም። ኣብ ነንሕድሕድና እቶም ሃገራውያን ንበሃል ከምዛ ባንዴራይ ባንዴራ ዝሰቅል ወይ ከምዞም ኣብ ዘሎ ትሽዓተ ብሄራት ዝሰቅል ኣነ ኤርትራዊ እየ ኢሉ ኣብ ማሕበረኩም ዝውደብ፣ ኣብ ማሕበረኩም ዝጥርነፍ፣ ኣብ መጨረሻ ውሽጥና ተሪኢኻ ኣብ ሶሻል ሜድያ ግን ነንሕድሕድና ንቀራደብ። ኣነ ኢልካ ምባል ሕሉፍ ምዃኑ ገለ ናይ ረብሓ ዩቱብ ክትሸይጥ ክትብል ንህዝቢ ትጎጃጅል። እቲ ህዝቢ ኸኣ ገለ ትሕቲ ሃገራውነት ኣምን ደድሕሪኡ ይዓኑ። ሃገራዊ እኮ ሃገራዊ ክትከውን ኩሉ ሓባራዊ ርድኢት ክህልወካ ኣሎ። ንዝተጋገየ ክትእርም ኣለካ። ንጽቡቕ ጽቡቕ ክትብሎ ኣለካ። ንንፉዕ ንፉዕ ክተበልካዮ ጸገም የብሉ። ንሕማቕ ካ ሕማቕ እንተልካዮ ንዝተጋገየኻ ትጋገ ኣለኻ ምባልካ እዚ ናብቲ ድመጽእ ዘሎ ስጉምቲ ከሰጉመካ ዝኽእል፣ ናብቲ ድድየብ ዘሎ እምባ ከደይበካ ዝኽእል እናተነቓቐፍካ ምስ ትኸይድ ኢኻ። ነቐፌታ፣ ነፍሰ ነቐፌታ እኮ ሓደ ዓቢ ሳሙና እዩ። ክዳን እንተዘይተሓጺባ ትረስሕ፣ ሕብራ ትቕይር። ሽታ ናታ ትቕይር እያ። ክትሕጸብ ግን ኣለዋ። ጽቡቕ ክትነብር ምሳኻ። ዝኾነ ኤሪትራዊ ኸኣ ነቐፌታ፣ ነፍሰ ነቐፌታ እንዳገበርካ ንጌጋታትካ እናኣረምካ ንቕድሚት ክትምርሽ ትኽእል። እንተዘይኮነ ኩሉ ከም ዘለኻዮ ንስኻ ነቲ ሓደ ጸግዒ ትኸውን፣ ነቲ ሓደ ሓጋዚ ትኸውን፣ ነቲ ሓደ ኸኣ ኣፍቃሪ ትኸውን፣ ነቲ ሓደ ከማኻ ወዲ ከስዕደኻ ኸኣ ጸላኢ ትኸውን። እዚ ሕጂ እንታይ ይገብር? መን ከይርእየኒ፣ ወዲ መን ከይብለኒ፣ ሶሻል ሜድያ መን ከይርእየኒ ዝበሃል ሰብ ዓሻ ጥራይ እዩ። መን ከይብለኒ ዝብል ዓሻ ሰብ ጥራይ እዩ። ሶሻል ሜድያ ሓንቲ ነጥቢ እያ እዚኣ፣ እዛ ጫፍ ናይ ፒሮ። እዛ ሓንቲ ነጥቢ እዚኣ ንኹላህና ጠርኒፋትና። ኣበይ ከ ክንስኣን ዳ? ንስኻ ተሓቢእኻ ትሕሱ ትኸውን፣ ንመን ከ ትሕስወሉ ኣለኻ? ንስኻ ተሓቢእኻ ከተጥቅዖ ትኸውን፣ ንመን ከ ተጥቅዖ ኣለኻ? ንስኻ ተጸልሞ ትኸውን፣ ንመን ከ ተጸልሞ ኣለኻ? ዋላ በቲ ኣፈጣጥራ ናይ እግዚኣብሔር ምሳኻ ዘየለ ሰብ ኣይለዓልን እዩ፣ ነውሪ እዩ። ምሳኻ ዘየለ ሰብ ኣይተልዕሎን ኢኻ፣ ሓይጣት እዩ። ሎሚ ግን እንታይ እዩ ኮይኑ? ምሳኻ ዘየለ ሰብ ተልዕል፣ ደሎን ዘየለን ወረ ፕሮፓጋንዳ ትነፍሕ፣ ነቲ ሓውኻ ክብ ክተብሎ ኣክንዲ ትሓስብ ንባይታ ከተውድቖ ከይደቀስካ ትሓድር ትሓድሪ። እዚ እቲ ሃገራውነት ድዩ? ኣይኮነን። ተቃወምቲ ድዮም? ዋ ደገፍቲ እምበር ይበሃሉ። ዋ ደጋፊ ብምንታይ? ዝድገፍ መንግስቲ ይብልና ምበላ። ግን ሃገራውያን ክንከውን ንዓና ክጥዕመና ኢና ሃገራውያን ንኸውን። ሃገር ክነፍቅር ከለና ንዓና ክጥዕመና እዩ። ግን በየናይ ኢኻ ክተፍቅር? ሓባራዊ፣ ውልቃዊ? ብውልቃዊ ዝስራሕ የለን። ሓንቲ ኣጉዶ ከማን ክሰርሕ ኣይትኽእልን ካብ ኤሪትራ። ውልቃውያን ካብ ምዃን ግን ሃገራውያን እንተንኸውን እቲ ዝመለጸን እቲ ተመራጽን ምኾነ። ሕጂ እውን ነዚ ኣካይዳና እዚ ኣብ ሶሻል ሜድያ ዘሎ እንተዘይቀይርናዮ ንሃገር ኣይንኸውን፣ ንዓና ኣይንኸውን፣ ኮንቶ መንቶ ኮይና ክንጓሓፍ ኢና። እዚ ሶሻል ሜድያ እኮ ካብቶም ተመክሮ ዘለዎም ብዙሕ እኮ ክትመሃር ትኽእል ኢኻ። ካብቶም ሓያል ተመክሮ ዘለዎም እኮ ሓያል ስንቂ ዕጥቂ ዓጢቕካ ክትከይድ ትኽእል ኢኻ እኮ። ካብቶም ደፍቅሩ እኮ ኣፍቂርካ ክትከይድ ትኽእል ኢኻ። ካብቶም ደስንቑ እኮ ሰኒቕካ ክትከይድ ትኽእል ኢኻ። ነቶም ጸላእትኻ እውን እኮ መሚኻ፣ መን እዩ ጸላኢኻ እኮ ሎሚ ኢኻ ዘይትፈልጦ። መን እዩ ጸላኢኻ ኣይትፈልጦን ኢኻ። ሓወይ ዝበልካዮ ጸላኢኻ ይኸውን፣ ሓብተይ ዝበልካዮ ጸላኢትካ ትኸውን። ሰብ ክትጸልኦ ትኽእል ኢኻ፣ ደይናቱ ግን ኣይትቦን ኢኻ። ኣነ እንተወልደ ጸጋይ ክጸልኦ እኽእል እየ፣ እንተወልደ ጸጋይ ግን ደይናቱ ኣይቦን እየ። ጸሊኦዮ ኮርየ ትም እብል ኣብ ገዛይ። ተወልደ ጸጋይ ሰራቂ፣ ተወልደ ጸጋይ ሓሳዊ፣ ተወልደ ጸጋይ ከምዚ ግን ኣይብሎን እያ። ኣይናቱን እዩ። ኣይናቱን እዩ። ደሓር ዘየለን ዘየለን ኣብዚ ዘለናዮ ዘመን ምእንቲ ገንዘብ ክትብል ሰብ ኩሉ እንታይ ኣትቂራ ኣላ? ሃይማኖት ኣትቂራ ኣላ። ምእንቲ ገንዘብ ሓግዙኒ ምባል ነውሪ የብሉን። ጸጊምኒ ምባል ነውሪ የብሉን። ኩላህና ነንሕድሕድና ግን ምእንቲ ገንዘብ ላይክ ክትኣሪ ሰብ ትጸልእ። ዘየለን ዘየለን ወሬ ፕሮፓጋንዳ ተሕልፍ። ንምንታይ? ፕሮፓጋንዳ ናትካ ንጹር ክኸውን ኣለዎ። ናበይ ገጽካ ኢኻ ትኸይድ ዘለኻ? ህዝቢ መዓስ እዮም ዝዓንዉ? ኣብ ነንሕድሕዶም ምክብባር ምስ ዘይህልዎም፣ ኣብ ነንሕድሕዶም ምፍቓር ምስ ዘይህልዎም እዮም ኣህዛብ ዝዓንዉ። ኣህዛብ መዓስ ይሕይሉ እንተኢልና ኸዓ፣ ኣብ ነንሕድሕዶም ከምዚ ናይ እስራኤል ምስጢሮም፣ ሃገራውነቶም ኣብ ውሽጦም ዓቂቦም ናይ ደገ ጸላኢ ጥራይ ምስ ዝሕልዉ እዩ። ነፍሲ ወከፍ ኤርትራዊ ኣብ ሃገሩን ህዝቡን ዘለዎ ኣረኣእያ ንጹር ክኸውን ኣለዎ። ካበይ ኢና መጺና? እንታይ እዩ ዝመስል መንነትና? እንታይ ከ ተኸፊልዎ ዋጋ መንነትና ክንፈልጥ ይግባኣና። ዋጋ መንነትና ኣዝዩ ክቡር እዩ፣ ኣብ ዓለም ዝኸበረ። ኩለን ዘን ንሪኤን ዘለዋና ዓለማት ዋላ መስዋእቲ ከፊለናሉ፣ ኣብ መጨረሽኡ ብቕልጽመን ብደመን ናጽነት ደምጻሉ ሃገራት ውሑዳት እዮም። ኤርትራዊ መንነት ግን ክቡር እዩ። ኣደ 10 10 ተኸፊልሃሉ። ኣደ ሓደ ዝነበራ ኸዓ ሓደ ዘየለ ኮይና ዓይና ነቒራትሉ። እታ መኻን ንርእስያ ወዲ ሓትና ወዲ እኳ ከፊልሃሉ። እዚ መንነት እዚ ብኸምኡ እዩ መፅኡ። መንነትና ክዕቀብ ተኾይኑ ግን ኣብ ነንሕድሕድና ብኣፍካ ሃገራዊ ምዃን ዘይኮነ ክብሪ መንነትካ ፈሊጥካ ኣተዓቃቕባ መንነትካ ከዓ ግድን እዩ። ከምቲ ኣተዓቃቕባ ናፅነት ኣብቲ ግንባር ዝሓድር ዘለዉ ኣቦታትና ኣዴታትና፣ ከምኡ ከዓ ንሕና ኣተዓቃቕባ መንነትና ክህሉ ኣለዎ። ሓወይ ሓብተይ ክንበሃል ኣለና። ብጻየይ ብኣፍ ኣይኮነን ብጻይነት፣ ብጸይተይ ብኣፍ ኣይኮነን ብጻይነት። ብጻይነት ትርጉም ኣልቢሶሞ ዝሓለፉ እንተልዮም ሰማእታትናን እቶም ስጋብ ሕጂ ዝጋደሉ ዘለዉ ኣቦታትናን እዮም። ኣብ ሶሻል ሜድያ ብጻይነት ኮንቱ ዕላል እዩ። ብጸይተይ ኮንቱ ዕላል እዩ። ማሕላ ስጋ ስዋኣት ኢልካ ስቕ ኢልካ ከምዚ ስጋ ላም እዩ። ስጋ ብጾት ኢልካ ስቕ ኢልካ ማሕላ ከም ናይ ማሕላ ስጋ ጤል እዩ። ዋይ ስለምንታይ? ንምንታይ ናብ ጎጥና ንኸይድ ዘለና? ኣበይ ናይ ዘመን ዲና ዘለና? ንሓደ ዘየለን ዘየለን ሓሶት ለጢፍካ፣ ንሓደ ቁልቁል ኣፉ፣ ንሓደ ኣምፂኻ ምልጣፍ፣ ንሓደ ኣበይ ድመፀ እዩ እዚ ነገር እዚ? ካበይ ድመፀ እዩ እዚ? ንሰብ የብሉን ኮ ዝግሎ። ስለምንታይ ሰብ ጽረፍ? ስለምንታይ ሰብ ትጽረፍ? ስለምንታይ ሰብ ወርድ? ስለምንታይ ወረ ደሓን ነቶም ኣብ ሶሻል ሚድያ ንሰርሕ ተደሊኹም ቁልቁል ኣፍና ድፍኡና፣ ተደሊኹም ድሌትኩም ግበሩና። እሞ ኸ ሃገራውያን ትብሉ። በየን ሃገራዊ መዐቀኒ? ሃገራዊ ንሃገራዊ ይደፍኦን እዩ። ሃገራዊ ንሃገራዊ ኣይቀትሎን እዩ። እታ ስእሊ ምድፋእ ማለት እኮ ምቕታል ማለት እያ። ስለዚ ኲናት ሕድሕድ እዩ ዘሎ። እንታይ እዩ ዕላምኡ እቲ ከምኡ ዝገብር ዘሎ ሰብ? እንታይ እዩ ድሌቱ? ድሌታት ናቱ እንታይ እዩ? ካብቲ ተቃዋሚ ዳውን ዳውን ዝብል ዘሎስ እንታይ ይፈልዮ? እስኪ እቲ ቁልቁል ኣፍ ዝደፍእ ሰብ ሃገራዊ እየ ድብል? ወይ ንሓደ ሰብ ፖስት ዝገብር ስቕ ኢሉ ገለ እንዳገበረ ካብ ምንታይ ይፈልዮ ካብቲ ዳውን ዳውን? ዳውን ዳውን ሓይሽ። ዳውን ዳውን ብዕላማ እዩ ዝኸይድ ዘሎ። ዳውን ዳውን ንጹር ራኢ ኣለዎ። ራእዩ ከዓ እንታይ እዩ? ነቲ ዘሎ መንግስቲ ቀይረስ ካልእ ሓድሽ መንግስቲ ከምጽእ እየ፣ መዓር ደብልዕ ሽኮር ደብልዕ ይብል ኣሎ። ክኾነሉ ኣይክኾነሉን ኣላሁ ኣዕለም። ክኾነሉ ይኮነሉን ኣላሁ ኣዕለም። እሱ ግን መበገሲ ዕላማታት ኣለዎ። እቲ ሃገራዊ ዝብል ግን እንታይ እዩ ዕላማ? ሓው ንሓው እንድሕር ዝቐትል ኮይኑስ እንታይ እዩ? ተጋድሎት ሓርነት ኤርትራ ድዮም እቶም ገሊኦም፣ እቶም ገሊኦም ከ ህዝባዊ ሓይልታት ድዮም? ኣብ ሶሻል ሚድያ ከ ከምኡ ኣሎ ድዩ? ኣበይ ዳ ኣሎ እቲ ሃገራዊ ንቕሓት? ኣበይ ዳ ኣሎ እቲ ሃገራዊ ክብሪ? ኣበይ ዳ ኣሎ እቶም ደገፍቲ ኢና? ኣበይ ዳ ኣሎ እቶም ሃገራውያን ኢና ንበሃል? የለን። ኣሎ ንዝብለኒ ማይክ ወይ ኣሎ። እዚ ኩሉ እዚ ግን እንታይ እዩ እቲ ጸገም? መፍትሒኡ ኸ? መፍትሒኡ ኸ እንታይ እዩ? መፍትሒኡ ኸ ምሳና እዩ ዘሎ። ጌጋታትካ ኣሚንካ ንጌጋታትካ ባዕልኻ መእረምታ ትገብረሉ። ንዝተጋገየ ሰብ ከዓ ተጋግየ ትብሎ፣ ክእረም ግብኦ ትብሎ። ኣይኮነን ንዝተጋገየ ሰብ ደድሕሪኡ ኾንካ ኣይኮንካን ትበይ። ኣብዚ ሃገራውነት እምበር ዓዳውነት ውልቃውነት ዝበሃል ክህሉ የብሉ። ዕሽነት እዩ እዚ። እንታይ ደኣ እሞ እዚኦም እንታይ ይፅበዩ ኣለዉ እዛ ማሕበር ለማኖ ትግራይ? እስኪ ረኣይዎም ተጋሩ ነንሕድሕዲኦም ዝፃረፉ ሪኢኹሞም? ነንሕድሕዲኦም ኣብ ሶሻል ሚድያ ናቶም እንታይ ኢልኩሞ ትኸዱ? ቅንጥብ ተልኩም ኣይትቐርብዋን እዮም። እቶም ሃገራውያን ኣብዚ ናይ ሃገር ምጥቃዕ ወይ ነዞም ዝፃረፉ ወይ ነዞም ደይ ሃገራውያን ኣይትቐርብዎም እዮም። ኣብቲ ባሕሪ ናይ ማሕበር ለማኖ ትግራይ ኣነ ሓደ እንኳን ክከታተል ኤርትራዊ ሪኤ ኣይፈልጥን እዩ። የለን። ተደሊኹም ጓል መቐለ በሉ፣ ተደሊኹም ጓል ኣኽሱም በሉ፣ ኣብኡ ግን የለን ኤርትራዊ። እሳቶም ግን ምሳና ኣለዉ። ደንደን፣ ሳሕል፣ ናቕፋ፣ መን መኽብለካ እዩ? ዓሊ ብርሂም፣ እድሪስ ዓዋተ፣ ኩሎም ሰብ ምሳና ኣለዉ ዓጋመ። ካብዚ ኸ ክንመሃር ኣይንኽእልን? ኤርትራውስ ንጸላኢ ክጸልእ ዘሎ እምበር ኤርትራዊ ንሓዉ ክጸልእ መጋበርያ ናይ ወያነ ክኸውን? እሞ ንዖም ዳ ነዞም ሃመማ ንነቕፎም ዳ ሃመማ ሓይሽ ካብ ንህቢ ማለት እኳ እዩ። ንሕና ንህቢ እሶም ሃመማ ኢና ንብል። ግን ሃመማ ኣብ ማእኸል ናትና ይኣትዎ ሓሰኻ ይፈርዩ። ኩሉ እዚ ባንዴራ ዝገበረ ገጹ ተኸዊሉ ገለ መለ ኩሉ ኤርትራዊ መስለኩም? ንኣብነት ከም በዓል ሊያ ባሕር ነጋሽ። ሊያ ባሕር ነጋሽ ነዚ ኩሉ ሶሻል ሜድያ ኣሜን ይብላ ዝእመነቶ ኣንበርኪኻ ኣጋእዝያን ገይራቶም ዝወፀት ጓል ማሕበር ለማኖ ትግራይ። እስኪ ከም ናይ ሊያ ባሕር ነጋሽ ኣትዩ ዝሰርሕ ኣነ ማይ ክቦ። ዋላ ኒክኔም ተጠቒሙ ኣነ ከምዚ፣ ኣነ ከምዚ ገይረ ዝብለኒ ሰብ ክቦ። ንሊያ ባሕር ነጋሽ ኣንበሽ ትጣበቁላ ሰባት ኣለኹም ኣብዚ። መን እያ ሊያ ባሕር ነጋሽ? ኤሪትራዊት እያ፣ ዋዕሮ እያ፣ ጅግና እያ፣ ከምዚ እያ፣ ከምዚ ኣብነታዊት። እንታይ ገይራ? ነቕልብ ዶ? ንሰማእታትና ሞይቶም ትብል ዝነበረት፣ ነዚ ናይ 3000 ዓመት ታሪኽ ክስንድ ለይትን ለይትን ሓደ በጊዕ ሓደ ጤል ትብል ትሓድር ነበረ ሰበይቲ። ኣበይ ደኣ ኣለኹም ሕጂ እቶም ኤርትራውያን፣ እቶም ንቑሓት ትበሃሉ? ነዚ ደይመመ ሓንጎል ዘለና፣ ነዚ ደይነጻፍፍ ሓንጎል ዘለናስ ንሕና ሃገራውያን ከምኡ ይኮኑ። ሃገራውያን ክንከውን ቅድም ሃገራዊ ንኽትከውን ቀጥዕታት ተማልኦ ክህልወካ ኣሎ። ባንዴራ ተኸዲንካ ተቆኒንካ ኣይኮነን። እቲ ዘይፈልጥ ኣይፈልጥን እዩ፣ እቲ ዝፈልጥ ግን ክፈልጥ ኣለዎ። እቲ ዘይርኢ ኣይርእን እዩ፣ እቲ ዝርኢ ግን ክርኢ ኣለዎ። እቲ ዘይሰምዕ ኣይሰምዕን እዩ፣ እቲ ዝሰምዕ ግን ክሰምዕ ኣለዎ። እሶም እንታይ ይገብሩ ኣለዉ ኣብ ውሽጥና ኣትዮም? ንሕና ኸ እንታይ ንገብር ኣለና ንሕድሕድና? መጋበርያ ወያነ ዝኸውን ኣብ ሶሻል ሜድያ ሓው ንሓው ኣልዕል ኣቢሉ ሓደ ዓጋመ ምጻእ ኣቢሉ ኣነ ኤርትራዊ እየ ወዲ ሳሕል እየ ሓንሳእ ካላትካ ቤት ትምህርቲ ሰውራ ትበሃል ካላትካ መሸቀጥ። ኣነ ቤት ትምህርቲ ሰውራ እየ፣ ኣነ ቤት ትምህርቲ ሰውራ እየ፣ ኣነ ካብ ቤት ትምህርቲ ሰውራ እየ፣ ኣነ ካብኡ እኳ እየ ነይረ፣ ኣነ እንዳ ክንድዚ ነይረ፣ ኣነ እንዳ ክንድዚ ነይረ። ቤት ትምህርቲ ሰውራ መሸቀጢ ኣይኮነን። ኣብ ቤት ትምህርቲ ሰውራ ዝፈለሰ ሰብ በሊሕን ረቂቕን ሃገር ዝመርሕ ኣራእስ ዘለዎ እዩ። ኩሉ ማለት ዘይኮነ ዝበዝሕ ግን ከምኡ እዩ። ኣልዕል ኣቢልካ ቤት ትምህርቲ ሰውራ ከምዚ በዓል ወዲ ኩርመት ዲኹም ትብሎ፣ ወዲ ኩርመት ቤት ትምህርቲ ሰውራ ርእይዋ ዘይፈልጥ፣ ኣዲኡን ኣቦን ርእዮማ ዘይፈልጡስ ኣነ ቤት ትምህርቲ ሰውራ እየ፣ ወዲ ትምህርቲ ሰውራ እዩ፣ ኣነ እዚ ከምዚ እንዳልኩም ከዓ ንምስክርነት ትበቕዑ። ኣነ ኣብኡ እየ ዝገርመኒ። ደይኮነ ኣይኮነን። ደይበጽሖ ኣይበጽሖን። ደይኮዶ ኣይኮዶን። እቶም ትምስክሩን ትሕስውን እኳ እዩ እቲ ሃገራውነት ደየለ እንታይ እዩ ትርጉሙ ደይ ንፈልጥ ዘለና። ንሰራቂ ሰራቂ በሎ፣ ንሓሳዊ ከዓ ሓሳዊ በሎ። ካልእ ሽም የብሉ። ንሓቀኛ ከዓ ሓቀኛ በሎ፣ ንንፉዕ ንፉዕ ህርኩት በሎ። እሱ ከዓ እዩ ናባና ኣብ ዓወት ከብፅሓና ድኽእል፣ ሕድሪ ሰማእታት ከዓ ከውርሰና ድኽእል። ሕድሪ ሰማእታት ክንወርስ እንተኾይንና ግን ኩሉ ብግቡእ ሃገራውነትና ክንፈልጦ ኣለና። ስጋይ ስጋኻ ድበሃል የለን። ኣብ ሃገር ኣቦኻ ተተጋግዩ ብኡ ጥፋእ፣ ኣዴኻ ተጋግያ ብኡ ትጥፋእ። ኣብ ሃገር ፀወታ የለን። ሰማእታት እዮም ተኸፊሎም እዮም። ብሃገር ከዓ ዓደይ ዓድኻ ዝበሃል የለን። ብሃገር ሓወይ ሓውኻ ዝበሃል የለን። ሓውኻ መርገፂ ካልእ ካልእ እዩ። ወግን ነቲ ሓውኻ ከተረድኦ ፈትን፣ ኣይተፈተነን ግን ኣብ መርገፂ ናሃተ ግን ምንታይ ሓውኻ ልክን ዋጋ ዕዳጋ ኣይትትወና። ሃገር እንዳሸጠ ትም ኢልካ ኣይትርእዮን። ብዝምልከተካ ጌርካ ኢኻ ክትከላኸሎ ዘለካ፣ ወላ ኸማን ክትኣልዮ እዩ ዘለካ። ሓወይ ሓብተይ ዝበሃል የለን። ሃገር ክትህሉ ብሉፃት ተኸፊሎምላ። ብሉፃት ዝተኸፍሉ ሃገር ንስኻ ከዓ ልክዕ ብሌን ዓይንኻ ክትሪኣ ኣለካ። ካብ ኩሉ ናፃ ግን ክትከውን ኣለካ። ካብ ትሕተ ሃገራውነት፣ ካብ ዓደይ ዓድኻ፣ ካብ ሃይማኖት፣ ካብ ኩሉ ናፃ ክትከውን ኣለካ። ከምኡ እንተዘይገብሩ ናፅነት ኣይመምፁልናን፣ ንሕና ከዓ ኤርትራውያን ዝብል መንነት ኣይምሃለወና። ነዚ መንነትና ዝኽህስሱ ከዓ ኩሎም ደቂ ሽረ፣ ደቂ መቐለ፣ ደቂ ዓድዋ ምሳና ኣለዉ። ዋይ ደኣ ንሕና ምስ ደቂ መቐለ ደቂ ሽረ ደየለና? ንሕና ንተጋሩ ደኣ ክንዕቆም ንፀርፎም እንዲና። ፀርፊ ግን ኣይኮነን፣ ግብሪ ከዓ ክህልዎ ኣሎ። ክትፀርፍ እንድሕር ኮንካ ጓል ደደቢት ኮንካ ኣቶ፣ ጓል ሸሸቢት ኮንካ ኣቶ፣ ጓል ምኩቶ ኮንካ ኣቶ፣ ጓል ባድመ ኮንካ ኣቶ። ኣበይ ግን የለን። እንታይ ዳ ነንሕድሕድካ ትፃረፍ። እዚ ዲዳ እሞ እቲ ምዕባለ? እዚኦም ተቋመርቲ፣ እዚኦም ገለ ተቋመርቲ ግደፍ። ተቋማራይ ትገብሮ የለን፣ ጎረሮኡ ንቆጭ ጠጠው ክብል እዩ። እሶም ከዓ ሰረት መበገሲ ኣለዎም፣ ክንቃወም ኢና ስለ ዝብሉ። ንስኻ ኸ እንታይ ኢኻ ትገብር ዘለኻ? ኣነ ኸ እንታይ እየ ትገብር ዘለኹ? ነብስና ንሓትት። ኩሉ እዚ ኣብዚ ሶሻል ሚድያ ዝነጥፍ ዝረአ ዘሎ ሕጂ እውን ምትዕርራይ እንተዘይተገይርዎ ንሃገር ስትረፍ ንነብስና እውን ኣይንኸውን ኢና። ነዛ ንነብስና ንሩሕና መቕለው ቡን ኣይኮነን፣ እዚ መስተይ ቡን ኣይኮነን። ሶሻል ሚድያ መንቅሕን መወደብን ክንጥቀመሉ ኣለና። ምሕመይን መፅልእን ኣይኮነን ሶሻል ሚድያ። ናይ ሓሶትን ናይ ስርቅን ኣይኮነን ሶሻል ሚድያ። ወይ ኣስማት ኣውፂኻ ነብስኻ ምዕባይ ኣይኮነን ሶሻል ሚድያ። ሶሻል ሚድያ ትርጉም ኣለዎ፣ መሰረታዊ ዕላማታት ከዓ ክህልወካ ኣለዎ። ገዛ መሰረት ዘይብሉ ገዛ ኣይኮነን። ሶሻል ሚድያ ከዓ ክትጅምር ከለኻ መሰረት ክህልወካ ኣለዎ። ንሰብ ክትፀርፈሉ ኢልካ፣ ንሰብ ክትሓምየሉ ኢልካ ኣይኮንካ። መራኸቢ ብዙሃን እንድሕር ተባሂልና ምስ ብዙሓት ትራኸበሉ ኢኻ። ክትራኸበሉ ተኾንካ ግን ፍቕሪ፣ ሓድነት፣ ንዝተፀገመ ዝተሸገረ እናሓገዝካ፣ ንዝሓመመ እናበፃሕኻ፣ ንዝሞተ እናደበስካ ከዓ ሶሻል ሚድያ ትራኸብ ኢኻ። ኣይከድካን ኣብ ስዑዲ ዘሎ፣ ኣብ ካናዳ ዘሎ ኣነ ኣይከድነ፣ ግን ብሶሻል ሚድያ ክረኽቦ ክእል። ንስድራ ቤት መዋቲ ፅንዓት ሃብ ክእል እየ፣ ንዝተመርዓዉ ርሑስ ጋማ ክብል ክእል እየ፣ ንዝሓመመ ይምሓርካ ክብል ክእል እየ። ሶሻል ሚድያ መራኸቢ እዩ። ፅቡቕ ንራኸብ። ግን ንሕና ምንታይ ንጥቀመሉና? ኣብ ፅልእን ቅርሕንትን ሓሶትን ዝሙትን። ነዚ ድኽሕድ ሰብ እንተሎ ትጋገ ኣለኻ። ኩላህና ግን ክነመዓራርዮ ክንክእል ኣለና። ኩላህና ክንዕርዮ ክንክእል ኣለና። ኣይ ነፍሲ ወከፍ ጌጋ ዘይብሉ ሶሻል ሚድያ ኣሎ ዝብል ተኮይነ ካባይ ጀሚርካ ትጋገ ኣለኻ ሄኖክ እየ ድብላ። ጌጋ ሽሕን ሚእትን ኣለና። ጌጋታትና ክንዕሪ እንድሕር ኮይንና ግን ቅድም ቀዳድም ሃገራዊ ረብሓ ክነቐድም ኣለና። ሃገራዊ ረብሓ እንተ ክነቐድም እንተኮይንና ከዓ ሃገራዊ ፍቕሪ ክነፅድቕ ኣለና ቅድም። ሃገራዊ ፍቕሪ እንተ ዘይፍሊስና ዋላ ሓንቲ መፅለሊ ዝበሃል የብልና። ኣውራጃ ዕላል እዩ፣ ሃይማኖት ዕላል እዩ፣ ዓዲ ዕላል እዩ፣ ስም ከማን ዕላል እዩ። ፅገወይኒ ክብላ ክእል፣ ንካብ ፅገወይኒ ድፈልየ ከዓ ሓሰን ክፈልዮ ይኽእል እዩ። እዚ እንታይ እዩ? መፀውዒ ስማት እየ ድፈሊ ዘለኹ። እዞም ኩሎም ጠንቂ ኮይኖምና ዘለዉ ግን ኣብ ውሽጥና ገጾም ሓቢኦም ብ30 40 ፌስቡክ ዝጥቀሙ ኤርትራውያን ክንሶም ናቶም ክዕብዩ ክብሉ ነንሕድሕዲኦም እንታይ ኮይኖምና? ልክዕ ምስቶም ወያነ ኢድን ጓንትን እዮም። ኢድን ጓንትን። ምክንያቱ ወያነ ባንዲራ ናቕፋ ደንደን ኢሉ እዩ ድመፀካ፣ ንስኻ ከዓ ደንደን ናቕፋ ኢልካ ትመፅእ። ወዲ ተባዕታይ ካብ ምንታይ ፈሪሑ ስእሊ ሓቦ? መጀመርያ ወይ ነብሱ ደይኣምን እዩ ወይ ሰነፍ ድኹም እዩ። ጓል ኣንስተይቲ ገፃ ክትሓብእ ትኽእል እያ። ስለምንታይ እንተኢልና ሓደ ሓደ ብዕሉጋት ክብሪ ኣዴታቶም ዘይፈልጡ፣ ክብሪ ኣሕዋቶም ዘይፈልጡ ስለ ዘለዉ። እዚኦም ሕጂ ኩሉ ግዜ ነዚአን እንተፈርሓ ደቂ ኣንስትዮ ሕራይ ሸለል ትብለን። ደቂ ኣንስትዮ ከማን ሓንቲ ፅብቕቲ ስእሊ ገይረ ንዐን ዘነውር እውን ኣይኮነን። ሓንቲ ፅብቕቲ ስእሊ ተገይርካ ክልቲኣ ዝተበሃል ትብል። ኩሉ ሶሻል ሚድያ ሓሳዊ ምዃኑ ትፈልጡ ዶ? ኩሉ ናቱ ኣድረስ ኣይነግርኒ፣ ሓሳዊ። ኩሉ ሰራቂ። ካናዳ ዝቕመጥ ስዑድ ይብለካ፣ ስዑድ ትቕመጥ ሽወደን ትብለካ። እዚ እንታይ እዩ? ሓሶት እዩ። ኩሉ ይሓብኦ። ፅቡቕ። እንታይ እዩ እቲ ዕላማ? ነብሱ ዘይኣምን ወይ ተጠራጣሪ ወይ ጃጃዊ ወይ ፈራሕ ራዕዲ እንተዘይኮይኑ ኣነ ኣነ እየ። ኣነ ሓንቲ ግዜ ውለድ ኣብዛ ዓለም፣ ካልኣይ ግዜ ኣይውለድን እየን። ክሰርቕ ኣይደልን እየን፣ ክሕሱ ኣይደልን እየን፣ ሰብ ክብድል ኣይደልን እየን። ንዓይ ከዓ ዓቕመይ መነባብሮ ክነብር ከዓ ደሊ፣ ህዝበይ ከፍቅር ደሊ፣ ሃገረይ ከፍቅር ደሊ። ስለዚ ንዓይ ክፀልኣኒ ድኽእል ካብ ዝወፃእ እንተፀሊኡ ንፅላእኒ፣ ንፅላእኒ። ክብድለ እንተደልዩ ሕራይ ክብድል ይምፃእ። ካብኡ ሓለፈ ተረፈ ግን ኣነ ዝበልክዎ ደይሰማዕኻኒ፣ እወ እስኻ ኣይኮንካ። ዋነ እምበር ኣነ ኣነስ እሞ ከምዚ ኢለካ እንዴ ነቲ ናተይ ከዓ ደይሓገዝካኒ ሆ ደይበልካ ምሳይ ኣይብልን። ትጋገ እንድሕር ኣለኻ ትጋገ ኣለኻ እየ ድብለካ። ኣነ ናተይ ርእይቶ እዩ። በቲ ኣነ ዝሃብክዎ ርእይቶ ግን ኣይትፅላእኒ እየ ድብሎ ነቲ ሰብኣይ። ኣነ ካይፀሎኒ ተወልደ ንዓይ ዝደለዮ ክበኒ ኖ ሄኖክ ከምዝን ከምዝን እንድዩ ከምዚ ጌጋ ኣለካ እንተ ኢልኒ እወ ነቲ ዝሃበኒ ሳብና ገይረ ሓፅበኒ ኣሎ ከፅንዖ ኣለኒ። ሰብ ለባም ዝበሃል ጎራሕ ዝበሃል ካብቲ ነቐፌታ ጥራይ ድምሃር። ምኽንያቱ እሱ እዩ ነቲ ጌግኡ ድሪኦ። ንጸላኢኻስ ተኸታተሎ። ስለምንታይ? ካባኻ ንላዕሊ ንነብስኻ ድፈልጣ እሱ እዩ። ትፈልጥዎ ዲኹም እዚ ጥቕሲ? ንጸላኢኻ ተኸታተሎ። ንምንታይ? ካባኻ ንላዕሊ ዝፈልጣ ንነብስኻ እሱ እዩ። ኩሉ ጉድለታት ናትካ ስለ ዝፈልጥ፣ ብኮ ናትካ ስለ ዝፈልጥ፣ ሓማይ ዲኻ፣ ሰራቒ ዲኻ፣ ሓሳዊ ዲኻ፣ መደናገር ዲኻ ፈልጠካ እዩ። ስለዚ ካብኡ ክትረኽቦ ኢኻ ነብስኻ። ሽዑ ተኸታተሎ እሞ መን ምዃንካ ነብስኻ ክትፈልጣ ኢኻ፣ ዋላ ካብ ጸላኢኻ። ስለዚ ሕጂ ንሕና ኣብዞም ዳውን ዳውን ድብሉ ዶ፣ ኣብዞም ተጋሩ ዶ፣ ኣብዞም ገለ ዶ ደይኮንና፣ ኣብ ነንሕድሕድና ኲናት ሕድሕድ ኣሎ። ስለምንታይ እዩ ግን እዚ ነፍሲ ወከፍ ኤሪትራዊ ክንነቕሓሉ ዝግብኣና ሓደ ዓቢ ዝኾነ ኣርእስቲ ናይ ሎሚ ምሸት? ሓፋሽ ንቃሕ ወደብ ትርጉሙ ንፍለጦ። ከይነቓሕካ ውዳበ የለን፣ ከይተወደብካ ቃልሲ የለን። ዕጥቂ እውን የለን። ዘይፈለጥካ ባምባ እንዲ ርእሲ እንታይ ክትዓጥቕ? ፍቕሪ ኤርትራ ኣይትፈልጥ፣ ሓድነት ኤርትራ ኣይትፈልጥ፣ ሃይማኖት ኤርትራ ኣይትፈልጥ፣ ብዝሒን ፍቕርን ህዝቢ ኤርትራ ኣይትፈልጥ። እንታይ እሞ ክትዓጥቕ ኢኻ? የለን። ዘየለ ዕጥቂ ባምባ እንዲ ዘሎ ርእሲ። ስለዚ ኩላህና ብፍላይ ብፍላይ እዞም ትሕተ ሃገራውያን ዝበሃሉ ሃገራውነት ተኣምኖ ኣውራጃነት ዓድነት እዚ ኣብ ኩሉ ህዝቢ ኤርትራ ኣብዚ ሶሻል ሚድያ ይረአ እዩ። ስለምንታይ እዩ እንተኢልና ግን ኣውራጃዊ ዝሓስብ ሰብ ብህይወቱ ከሎ ዝሞተ ተስካር ክገብረላ ዝግብኦ ንህይወት እዩ። እንኳን ኣውራጃዊ ብጉርብትና ካልእ ሃገር እውን ሓው ኢኻ ትብሎ። ሱዳን ኣኽዋን እዩ ንብሎም። ኣዴና ኣይትወልዶም፣ ኣቦና ኣይወልዶም። ብጉርብትና ኣሕዋት እዮም። ኣይ ኣንኳን ዶ ኣብ ውሽጢ ኤርትራ ዘሎ ሓውኻ ሓብትኻ። ኣብ ውሽጢ ኤርትራ ዘሎ ሓውኻ ሓብትኻ፣ ሓውኻ ሓብትኻስ ካልእ ብዓዲ ፈሊኻ ካልእ ክትገብሮ ትደሊ። ሰብ ነንኸባቢኡ እዩ ዝመስል። ኤርትራውያን ንኤርትራውያን ኢና ክንመስል ዘለና። ኤርትራውያን ንሱዳናውያን ኣይንመስልን ኢና። ኤርትራውያን ንኢትዮጵያውያን ኣይንመስልን ኢና። ኤርትራውያን ንየመናውያን ኣይንመስልን ኢና። በርከ ንሳቶም ናቶም እዮም። ንሕና ንኸባቢና ኢና ንመስል። ወዲ ጋሽ ባርካን ወዲ ከበሳ መስል፣ ወዲ ከበሳን ወዲ ደቡብ መስል፣ ወዲ ደቡብ ከኣ ወዲ ሰንሒት መስል። ነንኸባቢና ኢና ንመስል። እሞ እዚ 21 ክፍለ ዘመን ዳ ንቕሓትና ከመይ ኣሎ? ዜሮ። ኣብ ሶሻል ሚድያ የብለኩም ተጠቀምቲ ፌስቡክ ዜሮ። ንሕና ሳልሳይ ዓለም ኣለና። እቶም ኣቦታትና ኣሕዋትና ኣብ ግንባር ዘሎ ቀዳማይ ዓለም ኣለዉ በተሓሳስቦም። ኣብ ሃገራዊ ንቕሓቶም፣ ኣብ ሃገራዊ ውዳብኦም፣ ኣብ ሃገራዊ ዕጥቆም፣ ኣብ ሓያል ስነ ኣእምሮኣዊ ኣቃውሞኦም ከምኦም የለን። ንሳቶም ሃገራዊ ረብሓ ስለ ዘቐድሙ ሃገረይ ህዝበይ ክብሉ ለይትን ቀትርን ገልዳሕ ይብሉ ኣለዉ። እዚ ኩሉ ዲጋታት ዝስራሕ ዘሎ ቻይና መፅያ ኣይሰርሐቶ፣ ኩባንያ ናይ ካናዳ መፅያ ኣይሰርሐቶ። ኩሉ ኣራእስ ኤርትራ እዩ ዝኽፈሎ ዘሎ፣ ረሃፅ ኤርትራ እዩ ዝኽፈሎ ዘሎ። ንመን? ንመጻኢ ወለዶ። ብምንታይ? ብሓያል ሃገራዊ ንቕሓትን ሓያል ስነ ኣእምሮኣዊ ኣቃውማን ሕብረተሰብ ኤርትራ እዩ ወይ መንግስቲ ኤርትራ እዩ። ንሕና ካበይ ኣለና? ኣብ ቀዳማይ ዓለም። ጀላተ ድብላዓሉ፣ በሽኩቲ ትበልዓሉ ዶ፣ ጸባ ትሰትየሉ ዶ? ሓንጎልና እንታይ መሊኡ? ብራሕ። ካብ ብራሕ ከ እንታይ ይርከብ? ማጨባ ርከብ እዩ። ሓንጎልና ግን እንታይ ሒዙ ኣሎ? ኣይ ካብ ማይ፣ ኣይ ካብ ማጨባ፣ ኣይ ካብ ብራሕ። ስቕ ኢሉ ኣብኡ ኣሎ። ኣጉል። እዚ ንትምክሕቲ ንጽልኢ ኢለ ኣይኮንኩን ዝዛረብ ዘለኹ። ኣብ ሶሻል ሚድያ ኮፍ ኢልኩም ድሕር ትከታተሉ ኮንኩም፣ ኩሉ ዝውሕውሕ ዝብል ዘሎ ክላባ ኣነ ሃገራዊ እየ ድብል። 1 ሚልዮን ጽሕፈት ኣሎ፣ ካብቲ 1 ሚልዮን ሰለስተ ርብዒ ጸርፊ እዩ። ሃገራዊ ንሃገራዊ ካይጸርፉ። ከም ኤሪትራዊ ኣብዚ ሶሻል ሚድያ ጉድለት ዘለዎ ኣነ ርእየ ኣይፈልጥን እየ። ንሓዉ እዩ ዝጸርፍ እምበር ንዘይሓዉ ቅርብ ኣይብሎን። ዋላ ኣብ ጽርግያ ክበኣሱ እንተሪኢኻ ኣብዚ ዲያስፖራ ኤሪትራዊ ንኤርትራዊ እምበር ኤርትራዊ ንኻልእ ዜጋ ቅርብ ኣይብሎን። እዚ እቲ ቀዳማይ ድኽመት እዩ። ንሓውኻ ተፍቅሮ እምበር ትንዕቆ ዲኻ? ንሓውኻ ተኽብሮ እምበር ትጸልኦ ዲኻ? እቲ ድኽመት እዩ። ንሓውኻ ተኽብሮ እምበር ትደፍሮ? ኤሪትራዊ ንኻልእ ዜጋ ጥንቅፍ ከብል ርእየ ኣይፈልጥን እየ። እመኑ፣ ከሓዱ ኣብ ዲያስፖራ ኣለኹ። ኣነ ቀሊል ዓመት ኣይተቐመጥኩን። ኤሪትራዊ ንኤሪትራዊ ዝደፍሮ እምበር ኤሪትራዊ ንኻልእ ዜጋ ክደፍር ርእየ ኣይፈልጥን። ዋይ ዘይንቕሓት፣ ዕሽነት፣ ድንቁርና። ሰብ ሓው ንሓው ክከባበር እምበር ሓው ንሓው ክነዓዓቕ በየናይ ዓንቀጽ እዩ? ቀዳማይ ስንፍና እዩ። ኣብ ኤሪትራዊ ዘሎ ስንፍና ኣብ ዲያስፖራ ዝሪኦ ዘለኹ እዩ። ንይምሰል ንሕና ከምዚና፣ ከምዚና፣ ከምዚና ኣይኮነን ትሕቶ። ተቃዋማይ ሓውኻ እዩ፣ ደጋፋይ ሓውኻ እዩ፣ እዚኦም ከማን ክበኣሱ ተሪኢኻ ሓደ ስንፍና እዩ። ከምዚ ናይ እስራኤል ዝነበረ። ሓደ ኤርትራዊ ንእስራኤል ክሃርም ሪኢኹም፣ ሓዉ ተቐቲሉ ሕነ ክፈዲ ሪኢኹም? ኣይረኣኹም። ሓደ ኤርትራዊ ኢትዮጵያዊ ሱዳናዊ ክሃርም ሪኢኹም? ኣይረኣኹምን። ኤርትራዊ ንኤርትራዊ ግን ብኻራን እንታይ ይበሃል ክተሃራረም ርኢና። ሓደ እቲ ስንፍና፣ እቲ ድኹም ዝኾነ ኣተሓሳስባ ወይ ከዓ ብራሕ ዝበልኩኹም ሓንጎል እዩ እዚ ሕጂ። እቶም ኤርትራውያን እንተዝኸባበሩ እስራኤል ኣይኮኑን ብምሉኦም ዋላ ፍልስጤም ተደሚሮም ቅርብ ኣይብልዎም እዮም። ኣብ ነንሕድሕዲኦም ዘይተኸባበሩ ግን ሱዳናዊ መፂኡ ክፀፍዖም እዩ፣ ካናዳዊ መፂኡ ክፀፍዖም እዩ። እዚ ድዩ እቲ ኤርትራዊ ዝበሃል? ከምዚ ድዮም ኣቦታትና? ዓዋተ ክንብል ከለና እኮ ሓሙሻይ ርእሱ ካልኣይ ርእሱ ሓንቲ ብሬን ኣብ ዓሸራ ሒዙ እኳ ይኸይዱ። ሓንቲ ኣብ ዓሸራ ትበሃል ብረት እንዳለጎምካ ብሓይሊ ትትኮስ ተውፅኣ ትትኩሳ ነዚኣ ኢሉ እዩ ነቲ ሓያል ዝኾነ ሰብ ብሬን ክስዕር ኢሉ ኸይዱ። ኣብዚ ዘሎ እቲ ሓሞት፣ ኣብዚ ዘሎ እቲ ንቕሓት። እሞ ከዓ ዝተዛረቦ ቃላት ትማል ሰምዖ ነይርኩም ካብዞም ኣምሓራት። እዚኣ ቁልዕ እያ ኢሉ። ሓንቲ ጥይት ክትኮስ ከሎ ቁልዕ እያ እንድሕር ኢልዎ ክንደይ ጠያይት ብድሕሪኣ ከም ዝመፃ ናይ ኤርትራውያን ስለ ዝፈለጠ። ኣበይ ዘመን እዩ? ኣብዚ ሕጂ ኣነ ንስኹም ዘለናዮ ዘመን ኣይኮነን። እዚ ዘመን ዘለናዮ ዘመነ ቴክኖሎጂ ዘመነ ረቂቕ ዝኾነ እዩ። ኣቦታትና ግን ከይተምሃሩ ምሁራት፣ ረቀቕቲ፣ ሓያላት፣ ተባዓት፣ ምዑታት ኣቦታት እዮም እዚኦም። ምዑታት ኣዴታት ከ እዮም እዚኦም። ሕጂ ኸ እንተኢልና፣ ሕጂ ደኣ፣ ሓው ንሓው ብኻራ ሃርሞ፣ ሓዋ ንሓብታ ብኻራ ጌራ ትሃርሞ፣ ሓዋ ብዘርከበቶ ንዓዋ ክትቀትል ከይደቀሰት ትሓድር። እዚ ድዩ ደኣ እሞ እቲ ኤርትራዊ? ኣብ ሶሻል ሚድያ ምቅታል ኣሎ። ኤሪትራዊ ንጸላኢኡ ዘይኮነስ ንሓዉ ክሃርም ክቐትል ግን ኣብ ሶሻል ሚድያ ንርኢ ኣለና። ኣብ ሶሻል ሚድያ ኸ እዚ ተቐዳማይ እዩ ዘሎ። ዋላ ኣብ ባይታዊ ንርኢ ኣለና። ናይ እስራኤል ዝነበረ ሰማይ ዝሃገርኩም ኣየናይ ኤርትራዊ እስኪ እስራኤላዊ ቀቲሉ ሪኢኹም? ክንደይ ድሞት ኣሎ ኤርትራን ብኤርትራ? እታ ብኤርትራ ዘላ ኣደ ትሓዝን ኤርትራዊት እያ። እታ ኣደ ዝተቐትላ ኣብ ኤርትራ ዘለኻ ኤርትራዊት ኣደ እያ። ጋርን ካሕሳን ተባሂሎም ዓዲ ዓዲ ኸዱ ኣለዉ። እንታይ እሞ እዩ ትርጉሙ እዚ ሕጂ? እዚ ድዩ እቲ ኤርትራዊ ዝበሃል? ካብዚ ግን ውፃእ ኤርትራዊ፣ ውፃእ ካብዚ ሓሳብ እዚ። ካብዚ ሓሳብ እዚ ወፂና ሓባራዊ ንዓና ክጠቕመና ዝኽእል ሓያል ሃገራዊ ንቕሓት ኣብ ኣእምሮና፣ ሓያል ስነ ኣእምራዊ ኸ ክነቐውም ኣለና። ካብኡ ሓለፈ ተረፈ ግን ጣቋ ተረኺብለይ፣ ወዲ መን ከይብለኒ፣ ጓል መን ከይትብለኒ ኢልካ 30 ፌስቡክ፣ 40 ፌስቡክ፣ ዋላ 80 ፌስቡክ ኣውፂኻ ግን ንስኻ ንስኻ ኢኻ። ኣነ ሄኖክ ሄኖክ እየ። ኣነ ብሄኖክ ዝፈልጠኒ ጸላኢ ሄኖክ እየ፣ ብፈታዊ ዝፈልጠኒ ሄኖክ እየ። ኣነ ክከታተል ተደልየ እዚ ኩሉ ማስ ሜድያ ብሄኖክ እከታተል። ንዓይ መን ይኽልክለኒ? ደለኒ ምን ርእይቶ ኢኻ ተዛሪበ ኸይድ። እንታይ እዮም ገብሩኒ? ነቲ ሓደ ቀይርካ ነቲ ሓደ ካልእ ካላትኒ ኣነ በዚኣ ክጥቀም እየ። ካልእ ካላትኒ ነቲ ሓወይ። ኣይ ጅግና ሓወይ፣ ኣይ ጅግና ሓብተይ፣ ደሓን ዲኻ? ደሓን ዲኺ? ነቲ ሓደ በዓል ሓደ ሰብ ኳይ። ኣየ ግርማ፣ ኣየ መንፍዓት፣ ኣየ ብልሒ፣ ነታ ነፍሱ ኳይ። ዳዕበደ ሰብ ጥራይ ከምኡ ድብል። ኣነ እኮ ክንድዛ ጽፍሪ ኢደይ ኣነ ክምልኣላ ኣይክእልን እየ፣ ቁመተይን መንፍዓተይን ብልሕን። ኣነ ኣነ እየ። ከምኡ ድፈትወሉ ዘመን ግን በጺሕና ኣለና። ኣበየናይ ዓለም? ኣብ ቀዳማይ ዓለም። ድየ ኣለኻ ኣብ ቀዳማይ ዓለም? ዒባ መሊኡ ሓንጎልካ፣ ዒባ መሊኡ ሓንጎልኪ። ከመይ ጌርካ ኢኻ ኣብ ቀዳማይ ዓለም ኣለኹ ትብል? ቀዳማይ ዓለም ዘሎ እሞ ሓፋሽ እንቃሕ ወደብ ምእንቲ ሃገርን ህዝብን ሃገራዊ ረብሓ ቀድም ዝብል ዘሎ እቲ ሳልሳይ ዓለም ዘሎ ኣቦታት ኣዴታት እዮም። እዚኦም እዮም እቶም ንቑሓት ዝበሃሉ፣ እዚኦም እዮም እቶም ሓያላት ዝበሃሉ፣ እዚኦም እዮም እቶም ሃገራውያን ዝበሃሉ። ሰብ ንዳውን ዳውን ዳውን ንጸልእ፣ ዳውን ዳውን ግደፍዎም፣ ኣይትጽልእዎም። ኣሕዋትና እዮም፣ ሰምካ ኣቦኦም ኣዲኦም ከፊሎምላ እዮም። ኣቦን ኣደን ከፊሎምላ እዮም። ንርእሲኦም እዮም ከሲሮም እምበር ንማንም ደኽሰርዎ የለን። እግሮም ነቒዑ፣ ጎረሮኦም ነቒጹ፣ ደፍሪዎ ከም ደየለ ግን ኩሉ ግዜ እንታይ እዮም ዝብሉ ኣቦታትና? ዓርኪ ሰባር ስነቓሕ፣ ዓርኪ ወያነ ክዕወት ከም ዘይክእል ክፈልጡ ነይርዎ። ኩሎም እዚኦም ደቂ ወያነ እዮም። ወያነ ዝበለቶም እዮም ዝደግሙ። ወያነ ዝበለቶም። እሶም ከ እንታይ እዮም? ኤሪትራውያን ተመሲሎም ኣብ ውሽጥና ኣትዮም ስለ ዘለዉ። ንሕና ክንዲ ንዕኦም ነጻርዮም፣ መን እዩ እዚ ሰብ እዚ? መን እያ እዛ ሰብ እዚኣ? መን እዩ? ኣክንዲ ምባል ኣብ ካልእ ዓለም ንዋፈር። ነንሕድሕድና እታ ትግራወይቲ ድበትና፣ ኣነ ሓደ ኣብነት እየ። ሊያ ባሕር ነጋሺ ንዓ ኣሚኖም ክንደይ ደዓፍሩ ኤርትራውያን ነይሮም እንዲዮም ሃገራውያን። ዓፊሮም፣ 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 ዋላ ስእልን ገለን ኣምፂኻ ማስ ሜድያ ተለጢፉ እኳ። መን እያ ከይበሉስ ንዓ ዋዕሮ ጅግና። ንመን ንተንቤን ደኣ ዋዕሮ ጅግና ንዕኦም። ጓል ተንቤን እያ እኮ ዲቕ ዝበለት ጓል ተንቤን። ሃገራውያን ግን ንዓኣ ተሓሊቖም ንመን ጸርፉ? ነቲ ድፈትውዎ ሓዎም። ኣክንዲ ድከላኸሉስ ምስቲ መጋበርያ ኾኑ። ኣብዚ ሕጂ እቲ ድኽመት እንታይ ንመስል ሰብ ክነጽንዕ ኣክንዲ ንኽእል፣ ንሓውኻ ገዲፍካስ ንጓና ትፈቱ። እቲ ጓና ኸ እንታይ እዩ? ፈታዊኻ ኮይኑ እዩ ዝቐርበካ። ንዓኻ ክቐትለካ ግን ሓንቲ መዓልቲ ኣላትካ። ፈቲካ ቀርበካ እንታይ ፈትወካ ዶ? ክሓርደካ እምበር። ጅግና ጅግና ስለ ዝበለካ ሕጂ እቶም ጅግና ጅግና ዝፈትዉ ዋላ ተንቤና ይበሎም ዋላ ኣምሓራ ይበሎም ኣይጉድሾምን፣ ጥራይ ጅግና በሎም። ዝነቕፎም ከ ሓዎም ምዃኑ ኣይፈልጡን እዮም። ጌጋኦም ዝነግሮም ዘሎ ከ ሓዎም ምዃኑ ዝሓልየሎም ኣይፈልጡን እዮም፣ ወይ ሓብቶም ምዃኑ ኣይፈልጡን እዮም። ምኽንያቱ ኣእምሮኦም ብዘይ በንዚን ስለ ዘይከይድ፣ ዋላ ኣምሓራይ ጅግና ተይልዎም፣ ዋላ ኣምሓረይቲ ጅግና ተይላቶም ሕጉስ ይብሉ፣ ከይደቀሱ ሓድሩ ብታሕጓስ። ኣነ እኮ ህቡብ እየ፣ ኣነ እኮ ጅግና እየ፣ ኣነ እኮ ንፉዕ እየ፣ ሰብ ከምዚ ኣሎ፣ ፈለው ኣለውኒ፣ 30,000 ኣለውኒ፣ 3,000 ኣለውኒ፣ 50,000 ኣለውኒ። እዚ ሕጂ እንታይ እዩ? ናይ በይኑ ዓለም ዘለዎ እዩ። ናይ በይኖም ዓለም ዘለዎም ሕሙማት ምሽ ኣለዉ ዝውለዱ ሕጂ፣ ናይ በይኖም ስክሪን ዘለዎም ቴሌቪዥን ኣለዎም ኣብ ርእሶም ገለ መለ ካልእ ካልእ ዓለም ኣይግድሹ፣ ጸዊዕካዮም ኣይሰምዑ። ከምዚኦም ዓይነት ሰባት ከ እዮም ዝደልዩ እቶም ወያነ ዝበሃሉ። ከምዚኦም ዓይነት ከ እዮም ዝደልያ እተን ካብ ወያነ ዝለኣኻ ዝለኣኹም። ምኽንያቱ ሞራላዊ ደገፍ ደሎን ደየለን፣ absolutely right, absolutely right፣ ቁኑዕ ኣለኻ፣ ንፉዕ ኣለኻ፣ ደየለኻ እኮ ኢኻ። ኣብዚ ነይሮም ሃገራውያን ከምኡ ዕሱባት ዝመፁ ኣብዚ ንዓና ክብሉ absolutely right። እንታይ ራይት? ንመን ኢኻ ራይት? ኣብሶሉትሊ እንታይ ጌርካ? ንጌጋ ዝጋገ ዘሎ ኣክንዲ ተጋጊኻ እምባሳ ኣጆኻ ጅግና ንፉዕ ኣለኻ ትብሎ ኣይኮነን። ሕጂ ከምዚ ብቻርጅ ጥራሕ ዝነብሩ ተነይሮም ምስኦም ነብሩ እዮም ስጋዕ ድሞቱ፣ ስጋዕ ድሞቱ። ኩሎም ከምዚኦም ዓይነት ቫይረስ ዝገበሩ ከዓ ናብ ኣጋኣዝያን ቀይሮሞ ዝኸዱ ሕብረተሰብ ኣለዋ። በዓል ሊያ ባሕር ነጋሽ ኣብ ኣጋኣዝያን ቀይሮሞ እቲ ሕብረተሰብ ኩሉ። ንምንታይ እንተኢልኩም ንሕና እኮ ከምዚ ኢና፣ ንሕና እኮ ከምዚ ኢና። ናይ ራያ ዶ እቲ ዝገርመኩም ሲ እዚ ኣሸንዳ ዝበሃልስ ናይ ራያ እኳ እዩ። ኣነ ብዙሕ ግዜ እየ ምስኣ ከይደ ስጋብ ኢድ ከፈንጂ ኣብቲ ቀይሕ እትየ ቁልቁል ኣፋ ድፍእ ስጋዕ ደብላ ምስኣ ተጓዒዘ። ቁልቁል ኣፋ ምስ ደፋእኽዋ ግን ኢድኪ ንላዕሊ ኢለ። ኣሸንዳ ናይ ራያ እዩ፣ ናይና እዩ፣ ናትና እዩ፣ ናትና እዩ፣ ከምዚ እዩ፣ ከምዚ እዩ። ኣነ ኣብ ሰሙን ሸውዓተ ግዜ፣ ኣብ ሰሙን ሸሞንተ ግዜ ኣካያዲትን ኣማኻሪትን ኣላይትን ናይዚ ክስቶ መደብ፣ ናይዚ ሜድያ እዚ እየ፣ ናይዚ መደብ እዚ ኣላይት እየ። ናትካ ግን ወኒ፣ ንስኻ ኸዓ ከምዚ ኢኻ፣ ክብሪ ሰብ ኣይትሕሉን ኢኻን፣ ተሓገዘካ ሰብ ከምዚ ኢኻ ትብል ዶ? እንታይ ዶ? እንታይ ዶ? እወ ሓቅኺ፣ ጅግና ዋዕሮ፣ ጅግና ዋዕሮ። ኣብ መጨረሻ ጓል ዓጋመስ ንመን ክተዳናግር ቀብ? እቶም ንዓኻ ኤርትራውያን ከምዚኣ ድበልካዮም ከ? መን እዩ ነዛ ዋዕሮ እዚኣ ድትንክፋ? ትኹላ። መን እያ እዚኣ፣ እዛ ጅግና እዚኣ ጓል ኣቦታታ? እዚኣ እኮ ጓል ሳሕል እያ፣ ጓል ቤት ትምህርቲ ሰውራ። እዚኣ እኮ ጓል ደንደን እያ፣ ጓል ናቕፋ። ኤሪትራዊ ዘረባይ ስምዓኒ፣ ዓፍራ ከይትረግጽ መሲልካ እምኒ ድበሃል ናይ የማነ ባርያ ደርፊ እንተትደግምዎ ብሓንጎልኩም እቶም ከምኡ ትብሉ ቀብ መበልኩሞ ማዕረ ክንደይ ረዚን ምዃኑ እቲ ግጥሚ። ለዋህ ኤሪትራዊ ዘረባይ ስምዓኒ፣ ዓፍራ ከይትረግጽ መሲልካ እምኒ። እዚኣ እንታይ እያ ትርጉማ ትፈልጥዋ ዶ? ለዋህ ኤርትራዊ ሕጂ እውን ኤሪትራውያን ኢልካ ወያነን ደቂ ወያነን ዕሱባትን ደቂ ዕሱባትን ከይተፍቅር እሞ ቁልቁል ኣፍካ ከይትድፋእ። መን እዩ ፈታዊኻ? እቲ ዝነቕፈካን ዝሕብሕበካን መን እዩ ክትፈልጥ እግባኣካ። ሓውኻ ገዲፍካ ምስ ዘሕዋትካ ትፋቐር፣ ኣዲኻ ገዲፋ ሓትናኣ ትበሃል ከኣ ኣብ ሶሻል ሜድያ እዚ እዩ እቲ ውጽኢት ዘሎ። ኩላኹም ምናልባት ነዚ መደብና መደብ ደቂ ሓደ ልቢ ክትዕንዎ ኤሪትራውያን ደይሰላዕኹሞ ገንዘብ የለ፣ ዘይከፈልኩሞ ግዜ የለን። ኣነ ፈልጥ እየ። ኩሉ ዝግበር ሓይሊ ዝተባህለ ዘይተገብረ ነገር የለን። ካብ መን? ካብ ኤሪትራውያን። እንታይ ጌርካ? ብጀካ ንጸላእተይ ስለ ዝጸላእኹ ወይ ስለ ዝጸላእና እሞ ንጸላእትና ክንዕኑ ለይትን ቀትርን ንመንነትና ስለ ዝዓቀብና ኩሉ ኤሪትራዊ እንታይ ይብል? ዘሎን ዘየሎን ወረ ብዛዕባ እዚ ሜዳና ይዛረብ እዩ። ሄኖክ ከምዚ እዩ ዝገብር፣ ሄኖክ ከምዚ እዩ ዝገብር፣ ሄኖክ ከምዚ እዩ ዝገብር፣ ሄኖክ ከምዚ እዩ ዝገብር። ንሄኖክ ንምውዳቕ ዝተገብረ ዝተሰልዐን ባጀት ብሃገራውያን ግን ማእለያ የብሉን። ናይ ወያነ ንበይኑ ንግደፎ። እዚ እቲ ድኽመትካ። ኤርትራዊ ንኤርትራዊ ክቐትል ክሳብ ናይ ህይወት ምቕንጻል ኢድ ከፈንጂ ደሓዝናኩም ሰባት ኣለኹም። እንታይ እሞ እዩ ትርጉም? ተቐተልካዮ ወዮ፣ ተቐተለካ ኸኣ ወዮ። እዚ ድዩ እቲ ምዕባለ? እዚ ድዩ እቲ ጅግንነት? የለን። ገንዘብ ገንዘብ እዩ፣ ሓውኻ ግን ሓውኻ እዩ። ኣብ ነንሕድሕድ ምቅትታል ቀደም ተሪፉ ኣብቂዑ። ሎሚ ሰብ ቀቲልካ ጸገም፣ ቀቲልካ ጸገም። ካብ ክትቀትሎስ ክቀትለካ ከማን ሓይሽ ዘመን ዘለና። እንታይ ገደሰካ ብህይወት ከለካ ኣብ ገላሪ ትነብር? ኣብ ገላርያ ካብ ትነብር እንታይ ገደሰካ? እዚ ግን ኩሉ እቲ ሰብ ናቱ ገዲፉ ደይ ናቱ ወረ ፕሮፓጋንዳ ነፍሕ። ብጅምላ ከዓ ዕስለ ንሰባት ከጥቅዕ ኤርትራውያን ሰድድ። ኣነ ሓውኹም እንዴ እንታይ ገይረኩም? ንስኻትኩም ሕዋተይ እንዲኹም እንታይ ገይርኩም? ዋላ ሓንቲ። ንምንታይ ግና ደኣ ሶሻል ሚድያ ከፊትናያ ዘለና? ሓው ንሓው ክንከባበር፣ ናይ ጸላኢ ከዓ ሓቢርና እዝን እዝን ጉድለት ኣሎ እሞ ከምዚ ንስራሕ ኢልካዮ ደኣምን ትግራዋይ እምበር፣ ዘይኣምን ትግራዋይ እምበር ዘይኣምን ኤርትራዊ ሪኤ ኣይፈልጥን እየ። ግን ኤርትራውያን ኣብ ሶሻል ሚድያ ኣለና። ሰብ ነናቱ ሕብሪ ክትቦ ጽቡቕ እዩ፣ ነናቱ ምስሊ ክተውርሶ ከዓ ጽቡቕ እዩ። ኩሉ እዚ ሶሻል ሚድያ ዘሎ ግን ብምሉኡ ኣንጻር ወያነ ገዲፉ ኣንጻር ኣሕዋቱ ዝዓጠቐ፣ እዚ ክብለኩም ኣይክእልን እየ። ማእለያ ዘይብሉ እዩ። ብጓል መጥቃዕቲ፣ ብወዲ መጥቃዕቲ፣ ንወዲ ሃከር፣ ንጓል ሃከር፣ እዚ ኩሉ እዚ እንታይ እዩ እንተኢልና፣ ሓደ እቲ ደንቆሮ ዒባ ዝመልአ ሓንጎሉ ኤርትራዊ ጥራይ እዩ ከምዚ ዝገብር። ትሕተ ሃገራውነት ኣብ ሶሻል ሚድያ 150% ኣሎ። ትሕተ ሃገራውነት ጥራሕ ዘይኮነ እውን ዕሱብነት እውን ምስኡ ኣሎ። ኣውራጃውያንን ተለኣኣኽቲ ዕሱባት ናይ ኣውራጃውያንን ኩሎም እዚኦም ማዕረ ኣቦኦም ኣዲኦም ሓደ እዮም እዚኦም። ምኽንያቱ ናይ ስስዕቲ ናይ ድንቁርና ስለ ዝሓስቡ ማለት እዩ። ስለምንታይ ግን? ኣነ ጌጋ ክህልወኒ ይኽእል እዩ፣ ግን ናተይ ዕላማ እንታይ እዩ? ኣብ ሃገራውነተይ ከጉድል ክኽእል ኣለኒ። እወ፣ ኣንጻር ጸላእተይ ተዘይኮይኑ፣ ንሕና ደኣ ኣንጻር ጸላእቲ እምበር ኣንጻር ኣሕዋትካ ክትዓጥቕ ኣይነፍቅደልካን ኢና ሄኖክ። ነቐፌታ፣ ነፍሰ ነቐፌታ፣ ነፍሲ ወከፍ ወርሒ ወርሒ ኣለና ንሕና። ንምንታይ ኢና ክንጋገ ከይንህሉ፣ ውልቀይ ማለት እዩ፣ ኣነ ይጋገ ከይህሉ ኣነ ኩሉ ግዜ ከቕርብ ኣለኒ። ኣነ ብፁዕ እየ፣ ኣነ ቀሺ እየ፣ ኣነ ጻድቕ እየ ኣይብልን እየ፣ ክብል ከ ኣይክእልን እየ፣ ዓቕሚ እውን የብለይን። ካብ መን ትመሃር ተኢልኩምኒ ግን ካብ ህዝበይ ይመሃር ኣነ። ጌጋይ ካብ ህዝበይ እየ ዝመሃር። ዋልታ ርአ ዘይኮነስ ድሕሪ ዋልታ ርአ ዝብል ምስላ ኣሎ። ክንደይ ለባማት ሊቃውንቲ ኣለዉ። ድሕሪ ባይታ ዘረድኡኻ ዘረዳእኻ፣ ድሕሪ ባይታ ዝምህሩኻ ዝምህራኻ፣ ኢሂን ምሂን ይብሉኻ፣ ብዛዕባ ሃገራውነት ግን ጥራይ ክኾኑ። ሄኖክ ዓዳዊ ኣውራጃዊ ሓደ ከምኡ ኢልካ ሓቲትካ። ዓደይ ሓንቲ ዓዲ ኣላትኒ፣ ንሳ ጋሽ ባርካ እያ ዓደይ። ናይ መን እያ ጋሽ ባርካ ከይድካ ሕተት። ትሽዓተ ብሄር፣ ሸሞንተ ብሄር ሓወቦታተይ እዮም፣ ኣነ ኩሎም ፈልጦም፣ በጀካ ዓፋር ዘይብሉ የለን። ክትፈልጥዎ እቶም ጸለመ ተጸልሙ፣ ወረ ተውርዩ ተውርያ ግን ንኣውራጃዊ ህይወተይ ምኸፈልኩላ ኣነ ብክሳዱ ቅንጽል መበልኩዎ። ኣውራጃዊ ኣይሰርሓለይን እዩ ምሳይ፣ ሃይማኖታዊ እውን እንኳን ኣይሰርሓለይን እዩ ምሳይ። ናተይ ሃይማኖት ሰብ ክጥንቅፈለይ ኣይፈቱን እየ፣ ናይ ሰብ ሃይማኖት ከኣ ኣይጥንቅፍን እየ። እስላማይ ናቱ ክብሪ ኣለዎ፣ ክርስትያን እንተኾይኑ ከኣ ናተይ ክብሪ ኣለኒ። ኣብ መስጊዱ ከይደ ክሰግድ ኣይከልኣንን እዩ፣ ኣብ መስጊደይ ከይዱ ክሰግድ ከኣ ኣይከልኦን እየ ኣነ። ናተይ መርገጺ ናቱ መርገጺ እዩ። ከቃሽሸሉ ይደሊ፣ ብኸምኡ እየ ከኣ ዓብየ ኣነ። ኣላሁ ኣክበር ክብል ከሎ ኣነ ኣላሁ ኣክበር፣ ኣምላኽ ክበር ጥራሕ እየ ዝፈልጥ፣ ብኸምኡ እየ ዝፈልጥ ኣነ። እዚ እቲ ሕቶ እምበር ኣልዕል ኣቢልካ እዚ ከምዚ ኢልካ ንሰብ ምጽላም፣ ምቕታል፣ ምጽላም፣ ምቕታል፣ ምጽላም፣ ከምዚ ኮይኑ፣ ከምዚ ኮይኑ፣ ሓደ ብውልቂ ኣብ ሶሻል ሚድያ ሰብ ክጋገ ክእል እዩ፣ መራሕ መደብ ክጋገ ክእል እየ፣ ተኸታተልቲ መራሕ መደባት ክትከታተሉ፣ ነንሕድሕድና ግን ምትእርራም ክህሉ ኣለዎ። ናጻ ዘተ ክበሃል ከሎ፣ ነቐፌታ፣ ነብሰ ነቐፌታ እውን ዋላ ኣብ ኦድየንስ እውን ክህልወና ክኽእል ኣለዎ። ዲሞክራሲ ኢላ ሰብ ትጽዕድ፣ ዲሞክራሲ እንታይ ማለት እዩ? ደለካ ጉድለት ብኣጋ ምልላይ ጥራይ። ደለካ ጉድለት ብኣጋ ምሽፋን ጥራይ። ሓው ፈትየልካ ጓና፣ ሓው ጸሊኤልካ ግን ጓና ምፍቃር ግን ዕሽነት እዩ። ሓውኻን ፈታዊኻን ከኣ ከተለሊ ተኾንካ ርግእ ክትብል ኣለካ። ነቲ ሓውኻ ኢኻ ክትኣምኖ ዘለካ እምበር፣ ፈትየልካ ምስኡ በሊዐ ሰትየልካ መን ምዃኑ ዘይትፈልጦ፣ ምስኡ እንድሕር ትዕንድርን ትጭድርን ኮንካ፣ ኣብ መጨረሻ ቁልቁል ኣፍካ ትድፋእ እምበር ቁልቁል ኣፉ ትደፍኦ ሰብ የለን። ስለዚ ኩላህና ኣብ ሶሻል ሚድያ ነንሕድሕድና ንወቃቀስ፣ ክስቶን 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 ክስቶን፣ ዋላ እኳ እንተ ዘይተባሃልና፣ ኣብ ነንሕድሕድና ኣብ ሶሻል ሚድያ ግን ክብሪ የለን። ስለምንታይ እዩ? ንወያነ ክንዋጋእ ወይ ከዓ ነዞም ውሕውሕ ዝብሉ ኣኽላባት ንብሎም ዘለና ተቃወምቲ ንዕኦም ክንዛረብን ክንጻረፍን ግን ኣነ ሰሚዐ ኣይፈልጥን እየ ሶሻል ሚድያ። ብጀካ ሓደ ክልተ ላዕሊ ላዕሊ። ቀንዲ ግን ነንሕድሕድ እዩ። ክስቶ ከምዚ ገይራ፣ ክስቶ ከምዚ ገይሩ ኢልካ ምልጣፍ፣ ቁልቁል ኣፍ ምድፋእ፣ ቁልቁላት ምድፋእ። ነቲ ሓደ ኣማኻሪ ናቱ ክትከውን ተደለኻ ኣጆኻ ደይበልካኒ፣ ኣጆኻ ደይበልክኒ፣ ንምንታይ ከም ዘይደገፍካኒ፣ ፈለው ኩንኒ፣ ሓጉዙኒ እባ፣ ሓፍ እባ ቡልኒ፣ ብመዓኮረይ እባ ድፍኡኒ፣ ከምኡ ይኮነን። ክደፍኣካ ተኮይነ ትጋገዮ ደለኻ፣ ትጋገዮ ደለኻ ክትፈልጥ ኣለካ፣ ቅድም ክትፈልጥ ኣለካ። ወይ ኣነ እውን ክፈልጥ ኣለኒ። ስቕ ኢለ ናብ ገደል ከጥዝፈካ እንድሕር ኮይነ፣ ከማያ ኣብ ዝሓለፈ ኩሉ ግዜ ርኢና። እተን ዓጋመ ኣብ ውሽጥኻ ኣትየን፣ እቶም ዓጋመ ውሽጥና ኣትዮም ነንሕድሕድና ፋሕ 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 ፋሕ። ሕሉፍ ሕሉፍ እዩ። ኣነ መጠንቀቕታ ክበኩም፣ ኣነ ሃገራዊ ድሕነት እየ፣ ኣነ ከምዚ እየ፣ ኣነ ከምዚ እየ እንዳልካ ፕሮፓጋንዳ ኣሎ። ወያነ እኮ እዮም። ገሊኦም ከዓ ኤርትራውያን ቅንጣብ ነገር ዘይብሎም። ሃገራዊ ድሕነት ነፍሲ ወከፍ ኤርትራዊ ሃገራዊ ድሕነት እዩ። ብንጹር ክነግረኩም፣ ከቢድ ከይመስለኩም ሃገራዊ ድሕነት። ሃገራዊ ድሕነት ንሃገር ዝከላኸል፣ ንሃገር ዘፍቅር፣ ንሃገር ሕሊፉ ዘይህብ እዩ። እዚ ሃገራዊ ድሕነት። ካልእ ትርጉም ዘለዎ ከይመስለኩም። ንሃገራዊ ድሕነት ገሊኹም ልክዕ ከም ታቦት ጌርኩም ትርእይዎ ኣለኹም። ሃገራዊ ድሕነት ማለት ሃገራዊ ፍቕሪ ዘለዎ፣ ሃገራዊ ሓድነት ዘለዎ፣ ንሃገሩ ዝከላኸል፣ ንሃገሩን ህዝብን ዘፍቅር እዚ ሃገራዊ ድሕነት እዩ። ነፍሲ ወከፍ ኤርትራዊ ኸዓ ኣምባሳደር ዓዱን ሃገራዊ ድሕነት ናይ ዓዱን ክኸውን ኣለዎ። እዚ እቲ ትርጉም ዘለዎ ናይ ሃገራዊ ድሕነት። ካልእ ትርጉም ዘለዎ፣ ካልእ ዘለዎ ከይመስለኩም። ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ሃገራዊ ድሕነት እየ፣ ኣነ ከምዚ እየ፣ ገለ ዜሮ ከለኻ ሃገራዊ ድሕነት እዎ ጽቡቕ። ንዓይ ግን ኖርማል ሃገራዊ ድሕነት። ሃገራዊ ድሕነት እኮ ሃገርካ ምሕላው፣ ምኽልካል፣ ምድሓን ማለት እኮ እዩ። ካልእ ትርጉም ኣለዎ። እዞም ኣቦታትና ኣዴታትና 30 ዓመት ተጋዲሎም ሰርሑ ኣለዉ ምሳና ኣብዚ። እሶም ጀጋኑ እዮም፣ ስጋዕ ሕጂ ተስፋ ኣይቆረጹን። በታ ዘላቶም ህይወቶም ስጋዕ ሕጂ ንቕድሚት ይምርሹ ኣለዉ ምሳና። 30 ዓመት ተጋዲሎም ክንዕርፍ ዳ ዘይብሉ ወይ ጸላዕላዕ ዳ ዘይብሎም ወይ ጭንቀት ኣብ ኣእምሮ ዳ ዘይኣትዉ የለውን። ግን ንሶም ሓያላት እዮም። ናቶም መሰረት ድንቕንቆ የለን። ኣብ ድፋዕ ሓያላት፣ ኣብ ማሕበራዊ ህይወቶም ሓያላት፣ ድንቕንቆም የለ፣ ዝጥንቁፎም የለ፣ መርገጺኦም ሓያል፣ ዝበዝሑ ብጀካ ሓደ ክልተ ድሃውተቱ ካልእ ኣይትርእን። ሓደ ክልተ ድሃውተቱ ክትርኢ ኢኻ፣ ንስኻ ተፈጥሮ እዩ። ግን ነፍሲ ወከፍና ኣብ ንሕና ነፍሲ ወከፍ ኤርትራዊ ሃገራዊ ድሕነት ናይ ዓዱ ክኸውን እንድሕር ኮይኑ፣ ኣነ ሃገራዊ ድሕነት ናይ ዓደይ እየ። ኣይኮንካን ክብለኒ እንተኾይኑ ሰብ ካብ ሃገራዊ ፍቕርን ካብ ሃገራዊ ክብርን ካብ ህዝቢ ናይ ህዝቢ ምኽባርን ካብ ሓድነታውን ውዳባውን ጥራይ ናጻ ክኸውን ኣለኒ። ሃገራዊ ድሕነት እየ ግን ኣነ። ንስኹም እውን ሃገራዊ ድሕነት ኢኹም። ሃገራዊ ድሕነት ዝበሃል ግን ትርጉሙ ንጹር ክንፈልጦ ኣለና። ስእልካ ሃገራዊ ድሕነት ከምዚ እምባገነን መልኣኽ ከይመስለኩም። ሃገራዊ ድሕነት ለይትን ቀትርን ንሃገሩን ህዝቡን ድከላኸል። ስለዚ ለይትን ቀትርን ንሃገርና እንድሕር ተኸላኺልና ሃገራዊ ድሕነት ኢና። ለይትን ቀትርን ንሃገሩን ህዝቡን ዘፍቅር ከዓ ኩሉ ሻዕ እንታይ ክቡርን ሕፉርን እዩ። ሕፍረትን ክብረትን ክህሉ እንተኾይኑ ግን ንዝተጋገየ ሰብ ተጋጊኻ ምባል ብልሒ እዩ። ንዝተጋገየ ሰብ ምጽራፍ ጌጋ። ንዝተጋገየ ሰብ ካልእ ፌስቡክ ቀይርካ ምንኣድ በቲ ሓደ ሸነኽ ሰማይ ትገብሮ፣ በቲ ሓደ ሸነኽ ከዓ ቁልቁል ኣፍ ትደፍኦ። እዚ እዩ እቲ ድኸፈ። ገለገለ ኣለኻ ደይ ኣለኻ ባይታ ኣነ ሃገራዊ ድሕነት እየ፣ ኣነ ከምዚ እየ እኮ፣ ኣነ ምስጢር ዘመሓላልፍ እየ፣ ኣነ ንሃገር ዘመሓላልፍ እየ፣ ኣነ ንኽስቶ ዝረክብ እየ፣ ኣነ ንኽስቶ ከምኡ ይኮነን። ወዲ ንጓል ክተፍቅር ብኻልእኻ ኣፍቅር፣ ጓል ክተፍቅር ንወዲ ብኻልእኹም ኣፍቅሩ፣ ኣፍቅሪ። እዚ መሸቀጢ ግን ሶሻል ሚድያ ገጽ ዘይትርእየሉ ክንደይ ሰብ ድህውትት ትርኢ ኢኻ፣ ክንደይ ሰብ ድህውትት ከዓ ትሰምዕ ኢኻ። ኤሪትራዊ ክንብል ከለና ሓያል ሃገራዊ ንቕሓት ዝውንን ክኸውን ኣለዎ፣ ክንከውን ከ ኣለና። ውዳቤታትና ኩሉ ሻዕ ጥርኑፋት ክንከውን ኣለና። ጓና ፈትየልካ ሓው ምቅላል እዚ ትድኸፈ ኣብ ዓለም እዩ። ሃይማኖታውን ኣውራጃውን ምዃን እቲ ዝኸፍአን ዝሞሽሞሸን ዒባ ዝመልኦ ሓንጎል እዩ። ኣብ ከምኡ እንድሕር ክንኣቱ ኮይና ሰብ በርኣያ ሰለስተ ስላሴ ከምቲ መጽሓፍ ቅዱስ ዝብሎ ወይ ቁርኣን ዝብሎ ሓደ እዩ ፈጢርዎ። እሱ ኸ ኣዳምን ሄዋንን ፈጢሮም። ኣዳውን ሄዋንን ፈጢርና ግን ሰብ ከዓ ፈሊሱ ኣብ ሓንቲ ሃገር ወቅል እዩ። ወቂልና ኣብ ኤሪትራ ኢና፣ ኤሪትራውያን። ኣነ ተዃዒተ ካብ ኣልማዝ ብሩር ኣይወቀልኩን፣ ገነትን ጓል ቀሽን ከ ተዃዒተን ካብ ኣልማዝ ኣይወቀራን፣ ኣይተዃዕታን። ሰብ እየን ኣብ ኤሪትራ መበቆል ኣለወን፣ ሰብ እየ ኣብ ኤሪትራ መበቆል ኣለኒ። ንኤሪትራ ኸ ሓባራዊ ዋጋ ከፊልናላ፣ ሓባራዊ ዋጋ ክንከፍለላ ኸ ሕጂ ደው ንበል ብሓንሳብ። ብምንታይ? ብሓድነት፣ ብፍቕሪ። ካብኡ ሓለፈ ተረፈ ግን እዚ ስቕልካ ውሕውሕ ምባል፣ ውሕውሕ ምባል፣ ድሓር ኣነ ኣነ ምባል። ተጋዳላይ ክቡር እዩ። መብዛሕትኻ ሰብ ኣነ ተጋዳሊት እየ፣ ጓል ተጋዳሊት እየ፣ ወዲ ተጋዳላይ እየ፣ ከምኡ ኣይበሃልን። ነውሪ። ሓደ ሞባእ ድህብ፣ ሞባእ ድህብ ሲ ኩሉ ሻዕ እንታይ ኣለዎ ትለኩም? ሞባእ ድህብ ኣቦታትና ከምዚ ናይ ሎሚ ክንድዚ ሂበ ኣለኹ ኢልካ ምጽሓፍ ኣይኮነን። እቲ ሓንቲ ኢድካ ትህቦስ እቲ ሓንቲ ኢድካ ክትሪኦ የብሉን ይብል። እዚ ሞባይል ክትጸድቕ ተደሊኻ። ኤሪትራዊ ኸኣ ብባህሩ ጌርና እምበር ጌረ ዘይብል፣ ሂብና እምበር ሂበ ዘይብል፣ ሰሪሕና እምበር ሰሪሐ ዘይብል። ኣብ ሶሻል ሜድያ ትርኢ ዘለኻ ገለገለ ብፍላይ ተጋዳላይ ክስቶ፣ ተጋዳሊት ክስቶ፣ ተጋዳላይ ክስቶ፣ ተጋዳሊት ክስቶ፣ ነቲ ዝነበረ ሕጂ እንታይ ይኸውን? የፍኩሶ እዩ። ተጋዳላይ ክብሪ ኣለዎ፣ ክነኽብሮ ግባኣና እዩ። ተጋዳላይ ህዝባዊ ግንባር ሃዋርያ እዩ፣ ከም ሰብ ጌርኩም ከማን ኣይትርኣይዎ። ሃዋርያ ንየሱስ ክርስቶስ ወይ ንመሓመድ ክስዕቡ ከለዉ ሞባእ ሃገር ኢሎም፣ ሞባእ ሃይማኖት ህዝቢ ኢሎም ከይዶም፣ እዚኦም ከዓ ሞባእ ሃገርን ህዝብን ዝተኸፍሉ እዮም። እዚኦም ክቡራት እዮም፣ ግን ክኸብሩ ኩሉ ግዜ ከዓ ግድን እዩ። ካብ ክብርታት ከዓ ዘለቕለቕ እንተኢሎም ከዓ እንታይ ሸለል ከዓ ምባል እዩ። ክንቅየሞም የብልና። ሓደ ናይ ማህረምቲ ርእሲ ዘለዎ ከጋጥም ይኽእል እዩ። ሓደ ነዚ ግዜ እዚ ምፅዋር ዝሰኣኖ ከጋጥም ይኽእል እዩ። ከምዚ ኣጋጢሙ ከዓ ንሕና ክንፃወሮ እንተኽኢልና ተመራፂ ይኸውን። ግን ገለ ገለ ሰብ እሱ ዘይበሎ እዚኣ እኮ ተጋዳሊት እያ፣ ሰይቲ ተጋዳላይ እያ፣ ዋዕሮ እያ፣ ጓል ዋዕሮ እያ፣ ወዲ ዋዕሮ እዩ፣ ገለ ዶ ከምኡ ኣይኮንና። እዚ ንሰብ የስክሮ እዩ፣ ንገለገለ የስክሮ እዩ። ወዲ ስዉእ ክብሪ ኣለዎ። ወዲ ስዉእ ግን ሓለፋ ናይ ዝኾነ ይኹን ኤርትራዊ የብሉን። ምስኪናይ እኳ ደኣ ኣደን ኣቦን ኮፍ ኢሉ፣ እኳ ደኣ ሓብትን ሓውን ኮፍ ኢሉ። ግን ኣብቲ ነንሕድሕድና ክንከባበር ተኾይንና ክብሪ ሰማእታትና ፍቕሪ እዩ። ክብሪ ሰማእታትና ሓድነት እዩ። ክብሪ ሰማእታትና ለይትን ቀትርን ሃገራዊ ድሕነት ምዃኑ ንሃገር ኣይኮነን ንሓውኻ ከተጥቅዕ ብጅምላ ብዕስለ ምኻድ ግን የለን። ግደፍዎ እቶም ብስለያ ብዕስለ ንሰባት ከተጥቅዑ ትኸዱ፣ ግደፍዎ። ንኣብነት ጥቕስ ከብለልኩም እየ። ብኣምሆይ ኣብዚ ናይ ወዲ ኩርመት ዲኹም ትብሎ ወዲ ገለ ከምዚ ጅምላ ከምዚ ኢልካ ንሓደ ሰብ ምጥቃዕ፣ ከምዚ ኢልካ ንሓደ ሰብ ምጥቃዕ ነይሩ። እቲ ዘሕዘነኒ ማለት እዩ። ኣጆኻ፣ ኣጆኺ፣ ኣጆኻ፣ ኣጆኺ በሎ፣ ጨፍጭፎ፣ ክንጭፍጭፎ ኣለና። እንታይ ገይሩ? ኣብነት መታን ክጥቀመሉ እየ ዝነግረኩም ዘለኹ። ዕርዲ ኤርትራዊ እዩ። ዕርዲ 1100 ጉድለት ኣሎ፣ ክንቀፍ ጥራሕ እዩ ዘለዎ። ብጅምላ ግን ግሩፕ ኮንካ ሰብ ክቐትሎ ይግባእ። ሓውኻ ክትቀትል ቅድም ንስኻ መን ኢኻ? ሕቶታት ብዙሕ ድሓተቱ ኣብ ፌስቡክ ሪኤ ነይረ፣ ደይመለሰትሎም ሰባት ከኣ ነይሮም ብዙሓት። ሓንቲ ተጋዳሊት ክዳና ቀሊዓትሉ፣ ስለዚ ናይ 2 ዓመት ደሞዛ ተኸሊኣ፣ ስለዚ ሰብ እዚ ብሰንኩ ተሰጒጓ ጠፊኣ ኣላ፣ ስለዚ ነዚ ሰብ እዚ እውን ክሕረድ ኣለዎ፣ ኣብቲ ደሎ ክቕተል ኣለዎ። ሓቅኻ ኣታ ጅግና፣ ኣታ ኣንበሳ፣ ኣለኹ ኣነ ቀትሎ፣ ኣነ ባዕለይ ኣለኹ። እዋ። ንምዃኑ ኤሪትራውያን ዲና? መን እያ እታ ሰብ? ሓደ። ክዳና ክትቀልዕ ከላ ብፈንጂ ብቡምባ ገይሩ ድዩ ቅልዕ ኢልዋ? ክልተ። እታ ጓልከ ክትሕግዛ ዲኻ ደሊኻ ዝተኽፋ ኢኻ ዘለኻ ዋላስ ትሰትራ? ሰለስተ። እሱ ድዩ እቲ ሰብ ኣቃሊዕዋ እሞ ድንቀፍ ዘሎስ ዋላ ንሳ እያ ክዳን የቕሊዕኒ ኢላ ተውሪ ዘላ? ኣርባዕተ። ናይ 2 ዓመት 3 ዓመት ደሞዝ ከ ከይተኸፍለ ዝሰርሕ ሰራሕተኛ ኣሎ ድዩ? ኣብዚ እቲ ህዝብና ክንዲ ድሓትት ደድሕሪ እቶም ደዓበዱ ወይ ደሓሰዉ ከዓ ውሕውሕ እንዳልካ ምኻድ ኣሎ። ደቂቕ ኤርትራዊ ክበሃል እንድሕር ኮይኑ ኣድቂቑ ድሓስብ ጥራይ እዩ። ፍሩይ ኤርትራዊ ዝበሃል ከ እንታይ እዩ? ስቕ ኢልካ ምስ ተተኮሰ ጠያይት ቤን ከይበልካ ስቕ ኢልካ ምትኳስ። ወያነ እኮ ስቕ ኢሉ ይትኩስ ጥይት። ተንሽን ገለመለ ይፈልጦን እዩ ወያነ። በርከ ጥይት ኣሎ ስቕ ኢልካ ድረኸበ ርከብ እዩ። በጀካ ኣብ ዕንጨቲ እምኒ ከዓ ሰብ ኣይረክብን እዩ። ታርጌት ክትኣስር እንተኾንካ ከዓ ጸላእኻ ትቐትሎ። ታርጌት ዝበሃል ከዓ እንታይ እዩ? ድቕቕ ኢልካ ርግእ ኢልካ እንታይ እዩ ዝበሃል ዘሎ ካበይ እዩ መፂኡ? ዝገረመኒ እቲ ኣውራጃዊ ጉሩባዊ ዝበሃል ሕማም ኣበይ ኣሎ ተኣኻኺቦም ደይ መደይ ኢሎም ንሓደ ሓዎም ወይ ንሓንቲ ሓብቶም ዘጥቅዑ እንድሕር ርኢኻ ኣብ ዓለም እቲ ዝኸፍአን እቲ ዘፈንፍንን ስራሕ እዩ። ዕርዲ ሰራቂ ክኸውን ይኽእል እኮ ብሕጊ ክተሓዝ ኣለዎ። ሓሳዊ ክኸውን ይኽእል እዩ ብሕጊ ክተሓዝ ኣለዎ። በዳሊ ክኸውን ይኽእል እዩ ክሕተሓዝ ኣለዎ። ነታ ጓል ግን ኣክንዲ ትስተር ስትግተር ትበሃል ኣላ። ቅልዕ ኢልኒ ሓፍ ኣብልኒ። እቲ ከምኡ ኢላ ከ ጓል ትዛረብ ድያ? ኣበይ ዓለም እዚ? መን እያ ከታ ጓል? ኣበይ ኣላ? ጠፊኣ ተሰዊራ። ካበይ ድኣ መፂኡ እቲ ምንጪ? ካበይ መፂኡ እቲ ምንጪ? ድሕር ጠፊኣ ተሰዊራ። እዚ ከምዚ ኢሉ ዝዛረብ ሰብ ከ ሓሳዊ ዲ ሓቀኛ ምዃን ምምማይ ትስእን ወላስ ጠቕላላ ኢና ሞይትና፣ ተሓንጎልና ሞይቱ እዩ። ኣብዚታት ሕጂ እቲ ነንሕድሕድካ ምጥቓዕ ሓንቲ ኣብነት እየ ክህበኩም ደልየ። ንምንታይ ናብ ከምዚ ዓለም ኣትየ? በሎ፣ ጽፍዓዮ፣ ቅተሎ። ዕርዲ ወዲ ጉሞት ኢንሹራንስ ኣትዩሉ እዩ። እመኑ ክሓዱ። ንዕርዲ ሙሉእ ዕድሚኡ ኢንሹራንስ ኣትዩሉ ወዲ ጉሞት። ዕርዲ ብኣምላኽ ኣብ ገዝኡ ሞይቱ እንተጸኒሑ ተካ ጸቢሕዎም እንዳ ጉሞት ስድራ ብሙሉእ። ኢንሹራንስ እዩ ኣትዩሉ። ትሑዝ ከኣ እዩ እቲ ቪድዮ። ዋላ እስኺ ድምስሶ ይቀይሮ በል፣ ትሑዝ እዩ ቀደም ተታሒዙ። ተታሒዙ ዝምልከቶ ኣካል ሒዝዎ ኣሎ። ዕርዲ እንተሞይቱ ግን ኢንሹራንስ ዕድሚኡ ሙሉእ ስድራ ዕርዲ ቀተልቲ ዕድሪ ዋላ ብኣምላኽ ይምት እንዳ ጎመድን ወዲ ጎመድን እዮም ቀተልቱ። ሽዑ ንወዲ ጎመድ ደካፍልዎ ሰብ ተልዮም ሓቢርና ክንርኢ ኢና። ኢንሹራንስ ግን ዕድሚኡ ሙሉእ ኣትዩሉ ንዕርዲ። ዕድለኛ ዕርዲ። ሓሚሙ ምት ኣይምት ብሕጊ መንግስቲ ጀርመን ይኹን መንግስቲ ኤርትራ ኢንሹራንስ ዝኣተወሉ ወዲ ጉመድ እዩ። ስለዚ ዕርዲ ይኸይድ ዋላ መኪና ትርገጾ። ኮፋሊኡ መን እዩ እንተኢልና ወዲ ጉመድን ሰዓብቲ ወዲ ጉመድን። እዚኦም እዮም ንሶም። ኣብኡ ዝዛረቡ ዝነበሩ ሰባት ኣጸያፊ። እታ ሓብትና ጠፊኣ ክነዋጻላ ገንዘብ ደገለ። መን እያ እታ ሓብትኹም? ቅድም እታ ሓብትኹም መን እያ? ኣምጻያ እዩ ዝበሃል። ኣቕርባ። ትቀርብ ኣለዋ፣ ባዕላ ትዛረብ። ባዕላ ተዛሪባ እያ እዛ ሰብ እዚኣ ክትኮሶ ትኽእል ዕርዲ ተበዲልዋ። ንዕርዲ በየና ክንቀትሎ? ሓደ ምስኪን ገርሂ ተረኺቡ። ኣብ ሶሻል ሚድያ ብዙሕ ሰብ እኮ ይሰርሕ። ሓደ ምስኪን ተረኺቡ ገየን ክነጥቅዖ ኢና ኢልኩም ግን እንታይ ገበረኩም? ሓወኹም እንታይ ገይርኩም? እንታይ ውዒልኩም? ዓቕሙ በርኪቱ ዓቕሚ ይብሉን ከዓ ቻው። እንታይ ገይርኩም ግን? ንሓደ ዓጋመ ኸዳ እንታይ ትብልዎ ነይርኩም? ኩላኹም እቶም ኣብኡ ውሕውሕ ትብሉ ነበርኩም ኣኸላባት። ኣመሓዳሪትን ገባሪትን ሓዳጊትን ናትኩም በዓል ጎይትኦም ተኽለ፣ ሊያ ባሕር ነጋሽ ኣመሓዳሪትካ ነይራ። ጎይትኦም ተኽለ፣ ሊያ ባሕር ነጋሽ ኣመሓዳሪትካ። ሊያ ባሕር ነጋሽ ጓል ተንቤን እያ። እግራ ትልሕሳ፣ ተሓጽባ ነይርካ። ናታ ጽሑፍ ኣንቢብካ ደይኮንካስ ደድሕሪኣ ትጎይ ነይርካ። ንሃገራውያን ክትጸልእ ጀሚርካ። ሓደ ኣብነት እየ ድበኩም። ንምንታይ ግን? እዚ ሃገራዊ እዩ። ራይታ ገይሩ ሰብ በዲሉ ክሰስዎ። መዓድዎ ፕራይቬት ጌርኩም። ብጅምላ ግን ንሓውኻ ኣይቅተልን እዩ። እቲ ዝሕጉሰካ ነገር ግን ብግርህነቱ ዕድለኛ እዩ ሰብ እዚ። ኢንሹራንስ ንዕድሚኡ ሙሉእ ዝኣተወሉ ወዲ ጉመድ ይበሃል። ዕድለኛ። ኣነ ከምኡ ክረክብ ነይርኒ። ክቐትለካ እየ፣ ክሓርደካ እየ ኢሉ ኣብ ሶሻል ሚድያ ደዋጣውጠለይ ካራ ደውፅእ ክንደይ ፅቡቕ ነይሩ። ምኽንያቱ ኣነ ኢንሹራንስ ኣይከፍልን እየ። ዝዓዲ ኢንሹራንስ ወዲ ጉመድ እዩ። ስድራ ደቂ ጉመድ ኩሎም ብምሉኦም ተሓተትቲ እዮም። ምኽንያቱ ሓውኻ ዝቐተለልካ ሓዉ ትቐትለሉ፣ ኣቦኡ ትቐትለሉ፣ ኣዲኡ ትቐትለሉ፣ ሕጊ እዩ። እዚ ሰብ እዚ ግን ከይተፈለጦ ኢንሹራንስ ኣትዩሉ። ዕድለኛ ኢኻ ዕርዲ በዚ ኣጋጣሚ ተሊኻ። ዕርዲ ተለኻ ዕድለኛ ኢኻ። ኣብ ጀርመን፣ ኣብ ኤሪትራ፣ ኣብቲ ደለኻዮ ዓዲ ኢንሹራንስ ናትካ ክፉል እዩ። ወዲ ጉመት ከፊልልካ ኣሎ። ቀትለካ እዩ። ሰሳንቲም ክንዋጻእ ኢና ኢሎም እቶም ደዋጽሉኻ ሓቢርና ክንሪኦም ኢና። በዓል መን እዮም ድሕተትሉ ብህይወት? ክነትሕዞ ኢና ክንቀትሎ ኢና ካብ ድለኹም። ኦኬ፣ ጽቡቕ። ተሓዝኩሞ ተቐተልኩሞ ከዓ ኢንሹራንስ ናትኩም ከዓ ትኸፍሉ። ኣብ ከምኡ ግን ነእቶ ንምንታይ ንኣቱ እዩ ትሕቶ። ኣነ ከማን ሕጂ ክነቅፍ ኢለ ኣይኮንኩን፣ ግን ክነጽርዮ ዘለና እዩ። ሓውኻ ኣይቅተልኒ፣ ሓውኻ ኣይጽረፍኒ። ሓውኻ ተተጋጊ ግን ተጋጊ በሎ። ኣውራጃዊ ተኾይኑ ኣውራጃዊ በሎ፣ ሃይማኖታዊ ተኾይኑ ሃይማኖታዊ በሎ፣ ሓሳዊ ተኾይኑ ሓሳዊ በሎ። ግን ኩሉ ግዜ ምስ ከምዚ ዓይነት ውልቃዊ ኣጠቓቕዓ ኣብ ኤርትራዊ መጋበርያ ማሕበር ለማኖ ትግራይን ኣለይቲ ኣሳሰይቲ ናይ ትግራይ ንኸውን ኣለና። ትግራይ ከዓ እንታይ ድረር ከምኡ ዓይነት እንተጌርና ተሓጉሾም ሓድሩ። ብውልቂ ግን ብፍላይ ከምዚ ዓይነት ዘየለ ወረ ሓሶት ኣልዕል ኣቢልካ ንሓውኻ ኣይተጸልሙን ኢኻ። ኣይተጸልሙን ኢኻ። እንታይ ገይሩ? ኤሪትራዊ ዓቕሙ በርኪቱ፣ ኦኬ፣ ዓቕሚ የብሉን፣ ጥረፍ። ዋላ ነቶም ዳውን ዳውን ድኹን እየ ዝብለኩም ዘሎ። ከምዚ ጌርካ ምጭፍጫፍ ብውልቂ እዚ ኤሪትራዊ ኣይኮን። ኣነ እንድሕር ተቃዋሚ ሞይቱስ ሬሳ መን ሰዶ ኢልኩም ትሓስቡ? እስኪ ንሕሰብ ንዛረብ። ተቃዋሚ ካብዞም ጽርግያ ጽርግያ ዓመት ሙሉእ ሽረን ጎንደር ዝኸደ ኣብዚ እንተሎስ ንኤርትራ ክንሰዶ እንድሕር ከምሲ መን ይኸፍለሉ? ወያነ ከፍልሉ? ኣሜሪካ ከፍልሉ? ኣንሕና ኢና ንኸፍለሉ፣ ሓውና ስለ ዝኾነ። ኣነ እንተሞይተ ከዓ እሶም እዮም ዝኸፍሉለይ። ኣነ ካናዳዊ ይኸፍሉለይ ዋላ ወያነ ይከፍሉለይ? ምኽንያቱ እታ መንነት ስለ ዘላ። ንመንነትና ከዓ ኩሉ ግዜ ኣብ ዕላማ ዳ ኢና ክንፈላለ ንኽእል እምበር፣ ብውልቅኻ ግን ንሓደ ሰብ ከምዚ ጌርካ ኣይቅተልኒ፣ ሓደራኹም። ብውልቂ ጓል ኹን ወዲ፣ ካልኣይ እቲ ዝዝረብ ሓሶት ከዓ ንፍለጦ። በጀካ ሓሶት ሓቂ ድየለ፣ በጀካ ሓሶት ሓቂ ድየለ ሰብ ደድሕሪኡ ውሕውሕ ምባል፣ እቲ ስደት ንገዛ ርእሱ ሓንጎልካ ዒባ ገብሮ ይፈልጥ እየ፣ ይጨንቐካ እዩ። ግን መሰረቱ ተሪእኻ ግን እዚ ሃገራዊ ንሃገራዊ ምጥቃዕ እዩ። ሃገራዊ ንሃገራዊ ምጥቃዕ እዩ። ሃገራዊ ንሃገራዊ ምጥቃዕ እዩ። ኣውራጃውያን እዮም እዚኦም፣ ነዚኦም ከፅርዮም እየ፣ ከጭፍጭፎም እየ። መን እዩ እቲ ከምኡ ድብል? ብግመት ንርእሱ ዘይከውን፣ ኩሉ ነብሱ ብሓሶት ዝመልአ፣ ኩሉ ነብሱ ብስርቅን ምጥፍፋእን ዝመልአስ እንታይ እሞ እዩ ሃገራዊ ኮይኑ እዚ? እንታይ ከበርኪቱ? ኣብዚ እኮ ኢኻ ክትሓቶ ነቲ ዝዛረቦ። ቀዳማይ ካብዚ መደብና ክኸይድ ከሎ እተዓፅቦ ብሓሶት እኳ እዩ። ደይ ሰበይተይ ሰበይተይ ይብል፣ ደይ ሓብተይ ሓብተይ ይብል። ብሓሶት ሰብ ኣብ ገዝኡ ኮፍ ኣቢሉ ዝቐረበ፣ ብሓሶት ኩሉ ነብሱ ዝተመልአ፣ ደይ ቤት ትምህርቲ ሰውራ ቤት ትምህርቲ ሰውራ ይብል። ንዕድሚኡ ሙሉእ ኣብ ስርቅን ምጥፍፋእን ዝነበረስ እዚ ተዛሪብዎ ኢልካ ደድሕሪኡ ምጉያይ። ኣነ ንክብሪ ክቦ ኢለ ኣይኮንኩን፣ ቁልቁል ኣፈይ ጠፊኡ ከማን ተዛሪበሉ ይፈልጥ እየ፣ ግን ነዚ መምሃሪ ክኾነና ኢለ እምበር ኣነ ዋላ ቁልቁል ኣፈይ ጠፊኦም ደድሕሪኦም ክጎይ ክኢልኒ ኣብቲ ናቶም ደረጃ እውን ክወርድ ኣይክእልን። ሕጂ እውን ኣርባዕተ ሓሙሽተ ነዚኦም ጨፍጪፈ ጨፍጪፈ ሓደ ህግደፍ ክሰርሖም እየ። ህግደፍ እንታይ ማለት እዩ? ህግደፍ ንቑሕ፣ ለባም፣ ምሁር። ኣነ ቅርጫፍ ድሙ ደግል ካብ ወዲ ጉመት ድኸፍእ ኣብ ዓለም ኣሎ? ንህበይ እምበር ንሰብ ከማን ደይመሳሰል ንስኻ ከምኡ ኢሉ ይፀርፍ። ቧ፣ ህበይ፣ ኣነ ህበይ እምበር ሰብ ከማን ግን ብኸምኡ ይኮና ንፃረፍ። ሕጂ ብቲ ታሕት ደረጃ ኣይተውርድኒ። እቲ እሱ ኣውሪድዎ ዘሎ ግን ደድሕሪኡ ኣይንኸይድ። ደድሕሪኡ ከዓ ኣብቲ ደረጃ ናቱ ይወርድ እየን። ውልቃዊ ነቐፌታ ደይኮነ ግን ከምዚ ዓይነት ኣሎ እሞ ካብ ከምዚ ዓይነት ንውፃእ ንኽብል ኢለ። ንውፃእ ካብዚ። ብጉመት ተጋጊኻ በልዎ። ሕጂ እውን ብውሽጢ እቶም ንወዲ ጉመት ኣሳሰይቱን ገንዘብ ክዋፃእ ትሓትቱ ዘለኹም ሰሪሕኹም ብልዑ። ገንዘብ ኣይነዋፅእ፣ ገንዘብ ኣይንሕግዝ። ተሓኒቓ ድያ ተኣሲራ ድያ ብህይወት ትምፃእስ? በዲልዋ ድዩ ዕርዲ? ዕርዲ ይቕረብ ኣብ ሕጊ። ሓሶትን ቀጠፍጠፍን ግን ነዛ ጓል እዚኣ ከም ደየምፃ ወዲ ጉመት ኣዳዕዲዐ እፈልጥ። እታ ጓል መን እያ ብዘየገድስ ከም ደይትቐርብ ከዓ እፈልጥ እያ። እታ ጓል ሓሳዊት፣ ንሱ ሓሳዊ። እንታይ ደልዮም? ሰልዲ። ሰልዲ ከዓ ሰሪሕኹም ብልዑ። ሰልዲ ሰሪሕኹም ብልዑ። ሰልዲ ሓሲኻ ይብላዕን እዩ። ሰልዲ ሰሪሕኻ እዩ ድመፅእ። ንሕና ንደቂ ሰማእታት ከማን ኣይሓገዝናን፣ ዓቕሚ ይብልናን። እቶም ክትሕግዝ ኢና 100 200 ትብሉ ሓሰውትን መጠፋፋእትን ቀጠፍትን። ከምኡ ግን ኣይትኹኑ። ንዘይፈልጠኩም ካልእ ጻድቅ ክትመስሉ ትኽእሉ፣ ግን ከምኡ ኣይኮነን። ንዘየለ ክሕግዝ ኣይበሃልን። መን እያ እታ ጓል ኣልዕል ኣቢልካ ክንሕግዝ ዝሓፍትና ጠፊኣ፣ እሱ እዩ እቲ ግሩፕ ዝበሃል። ጠፊኣ ክንሕግዛ ቅርሺ እንኳን ኣይትሕግዙን፣ ናይ ሰማዕታት ከማን ኣይትሕግዙን። እቶም ከምኡ ኢልኩም ትዛረቡን ትዛረባን ኣብ ሓሶትን ቀጠፍጠፍን ኣብ ኣውራጃ ምውራድ ግን እዚ ሃገራዊ ኣይገብረናን። ኩሉ ኤርትራዊ ተተጸጊሙ ክሕገዝ ጽቡቅ እዩ፣ ግን ሓቂ ዘለዎ ምሕጋዝ ከማን። ተሓሚመ ክንሕግዝ፣ ዝሞተ ክንድብስ፣ እዚ መሰልናን ግቡእናን። ድሕገዝ ገዲፍካ ናይ ካልእ ክሕግዝ እየ ግን ኣድራሻ ሃቡና፣ ኣካውንት ናታ ሃቡና። እቶም ከምኡ ትብሉ ሓንቲ መዓልቲ ሕርካ ምስ ሰማዕታት ከፊልኩም ኣይትፈልጡ። ሕርካ። ስለዚ ካብ ሓቂ ርሒቕና እንተሃውተትና ኣብ ሶሻል ሜድያ ኣብ ነንሕድሕድና ኣየከባብረናን እዩ፣ ይሕስረና እምበሪ ንዓና ክብሪ ኸማን ኣይበናን። ስለዚ ሓደራኹም፣ ሓደራኹም፣ ሓደራኹም ኣብ ነንሕድሕድና ኣይንባላዕ፣ ኣብ ነንሕድሕድና ኣይንሳተ። ኩሉ ኤርትራዊ ክሓቶ ዝግብኦ ሓደ ሰብ ንሓደ ሰብ ገለ ነገር ክገብሮ ከሎ ስለምንታይ ኣምጻዮ፣ ከመይ እዩ፣ እቲ ሓቂ ንዓኻ ክንኣምነካ ክንኣምነኪ እዩ ዝበሃል። ጠፊኣ 2 ዓመት ደሞዝ ዘይተኽፍል፣ ናይ 2 ዓመት ደሞዝ ዘይከፍል ሰራሕተኛ የለን። ብምንም ተኣምር ኣብ ዓለም ሙሉእ ተራእዩ ኣይፈልጥን። ነዚ ግን ሰብ ኣስሚሩሉስ ክንሕግዛ፣ መን እያ እታ ትሕግዝ? ትምጻእ። ደየላሳ ሓቂ ኸ በዲልዋ ድዩ ዋላ ናይ ወዲ ጉመት ሲስተም ይጥቀመሉ ዘሎ እዚ? ወዲ ጉመት ካብ ዝሰርሕ ክልምን ደሊኹ፣ እታ ጓል እውን ካብ ዝሰርሕ ክልምን ደልያ ትኹን። ኣይኮነላን ተሓግዙኒ ትብል ተተጸጊማ። ኣብ ሓቂ ገዲፍና ግን ካብ ሓቂ ወፂና ነንሕድሕድና ንዋናጀል ኣለና። ኣብ ኤሪትራ ኣስላምና ክስታንና ብሓንሳእ ዓቢና ንፋለጥ እሞ ንማለጥ ኢና። ምክብባር ኣሎ ባና፣ ምፍቕቓር ኣሎ ባና፣ ኣብ ነንሕድሕድና ኸኣ ንከባበር። ኣነ ካብ ኣሰፋሽ ግምርዖ ኢለኩም እየ። ዛህራ ተመሪዐን ዓደይ ክኸይድ በቦይ በደይ ወርቂ መዳልያ ኣለኒ። ወርቂ መዳልያ ኣለኒ። ኣነ ንተንቤን ገጻ ኣይጠፍእን እዩ ዘረይ። ንሳሕል እንተኸይዱ ኣቦይን ኣደይን ወርቂ መዳልያ ሽልሙኒ ንዓይ። እሱ እቲ ሓቂ። ካበይ ኣምጺኻያ? ሓተይ ኣበይ ረኺብካያ? ኣብ ስደት። ጓል መን እያ? ጓል መሓመድ፣ ጓል እድሪስ እንተ ኢለ ኣቦይን ኣደይን ወርቂ ሽልሙኒ ንዓይ። እሱ ኸኣ እቲ ኤሪትራዊ መንነት ዝበሃል። እቲ ክብሪ ዝበሃል ከኣ እሱ እዩ። ካብኡ ሓለፈ ተረፈ ግን ጓና ፈትየልካ ሓው ምቅላል፣ ደሎን ዘየለን ንሰባት ምጽላም ግን ይኣክል ኣብ ሶሻል ሚድያ። ብፍላይ ሓሶት ክርከብ ከሎ ኣብ ናይዞም ዓሸሹ ጠያይት እናማቶም ዝትኩሱ ከምዚ ናይ በዓል ወዲ ጉርመት ዲኹም ትብሎም ወዲ ጉርመት ከምኡ ናይ ሓሶት ዝተመልአ ህይወቱ ኩሉ ነገር። ዘይ ሰበይተይ ሰበይተይ ኢሉ ኣንስቲ ደጸልም፣ ዘይናቶም ኣሕዋት ኣሕዋተይ ድብሉ ደጸልሙ። ካብ መጀመርያ ካብ ሶሻል ሚድያ ናትና ንሳቶም ክስጎጉ ከለዉ ብኸምኡ እዮም ተሰጒጎም። ኣነ ምዒደ ቁረብ ስገድ 10 ቅርሺ ሞባእ ክፈል ኢለ። ብሓሶት ዝተመልአ ህይወት ኣለካ እሞ ካብኡ ውጻእ። ሕራይ ቀኒ ኢሉ ሽዑ ሄኖክ ከምዚ ዝበሃል ኢልካ ላይፍ ተኸፊቱ ብሓገዝ ናይ ገለገለ ከም ዝበል ከም ዝበል ከም ዝበል። ኣብዚ ሶሻል ሚድያ ሓደ ሓደ ድረአ ኣሎ ንሄኖክ ንምውዳቕ፣ ንሄኖክ ንምውዳቕ። ሄኖክ ከምቶም ላይክ ድኽፈል ኣይኮንኩ። ሄኖክ ከምቶም ሳብስክራይብ ሸር በሉለይ ድብል ኣይኮንኩ። ሰለስተ ሰብ ኣምስዮም፣ 3000 ኣምስዮም ንዓይ ማዕረይ። ጥራይ እቲ ኣነ ክምህሮ ዝደሊ ምሂረ ኸይድ፣ እንተ ሓመቑ ኣብ ሰሙን 1000 3000 ሪእዎ ፈልጥ እየ። እሱ ኸኣ ናተይ እታ ንሃገርን ንህዝብን ክተራኽብ ትኽእል ዓቕመይ ድርት እያ። ንዓ ካብ ለባማት ምስ ለባማት ተራኺብና ምሂርና ምኻድ እዩ። እቶም ኮፍ ኢሎም ተሓድሩ 3000 ሰብ ደልዩ እዎ ናቶም እሱ እዩ። 3000 ኣምእረዩ ተደልዮም ጽረፍዎም፣ ተደልዮም እንኣድዎም፣ እሱ ምኽንያቱ መኽስብ ናቶም እዩ። እቶም ክጸርፉ ኢሎም መጋበርያ ንሰብ ድህብዎም ከኣ ከምዚ ሶሻል ሚድያ ኣብቲ ናይታ ሄኖክ ሰዓት ወልዕ ሄኖክ ሰብ ከይኣትዎ ተኸታተልቲ ከይበዝሕዎ ዋላ ሓደ የምሲ ፕሮግራም እንድሕር ከፊተ ኤሪ ቲቪ ሲ ሰብ ክሪኦ ክንደይ ሰብ ክሪእዎ 3000 ፎሎወርስ ኣለዋ ድያ ትብል ድያ ደሎ ፕሮግራም መዓልታዊ ኣመሓላሊፋ ሰዓታ ምስ ኣኸለት ትዓጽዎ። ኣነ ላይክ ናይ ኤሪ ቲቪ ናተይ ካልእ ኣታዊ ይብለይ መኽስብ የብለይ። ክጅምር ከለኹ ዋላ ሰብ ደስ የለ እታ ናተይ ትምህርቲ ገዲፈያ እየ ድኸይድ። ሰብ ክሰምዓ ምዃኑ ግን ፈልጥ እየ፣ ክሪኣ ምዃኑ ግን ፈልጥ እየ። ክንደይ ሰብ ሪኦሞ 3000 4000 ኣብ ሰሙን ድዩ ሰለስተ 20000 ክበጽሕ ከም ድኽእል ግን ኣነ ፈልጥ እየ። እዞም ኮፍ ኢልኩም 5000 ዲኣኸሉ እዚ 3000 ውሕድ እዩ። ናይ ወዲ ጉመት ተኸፊቱ፣ ናይ ሓንቲ ተኸፊቱ፣ ናይ ሓደ ተኸፊቱ ውሒድ ኣብዚ ናይ ሄኖክ እዚ ዓሸሹ ምስ ርእስኹም ትበኣሱ ኣለኹም። ከምኡ ዝበሃል የለና። እቶም ገንዘብ ካብኡ ትኽፈሉ፣ እቶም ገንዘብ ካብኡ ትኽፈላ ግን ንስኹም ኮፍ ኢልኩም ተሓደርኩም፣ ሰብ ክበዝሓልኩም፣ ቪውስ ክበዝሓልኩም፣ ካብኡ ኣታዊኹም ግን እቲ ዝበለጸን ዝጸበቐን እዩ ንዓኹም። ዋላ ጸረፉኹም፣ ዋላ በልኹም ከኣ ትም ኢልኩም ትርእይዎ። ምኽንያቱ ኣታዊኹም ቪውስ ስለ ዝኾነ። ንሕና ከኣ ሃገራዊ ክብሪ ዘለዎ፣ ሃገራዊ ፍቕሪ ዘለዎ፣ ዓበይቲ፣ ምሁራን፣ ሓያላት፣ ንፉዓት ሰለስተ ሰብ ተልዮምና፣ ኣርባዕተ ሰብ ተልዮምና ኣኽሉና። እዚኣ መርገጽና። ስለዚ ኣብ ከምኡ ኸኣ ኣዚና ንፉዓትን ንጡፋትን ክንከውን ኣለና። ብደቂቕ ብደቂቕ ግን ኣነ ክላወባ ደልየ ዘሎ ኣብ ሶሻል ሚድያ ኩናት ሕድሕድ ይቕጽል። ንምንታይ ግን ጠቕላላ ካብ ስሩ ክምሕልዎ። እቶም ዓያሹ ጠያይት እናማትኩም ትትኩሱ ከም ናይ ባዕሉ ጉርመድ ኩሉ ግዜ ኣፍኩም እግርኹም ሓዙ። ኣብ ዘይትወጽዎ ታኼላ ከይትኣትዉ። ኣብ ዘይትወጽዎ ምስ ተሸመምኩም ርድኡኒ ርድኡኒ ከይትብሉ ከምዚ ናይ ወያነ። ኣብ ሕማቕ ነገር ኣይትዋፈሩ። ኤርትራዊ ኢኻ ዓቕምኻ በርክት። ወዲ ጉርመድ ዲኻ ዋላ ወዲ ጉርመድ ድብሉኻ? ዓቕምኻ በርክት። ከምኡ ካልእ እውን እንተለኹም ዓቕምኹም ኣበርክቱ። ኩላህና ዓቕምና ንበል። ካብኡ ሓለፈ ተረፈ ግን ልዕሊ ቁመትካ ክትምጠጥ ክትብል ካብ ክሳድካ ምምንጣል ከም ዘለኻ ነፍሲ ወከፍ ኤርትራዊ ክፈልጦ ኣለዎ። ንከባበር ግን ክጥዕመና። ኩሉ ኣንፈትና ኸኣ ናብ ጸላኢና ነብል። ነዞም ተቃወምቲ ኣይ ተረኺቦም ድከላኸል ዘይብሎም ብጸርፊ ንዕኦም ጥራይ ንጸርፍ። ኣብ ነንሕድሕድና እዩ ዘሎ እቲ ድኸፍአ። ኣብ ነንሕድሕድና እዩ። ተቃዋሚ ኣቦን ኣደን ከፊልና ኣነ ብመትከል ብሓሳብ ተቃዋሚ ዝጸልኦ የብለይን ኣነ። ተቃዋሚ ደኣ የብልናን እምበር ዝጸልኦ የብለይን። ስለዚ ኩላህና ሓያላት ክንከውን ኣለና። ሓያላት እንተዘይኮይንና ኸኣ ኣብ መጨረሽኡ ተጠቃዕቲ ክንከውን ኢና እሞ ኣብ ምጥቃዕ ከይንጓየ ኸኣ እንታይ ክንገብር ኣለና? ኩሉ ግዜ ርግእ ዝበለ ስነ ሓሳብ ክነመንጩ ኣለና። ውሕደት ዝበለ ከልቢ እምኒ ምድርባይ ኣይኮነን። ኢልካ ምስማዕ ክህሉ ኣለዎ። ሓቀኛ ከዓ ክፍለጥ ኣለዎ። ስለዚ ካብዚ ወፃኢ ግን ኤርትራዊ ክገብረና ኣይንኽእልን እዩ። ኣኽላባት ዝበሃል ውሕውሕ እንዳበልካ ግን ኣብ ክንዲ ኤርትራውያን ተጋሩ ምፍቃር፣ ደቂ ተንቤን ምኽባር ክተርፍ ኣለዎ። ፈታዊናን ጸላኢናን ክነለሊ እንተኮይንና ከዓ ነፍሲ ወከፍና ንፋስ ምእታውኩም ምስ ንኸሊ እዩ። ስለዚ ኣብ ከምዚ ክንጥንቀቕ ኣለና። ዕርዲ እንተበዲሉ ብሕጊ ሕነቕዎ ክሳዱ፣ ዋላ እውን ጠጠው ኣብልዎ ካብቲ ሶሻል ሚድያ እንተበዲሉ። እዚ ስቕልካ ልዕል ኣቢልካ ኣጻልኡ ንኽጽላእ፣ እዚ ኢልካ ግን ብጅምላ ንሰብ ኣይንቀፍን እዩ። ከምኡ ዓይነት ዝግበር ዘሎ ከዓ ወዲ ጉርመት ዲኻ ትበሃል ወዲ ገለ፣ እስኻ ከማን ናይ ሓሶት ፋብሪካ ኣይተፍሪ። ናይ ሓሶት ፋብሪካ ከዓ ንዓኻ ኣይጠቅም፣ ንሃገር ኣይጠቅም፣ ንህዝቢ ይጠቅም። ደድሕሪ ሓሶት ዝኸደ ሰብ ከዓ ኣብ መጨረሽኡ ቁልቁል ኣፉ ድፋእ እምበር ኣይደፍእን እዩ። ስለዚ እቶም ከምኡ በል ድብሉኻን ድብሉኹምን ግን ኣይተዓሹ። መጋበርያ ለባማት ኣይትኹን። ዓሻ ኩሉ ግዜ መጋበሪ ለባም እዩ። ካበይ መፅእ እቲ ምንጪ ንፈልጦ፣ መን ያበጊስዎ ንፈልጦ፣ ግን ካብኡ ከምኡ ኣይንፈልጦ። ሓደራኹም ግን ኣነ ንኩሉ ኤርትራዊ ግን ይፈትዎ። ንኩሉ ኤርትራዊ እጃሙ ደበርክት ከዓ የኽብሮ እየ። ካብኡ ሓሊፉ ተሪፉ ግን ነንሕድሕዱ ሰብ ክመናጠል ከሎ ኣብ ሶሻል ሚድያ ክርኢ ከሎ ብኻ እዞም ኣቦታትናን ኣዴታትናን ከይወለዱ መኺኖም ተሪፎም ትብለሉ ሰዓት በፂሕና ኣለና። ኣነ ንወልዲኖ የኽብሮ መን እዩ ብዘየገድስ፣ ከኽብረኒ ኸ ኣለዎ መን ብዘየገድስ፣ ተተጋግየ ክእርመኒ ኣለዎ፣ ኣነ ከዓ ክእርሞ ኣለኒ። ኣይኮነን ኣይበለን ግን ንወልዲኖ ስቕ ኢለ ኣብ ማስ ሜድያ ኣይልጥፎን እየ፣ እሱ ከዓ ኣይልጥፈንን እዩ። ደሎን ዘየለን ሰብ ከዓ ኣየውርን እዩ። ኣርእስቲ መፂኡ በጀካ ሓሶት ካልእ የለን። ኣርእስቲ መፂኡ በጀካ ሓሶት ካልእ የለን። እቲ ርእስቲ ከ እንታይ ድፀሓፍ? ሓሶት። ሎማዓንቲ ከምዚ ድግበር ኣለኒ፣ ከም ቆርበት ድግተር ኣለኒ፣ ከምዚ ድግበር ኣለኒ የለን። ሰብ እጃሙ በርክት። ኩሉ ተጋዳላይ ህዝባዊ ግንባር ሓደ ዓይነት ዓቕሚ የብሉ። ኩሉ ተጋዳላይ ህዝባዊ ግንባር ሓደ ዓይነት ዓቕሚ የብሉ። እናተሓጋገዘ ግን ናጽነት ኣምፅኡ። እናተሓጋገዘ ኸ ሃገር ይዕቅብ ኣሎ። ኩላህና ኣብ ሶሻል ሚድያ ነጥፍካ ሓደ ዓይነት ዓቕሚ ኣለና ማለት ኣይኮነን፣ ግን ክንተሓጋገዝ ኣለና። ስለዚ ኣበይ ኣሎ ምስኪን፣ ኣበይ ኣሎ ስቕ ኢልካ ዘይፈልጥ፣ ስቕ ኢልካ 10 ግዜ ድሌትና ክንገብሮ ኢልካ ንሰብ መጥቃዕቲ ግን እንተሞተ ሓውኹም እዩ፣ እንተሎ ኸ ሓውኹም እዩ፣ እንተተበደለ ሓውኹም እዩ፣ እንተተበደለ ኸ ሓዊ ኩላህና እዩ። ኣብ ከምኡ ግን ኣይትእተዉ። እዚ ንትምክሕቲ ዘይኮነ ግን ሓው ንሓው ክከባበር ኣለዎ። ጌጋ እንተፈፂሙ ግን ብጌጋ ደው ክብል ኣለዎ ሰብ። ብጌጋ ውልቃዊ መጥቃዕቲ፣ ኣውራጃዊ መጥቃዕቲ ግን ካበይ መፂኡ፣ እንታይ ተበጊሱ፣ መን እዮም በዓል መን እዮም ግን ንዘቕልብ ግን ኣፀቢቕና ንፈልጦ፣ ኣፀቢቕና ንሪኦ ኣለና። ግን ካብኡ ንውፃእ ሓደራኹም። ንከባበር፣ ንፋቐር ከዓ፣ ሕድሕድ ከዓ ንፋቐር፣ ንከባበር። እቲ ምቁር ኣብ ዓለም ፍቕሪ፣ ልዕሊ ፍቕሪ የለን ሃብቲ። ሰብ መዓስ ተመስገን ብል? ምስ ሞተ ዓይኑ ምስ ተደፈነ እዩ ተመስገን ብል። ተመስገን ክትብል እንተኾንካ ግን ኩሉ ግዜ ንስኻ በቲ ዝተዋሃበካ ፍቕሪ ተመስገን ክትብል ኣለካ። ንሕና ኤርትራዊ እንኳዕ ኤርትራዊ ኮንኩ ትብል፣ እንኳዕ ኤርትራዊ ተወለድኩ። ኣብ ዓለም ዝሕጉሰኒ ኤርትራዊ መንነት ዘለኒ ኣነ። ግን ኣብዚ ሶሻል ሚድያ ግን ደይ ምፍጣር ከማን ሓይሽ ትብለሉ ሰዓት ኣሎ። ንዓይ ክቐትለኒ መፅእ፣ ንዓይ ከውሪ መፅእ፣ ንዓይ ከጥፍእ መፅእ። እንታይ ገይረካ ተልካ ኢኻ መልሲ የለን። በታ መንነተይ፣ መንነተይ ግን የኽብራ እየ። ጭዋ በሎ ባርያ፣ ጸሊም በሎ ቀይሕ፣ ንመንነተይን ንመትከለይን ክቕይር ዝኽእል ኤርትራዊ ኩን ትግራዋይ ግን የለን። ክትፈትዉ ክትጸልኡ። ኣነ እዛ መደብ እዚኣ ክገድፋ እንተኮይነ ኢለኩም እየ። ገምሃሎ ጎቦ ከይደየብኩ ይገድፋ እዩ ሄኖክ ዝብል ሰብ እንተሎ ዓሻ ጥራይ። ዓሻ እዩ። ምኽንያቱ ክስርቶ ከለኹ ሰረት ኣለኒ። መሰረታዊ ዕላማታት ከዓ ናተይ ንጹር። ሓያል ሃገራዊ ንቕሓትን ሓያል ውዳበን ሓያል ዕጥቅታትን ንኣብ ዲያስፖራ ኣብ ሶሻል ሚድያ ዝከታተል ህዝቢ ኤርትራ ለይትን ቀትርን ምጉስጓስ። ካልኣይ፣ ንኹሉ ሶሻል ሚድያ ናይ ማሕበር ሎማኖ ትግራይን ብማሕበር ሎማኖ ትግራይ ዝምወል ምዕናው። ብምንታይ እየ ድዕንዎ ግን እንተኢለኩም፣ ስኑናት ኣለዎ እንዲ እታ ቀዳመይቲ ዝጥቀመላ ግን እንታይ እያ? ነቲ ሓሶት ናቶም ብሓቂ ናተይ ገይረ ምዕናው። ነቲ ጌጋ ናቶም ብቕንዕና ናተይ ገይረ ምዕናው። ካልእ ሜላታት ሃሎ ኣይሃሎ ብዘይገድስ፣ ኩሉ ናይ ማሕበር ሎማኖ ሶሻል ሚድያ ግን ክዓኑ ኣለዉ። ስጋዕ መዓስ? ስጋብ ተጋሩ ፋሕፋሕ ኢሎም ከም ዘርኢ ምድሪ ድሪኦም። ናተይ ድሌት ውልቃዊ ክነግረኩም፣ ትግራዋይ ዝበሃል ኣብ ስልጣን ክርኢ ኣይደልን እየ። ትግራዋይ ኣብ ስልጣን ምድያብ ማለት እንታይ እዩ? ንህዝቢ ዓለም ዳይናሶር ምዃን ማለት እዩ። ካልእ የለን ትርጉሙ። ናተይ መግለጺ እዩ፣ ካብ ትዕዝብቲ ናተይ እዩ፣ ካብ ተመክሮ ናተይ ካዩ። ናቱ ገዲፉ ዘይናቱ፣ ስርሑ ገዲፉ ዘይስርሑ፣ ዝበልዖ ናቱ ገዲፉ እናኻልእ ሰብ፣ ኣብ ስርቅን ምጥፍፋእን ቅትለትን፣ ኣብ ሕስድናን ተንኮልን፣ ኣብ ንኤርትራ ምጽናት ተዋፈረ እንተሎ ትግራዋይ እዩ። ስለዚ ናተይ ሜድያ ኸኣ እንታይ እዩ? ቅድም ቀዳድም ኣነ ኸኣ ነቲ ዘርአይ ከጽንት፣ ንዘርአይ ክዕምጽ፣ ንሃገረይ ከጽንት ዝመጸ ኸኣ ደው ስጋዕ ዘላትና ዓቕመይ ከኣ ብህይወት ክሳዕ ዘለኹን ኣብ ገምሃሎ ከይደ ላይፍ ስጋዕ ደመሓላልፍን ከኣ ኤርትራዊ ምጻእ፣ ዕሱብ ምጻእ፣ ትግራዋይ ምጻእ፣ ኣነ ስረ ኣለኒ፣ ኣነ ብልሒ ኣለኒ ትብል እንተለኻ ዓሻ ኢኻ ክብለካ ደሊ። ምኽንያቱ ኣነ መትከል ኣለኒ፣ ንጹር ዕላማ ከኣ ኣለኒ። ኩልኹም እቶም ተላኢኩምን ተላኢኩምን ሓሲኹምን ሓሳሲኹምን ደኺምኩም ዘፍ ተባሂልና ዘለና ዘፍ ከኣ ክትብሉ ኢኹም። ሕጂ ዘፍ ምባል ግን ብልሒ ሓትት እዩ። ንገርሂ ሰብ ግን ንግሆ ንግሆ ተጥቅዖ ኢኻ፣ ንግሆ ንግሆ ትቐትሎ ኢኻ፣ ንግሆ ንግሆ ተሙቶ ኢኻ። ከምኡ ግን ኣይኮንኩን ኣነ። ተተጋግየ ካብ ጌጋይ ጣዕ ዩኒቨርሲቲ ይኣትወላ እየ ንጌጋይ። ተፈጥሮ እዩ ሂብና ኣምላኽ። ብጌጋታተይ ዩኒቨርሲቲ ተማሂረ ኣነ። ካብ ጌጋታተይ ዩኒቨርሲቲ ማስተር ኣቢለ ኣነ። ስለዚ ጌጋ እንድሕር ጸኒሑ ጌጋ ክትመሃረሉ ኣለካ። ንጌጋ መሽካ ክትደግሞ እንድሕር ተኾንካ የዋህ ክትከውን ትኽእል ኢኻ። ምስኪን ክትከውን ትኽእል። ኣብ ርእስኻ መጥቃዕቲ መጥቃዕቲ ኣብ መጨረሻ ትመውት። ሕጂ ከምዚ ስለ ዘሎ መትከላውያን ንኹን። ኤርትራዊ ዝበሃል ካብ ዕላምኡ ነካስ ክኾን ኣሎ። መሰረታዊ ዓወት ኣብ ዕላማኻ ምጽናዕ ጥራይ እዩ። ይኽፋእ፣ ይመቅር፣ ይጥዓም፣ ኣብኡ እንተነኺስካ ኩሉ ሻዕ ምምራሽ ኣሎ። ስለዚ ከምዚ እንተጌርና ኢና ዝበለጸ ንኸውን እሞ መሰረታዊ ዕላማይ ከኣ ናተይ ዓወት ኣብ ዕላማይ ምጽናዕ እዩ። ክዕወት ተኾይነ ኣብ ዕላማይ ክጸንዕ ኣለኒ። ስለዚ እቶም መጥቃዕቲ ኤርትራውያን ኣብ ኤርትራውያን ኩላህና ንግደፎ። ከምዞም ደፍተር ኣይትኹኑ። ዝተፈላለየ ስማት ጌርካ ንሰብ ምጽራፍ፣ ምቕታል፣ ምዕናው ኖ። እንታይ ገበረኩም? ናብ ወያነ ነቕንዓዮ። ክንደይ ኣሎ፣ ክንደይ ኣለዉ ኣብዚ ወያነ ኣብዚ ንዓና መሲሎም ከም ናይ በዓል ሊያ ባሕር ነጋሽ ኣትንፋስና ኣምሊቖምና ዘሎ። ሊያ ባሕር ነጋሽ ግን ብጸሎትን ብጽድቅን ኣይኮነትን ትርከብ። ከምአን ከምኦም ዝኣመሰሉ ከም ናይ በዓል ሳሚ ቤስት ብጽድቅን ብጸሎትን ኣይኮነን ትርከብ። መስርሕ ክሰርሕ ኣለካ። ሃገራዊ እንድሕር ኮንካ ንሃገራዊ እንታይ ኢኻ ክትገብር ዘለካ? ሃገራዊ መዐቀኒታት ክህልወካ ኣሎ። ሃገራዊ ድሕነት ክኸውን እንድሕር ኮይነ ንሃገረይ ሞባእ ክኽፈል ኣለኒ። እንተ ብግዜ፣ እንተ ብህይወት፣ እንተ ብገንዘበይ፣ ለይትን ቀትርን ኣነ እጃመይ ምዃኑ ክኣምን ኣለኒ። ስለዚ ሕጂ ኣነ ሃገራዊ ድሕነት እየ። ሃገራዊ ድሕነት ንሃገሩ ዝኸውን ኤርትራዊ ኸኣ ክሻዕ ንጹር ዕላማ ክህልዎ ኣለዎ። ጸርፊ ወጊድ፣ ሓው ንሓው ምጥቕቓዕ ወጊድ። ድሕሪ ሕጂ መደብና መደብ ደቂ ሓደ ልቢ፣ ኩሉ ግዜ ኣብ ንገብሮ ንሕና፣ ኣብ ነዳልዎ ንሕና፣ ሕድሕድ ምክብባር፣ ሕድሕድ ምፍቓር፣ እቲ ሓያል ሃገራዊ ንቕሓት ዘለዎ ነቲ ድኽም ዝበለ ክምህር፣ እቲ ድኽም ዝበለ ኸኣ ካብቲ ንፍዕ ዝበለ እናተማህረ፣ ንሕና ኢድን ጓንትን ኮይንና ኣብታ ደሴት ሰላም ሃገረ ኤርትራ ንኸደሉ ሰዓት ከኣ ኩሉ ሻዕ እንታይ ተማሂርና ከይድና፣ እንታይ መስል ሕብረተሰብና፣ እንታይ መስል ኣጠቓቕማና፣ እንታይ ኣበርኪትና፣ እንታይ ከ ነይርና፣ ኩላህና ስድራ ክንከውን ኣለና። ኣብኡ ኸኣ ከይድና ክንራኸብ ኢና። ብ30 ፌስቡክ ነበርካ ብሓንቲ እየ ዝፈልጠካ ኣነ። ኮለል ኣይትበሉ። ሓንቲ እየ ዝፈልጥ። ብድሆ ፍልፍል እንድሕር ኣሎ ንፍልፍል ብድሆ በዚያ ዝፈልጦ። 80 ሃልዎ 40 ሃልዎ። ሄኖክ ተሊኻ ካልእ ተለኒ ብሄኖክ ክፈልጠኒ ኣለዎ ሰብ። ኣብ ከምዚ እንድሕር ኣቲና እቲ ዝበለጸን ዝመቀረን እዩ ዝኸውን እሞ ኩሉ ሻዕኻ ኣዚና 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 ፍቑራት ክንከውን እንድሕር ኮይና መሰረታዊ ፍቕሪ ኸኣ ሰብ ቅድም ነብሱ ከፍቅር ኣሎ። ንነብሱ ዘይፈቅር፣ ንነብሱ ዘይከውን ሰብ ነቦ ይኸውን እየ፣ ነደ ይኸውን እየ፣ ንሓወ ይኸውን እየ፣ ንሃገረ ይኸውን እየ ዝብል ሰብ ሓሳዊ። በሊሕ ሰብ ነብሱ የኽብር። በሊሕ ሰብ ነብሱ የፍቅር። ካብቲ መሰረት ፍቕርን ብልሒ እባ ክብርን ናይ ነብሱ ኸኣ ንደቂ ሰባት ከኣ ልክዕ የኽብሮ። ኩላኹም ኣብ ዘለኹም ንዓይ ብሌን ዓይኒ ኢኹም ዝገርመኩም። ስለምንታይ ግን ክጸድቕ ኢለ ኣፍቂረ ኤርትራዊ ይፈልጥኒ እያ። ክተፍቅሩንን ክተኽብሩንን ኢለ እየ ዘፍቅረኩም። ንዓይ ኩላኹም ጸላም ዓይኒ ኢኹም። ኣነ ትምክሕቲ ኢለ ኣይኮንኩን ዝዛረብ ዘለኹ። ኩላኹም ጸላም ዓይኒ ኢኹም። ኤርትራዊ እንታይ ክኸውን ደሊ እንተትብሉኒ፣ ኤርትራዊ በልጺጉ ማዕቢሉ ኣብታ ደሴት ሰላም ኣመሓዳርን ኣዛዝን ክኸውን ዝደሊ ናተይ እዚ። ጥሙር ሕቡን ኤርትራዊ፣ ጅግና ኤርትራዊ፣ ኩሉ ግዜ ስጋዕ መዋእል መኽበሪ ህዝቡን ሃገሩን ክኸውን ዝደሊ። እዚኣ እታ ኤርትራዊ ትብል መንነት። ኣነ እዚኣ እየ ዝደልያ። ንዓይ ክጥዕመኒ እየ ግን። ምኽንያቱ ኣነ ዝደልዮ እሱ እዩ። ኣብ ዓደይ ጎይታ ናይ ዓደይ መኽበሪ ህዝበይን ሃገረይን ክኸውን ድሌት ስለ ዘለኒ ኩሉ ኤርትራዊ ከዓ ከማይ ክኸውን ደሊ። ኩሉ ኤርትራዊ ኣብ በለካ ለኽዓካ ተሸሚሙ እንተሪኢኻ ይሓዝን። ከምኡ ኣይደለኹን ኣነ። ኩሉ ኤርትራዊ ሓሲኑ ንሕድሕዲኡ ክቃተል ተሪኢ ኣይደልን እየ ኣነ ከምኡ። ምኽንያቱ ኣነ ትምኒተይ ከምኡ ኣይኮነን። ትምኒተይ ንጽርቲ እያ፣ እታ ዓቕመይ ዘላታ። ኩሉ ኤርትራዊ ጎይታ ዓዱ ክኸውን ደሊ። ኩሉ ኤርትራዊ ንዓዱ ንፋስ ከይእትወላ፣ ጋኖት ከይእቱ ኣብ ማእኸሉ ደሊ። እዚኦም ከምዚኣ ኢሎም፣ ነንበይኖም ከምዚኣ ተኢሎም፣ ከምዚኣ እዮም ዝብሉ። ከምዚኣ ተኢሎም ግን የለን። ወይ ከምዚኣ ተኢሎም ዝዓጽፎም የለን። ኩሉ ኤርትራዊ ኸኣ ንኤርትራዊ ከኽብር ኣለዎ። መታን እንተኽቢረዮ ስለ ዘኽብረኒ፣ እንተፍቂረዮ ስለ ዘፍቅረኒ። ፍቕሪ ከይሃበ ሰብ ፍቕሪ ክጽበ ሰብ የብሉ። 100 እንድሕር ሂቡ ንሓደ ሸቃ፣ ሓደ ድኳን ክዳን ገዚእኻ 100፣ 50 እንድሕር ኮይና ዋጋ 50 ክትምለሰካ ክትጽበ ኣለካ። 50 ሂብካ ግን 50 ኣይትምለሰካን እያ። እታ ክዳን ኢኻ ትወስድ ዘለካ። ኣነ ኸኣ 100 ክህበኩም ኣለኒ፣ 100 ክጽበ ካባኹም። ኩሉ ኣብዚ ዘሎ ሰብ ግን ነንሕድሕድና ንከባበር፣ ንደጋገፍ፣ እሱ ምቁር ስለ ዝኾነ እዩ። ሓይልና ምንታይ ክኾን ኣሎ? ኣብ ነንሕድሕድና ምክባር። ሓይልና ድፋዕ ምንታይ? ጸላኢ ከይኣቱ ኣብ መንጎና፣ ንደቡብ ጥራይ ክነጥምት ኣለና። ኣብ ዓለም መርዛም ተመን ናይ ደቡብ ዘሎ ህዝቢ እዩ። ኩሉ እዚ ናይ ወያነ ዝበሃል ትግራዋይ፣ ኩሉ እቲ መርዛም ተመን ኣንጻር ኤርትራ፣ ንኤርትራ ንምጽናት ዝተበገሱ ካብ ኣማኢት ተጋሩ እዮም ንዓና። ኣቦታትና ሓደ ኢዶም ሓደ ኢዶም ዝተቆረጹ ተጋሩ እዮም። ኣብ ግዝኣት ናይ ኣኽሱም ዶ ንግስነት ኣኽሱም ሓደ ኢዱን የማናይ ኢዱን ጸጋማይ ኢዱን ተቆርጸ ኤርትራዊ፣ ኤርትራዊ ብሰንኪ ትግራዋይ። ብሰላም ኢሉ ኣብ መሓዩር ብምጥልመት ዝጠፍአ ኣቦ ተለና ኣቦ ኤርትራዊ። ብጥልመት ናይ ተጋሩ። 98 90,000 ህዝብና ብጥልመትን ክሕደትን ገንዘቡን ነብሱን ተዘሚቱ ዝተሰጎ እንተሎ ኤርትራዊ ጥራይ ብተጋሩ ጥራይ ከዚ። ካብ ኦሪት ዘፍጥረት ክፍጠር ከሎ ትግራዋይ ኣንጻር ኤርትራ፣ ንኤርትራ ንምጽናት ኢሉ ዝተፈጥረ ሕብረተሰብ እንተሎ ሕብረተሰብ ትግራይ እዩ። ናብኡ ገጽካ ክንዲ ምጠግና ምዚን እሶም ዝለኣኽዎም ንዓና ተመሲሎም ነንሕድሕድና የባልዑና። ኣብነት ሊያ ባሕር ነጋሽ ኢለኩም። ንሊያ ባሕር ነጋሽ እግሪ ዘይሓጸባ ኣብ ሶሻል ሜድያ ኣሎ ድዩ? ንሊያ ባሕር ነጋሽ ዘይመጎስ ኣሎ ድዩ? የለን። እንታይ እዩ? ኣነስ ኤርትራዊት እየ እሞ ሓብትኹም እየ፣ ከም በዓል ሄኖክ ዕሽው ዝበሉ ሰባት ጸላእ ኣለኹ እንድሕር ኢላ፣ እወ ሄኖክ ዓሻ ይኺድ። ንሄኖክ ቁልቁል ኣፉ ክደፍኦ ግን ሰብ ክውድብ ኣለኒ። ክትድፍእ ዲ ክትደፍእ ግን ሄኖክ ክሰንፈልኪ የብሉን ኢልካ ጥራሕ ሚዕድካ ተፋኑ። ኣብ መጨረሻ ግን ሊያ ባሕር ነጋሽ ንዓና ተመሲላ ካብቶም ኣትማን ናይ ኣራዊት ናይ ደቡብ ድመጸት እያ። እዛ ኣራዊት እዚኣ ሰሪሓ እያ። ታሪኾም ገዲፎም ታሪኽ ናይ ግርማጅማጀ ቀናጅማጅ ናይ ኣጣል ስጋዕ ዝጽሕፉ ዝገበረቶ ሜድያታት ኣሎ። ስቲል ስጋዕ ጅብናታ ተኸቲሎም ዝኸዱ ኣሎ፣ ዋላ ዓበይቲ። ስቲል እውን ሕጂ ትራኸብ እዮም ሰብ። ሕጂ እንታይ እዩ? ኩሉ ግዜ እዚ ሕጂ እቲ ስንፍና ናትና እንድዩ። ርግእ እንተኢልና ግን ኣነ ንወዲ ሓበላ ከኽብሮ ኣለኒ። ወዲ ሓበላ ንዓይ ሕሊፉ መታን ከይህበኒ። ኣነ ኸዓ ሕሊፈ ኣይሂቦን እዩ። ወዲ ምሑስ ከኽብሮ ኣለኒ መታን ከኽብረኒ። ጽገወይኒ ከኽብራ ኣለኒ መታን ክተኽብረኒ። ኩልኹም ህዝቢ ኤርትራ ኸዓ ንዓይ ትሽዓተ ብሄር ክልተ ሃይማኖት ምስልምና ክርስትና ብሌን ዓይነይ ኢኹም። ንፈኸራን ትምክሕትን ኣይኮንኩን። ኣውራጃዊ ኣይፈቱን እየን፣ ሃይማኖታዊ እውን ኣይፈቱን እየን። ዝጸልኦ ሰብ እንተሎ ግን ህዝቡ ገዲፉ ህዝቢ ካልእ ዘፍቅር ትግራዋይ ሓወዩ፣ ትግራዋይ ከምዚ እዩ፣ ወሊድና ተዋሊድና፣ እዚ እሞ ዋላ ኣቦይ ክብለና ኣነ ኣይፈቅድን። ካብ ትግራዋይ ዝወለደ ናቱ መሰል እዩ፣ ምስኦም ይኸይዱ ኣኽሱም። ትግራዋይ ሓውና ህዝቢ ፈታዊና እዩ፣ ሓውና ዘይኮነ ቀታሊና ኣጽናቲና እዩ። መርገጺ እዩ። ዝጸልኦ ሰብ ኤርትራዊ ተሎ ነዚ ጥራይ እዩ። ካልእ የብለይን ኣነ። ስለዚ እቶም ኣውራጃውያን ኢልኩም ንሄኖክ ትኣምኑ ኣይትጋገዩ፣ ኣይትሓስቡ። ሰባት ከጋግዩኹም ደዊልኩም ክትረኽቡ ትኽእሉ ኢኹም፣ ይዕሊልኩም ክትረኽቡ ትኽእሉ ኢኹም። ዋላ ተደሊኹም ከም ናይ በዓል ዕርዲ ትገብርዎም ሪኮርድ ጌርኩም ዋላ ውሰዱ። ኣውራጃዊ ምዃን ምሕሳብ ማለት ኣብ ዓለም ዝሞሽሞሸ ሰብ እዩ። ኣውስትራልያዊ ንናይጀርያዊ ትምርዖ ኣላ። ዘለናዮ ዘመን ረኣዩ፣ ኣብ ቀዳማይ ዓለም ኢና ዘለና። ወዲ ኬንያ ንጓል ኣሜሪካ ምርዖ ኣሎ። እዚኦም ከምዚ ዘይገበሩስ ንሕና ኣብ ካልእ ክነተኣታትዎ ሕጂ በየን። ኤርትራዊ ክበሃል እንድሕር ኮይኑ በሊሕ መስተውዓልቲ ኣቦታትና ኣቦና እድሪስ ዓዋተ ሓንቲ ብሬን ኣብ ዓሸራ ሒዙ ከይዱ፣ ብረት ኣብ ዓሸራ ሒዙ ከይዱ። ብኣይ ነታ ቆልዑ ተኩስዋ ተባሪዓ ክንደይ ወሊዳ? እዛ ድረኣኹማ ከዓ ወሊዳ። ወሊዳ ምንታይ በፂሓ? ነታ ሃገር ከዓ ተውሕሳ ኣላ እታ ጥይት ስጋዕ ሕጂ። እዚ እቲ ብልሒ፣ እዚ ከዓ እቲ ጅግንነት፣ እዚ ከዓ እቲ መንፍዓትን ብልሕን። ኣብ ዲያስፖራ ዝተወልዱ ኣሕዋትና ኣለዉ። ካባና ንላዕሊ ግን ንሶም ነቕሑ፣ ንቑሓት፣ በላሕቲ። ሕጂ እውን ይደግሙ እያ። በላሕት ዋሕስ ሃገር እዮም ንሶም። ንሶም መንነቶም ፍሉጥ፣ ንመንነቶም ዋጋ ከፍሉ እዮም። ኣብ ዲያስፖራ ዝተወልዱ ንመንነቶም ብክሳዶም ይቑረጹላ እዮም። ትምክሕቲ ይኮንኩም፣ ካብ ናተይ ትዕዝብቲ። በላሕትን መስተውዓልትን ኣብ ሃገራዊ ፍቕሪ ዘለዎም ፍሉያት እዮም። ላህጃ ቋንቋኦም ከማን ዘይፈልጡ፣ ንህይወቶም ግን ሕሉፍላ እዮም። ኩሉ እዚ ብባሕርን ብገለን ተሰዲዱ ዝመፀ ግን ላንጋ ላንጋ ኮይኑ እሞ ሓፋሽ ንቓሕ፣ ተወደብ፣ ዕጠቕ፣ ንሃገርካ ከዓ ደው በል፣ ወዲ ሃገርካ ኣፍቅር፣ ነንሕድሕድኻ ተኻበር። ካብኡ ሓለፈ ተረፈ ግን ኩናት ሕድሕድ ኣብ ሶሻል ሚድያ የብቅዕ ይኣክል። ንዓይ ብውልቂ ድልየትኩም ፅረፉኒ፣ ንዓይ ብውልቂ ደዊልኩም ድልየትኩም በሉ፣ ድልየትኩም ንቆፍኒ። ካብኡ ሓለፈ ተረፈ ግን ስእሊ ምፂኻ ስእሊ ምልጣፍ ከጥፍኣካ፣ ኣስማት እንዳውፃኻ ክሓርደካ፣ ከጥፍኣካ፣ እዚ ዕሽነት እዩ። ወላ ክትሓርድ እንተትመፅእ ኣነ ኣይሓርደኩምን እየ። ምክንያቱ እታ ኣብ ኤርትራ ትሓዝን ዘላ ኣደ ኣደ እያ እምበር ኣደ ኤርትራዊት እያ። እታ ኣብ ኤርትራ ወላ ክትሓርዱ እንተትመፁ ግን ከምኡ ይኮነ። ስለዚ ኣብ ከምኡ ኸ ኣይንጉየ። ብፍላይ ገለገለ ሰባት ኣለኹም ኣብ ዘይትወፅዎ ዓዘቕቲ ተኣተኹም። ሓንሳእ ሰብ ተጋጊ ተጋጊ ክብል ከሎ፣ ሓንሳእ ሰብ ተጋጊ ተጋጊ ክብል ኣሎ። ኣብ መመሊስካ ኣብ ዓዘቕቲ ይእቶን እዩ። ካልኣይ ኣነ ከም ኤርትራዊ ክለዋበኩም ኣነ ኣነ እየ። ኣነ ሄኖክ ይበሃል። ብሄኖክ ትፈልጠኒ ሰብ ደሊ። ኣብ ቮይስ ኦፍ ኣሜሪካ እከታተል፣ ኣብ BBC እከታተል፣ እንዳ ማሕበር ለማኖ እከታተል፣ ዋላ ኣብ ናይ ካልእ ዌብሳይት እከታተል። ኣነ ሄኖክ ብሄኖክ እከታተል ኣለኹ። እቶም ብብዝሒ ፌስቡክ ዘለኩም ኣቋርፁ፣ ግደፉ። እንታይ ክዓብሰልኩም እዩ? ብልሒ ኣይኮነን እዚ፣ ንቕሓት ኣይኮነን እዚ። እዚ ድኽመትን ዕሽነት እዩ። ኩሉ ዕሽነትን ድኽመትን እዩ። እስኻ ሰለስተ ፌስቡክ ኣውፂኻን 50 ፌስቡክ ኣውፂኻን እስኻ ኢኻ ተበርክታ ነታ ሃገር። ሓያል ሃገራዊ ንቕሓት ወንን ጥራይ እስኻ። ተተባላሻትካ ካልእ ቀይር ወይ ዲዘርባ ኣቐምጥ። ካብኡ ሓለፈ ተረፈ ግን ንሓውኻን ንሓብትኻን ክትቀትል ክትፀርፍ ኢልካ 30 ፌስቡክ ትሕዝ። ዋላ ስምካ ሓቢእኻ ስምካ ቀይርካ ካልእ ገለመለ ጌርካ እቲ ቴክኖሎጂ ዘይፈለጥኩሞ እንዲኹም ኮንኩም ሶሻል ሚድያ እምበር 80 ፌስቡክ ኣውፅእ፣ 40 ፌስቡክ ኣውፅእ። መን ኢኻ ደዊልካ ንመን ኢኻ ትፀልሞን ትጠልሞን ዘለኻ ቀሊል እቲ ዘመን ዘለና ከምኡ ይኮነን እሞ ኣብ ከምኡ ኣይንእቶ። ድሓር ሶሻል ሚድያ ኻ ንፍለጦ ረቂቕ እዩ። ነንሕድሕድና ጥራይ ንከባበር፣ ነንሕድሕድና ጥራይ ሓምቢስና ንውፃእ ካብኡ እምበር ስቕ ኢልካ ኣብ ነንሕድሕድና ምውንጃል ግን እዚ ንቕሓት ኣይኮነን፣ ድንቁርና እዩ። ስለዚ ሓፋሽ እንቃሕ ወደብ። ንሕና ኣብነታውያን ክንከውን ይግባኣና ኣብዚ ዲያስፖራ ዝተወልዱ፣ እሳቶም ግን ኣብነታውያን መምሃራናን ደጓትርናን እዮም። ርክዕ ብትምክሕቲ ዘይኮነ ብግብሪ ንፁር እዩ መርገፂኦም፣ ዕላምኦም ንፁር እዩ። ኣብ በለካ ለኽዓካ የለዉ፣ ኣብ ወረን ሓሶትን የለዉ። ንሳቶም ኣብ ትምህርትን ሃገራዊ ንቕሓት ክብ ኣብ ምባል ለይትን ቀትርን ዋላ ኣብ ትምህርቶም ኣብ ስርሖም ኮፍ ኢሎም ዝከታተሉ፣ እዞም ኣብ ደገ ተወሊዶም ዝዓበዩ ሕጂ እውን ዝደግሞ እየ። ቅድሚ ሕጂ ዝዛረበሉ እየ፣ ሕጂ እውን ዝዛረበሉ እየ። ንቑሓትን ውድባትን ሓያላትን እዮም። እዛ ሃገር እዚኣ ኸ ዕድለኛ እየ ዝብል ኣነ ኩሉ ግዜ። ንዓ ዝኸውን ኩሉ ግዜ ባዕላ ትወልድ። ንዓ ዝኸውን ትወልድ እያ እዛ ሃገር እዚኣ። ምሁራት ኣለዋ፣ ሓያላት ተኸላኸልቲ ኣለዋ። ኣብዚ ዲያስፖራ ዘሎ ንኤርትራ ግንባሩ ተበገስ ኢልካ ድብገስ ኣብዚ ተወሊዱ ዓብየ። ዕድለኛ እያ እዛ ሃገር እዚኣ። ኣብ ውሕውሕ ጥራሕ ዘይኮነስ ኣብ ትምህርትን ንቕሓትን ኣብ ውዳቤን ኣብ ላዕልን ታሕትን ሃገሮምን ባህሊ ሃገሮምን ህዝቦምን ታሪኾምን ክፈልጡ ለይትን ቀትርን ከይደቀሱ ዝሓድሩን ዝሓድራን ከ ኣለዉ። ስለዚ ነዚኦም ነመስግኖም ዶ? እወ። ነዚኦም ከዓ ሞራል ንሃቦም ዶ? እወ። ንሕና ግን ካብኦም፣ ንሕና ክንምህር ዝግባኣና፣ ንሕና ግን ካብኦም ክንምሃር ኣለና። ሕጂ ኣነ ተጋዲለ ኣነ ተኩሰ ኣይኮነን ትሕቶ። ምትኳስ ምግዳል ኣይኮነን ንሃገር ናፅነት ደምፂ። ኤርትራ ተኹሲ ብሬን ጥራይ ትኩስ ኣይኮነትን ትደሊ። ከምኡ ጥራይ ከዓ ኣይኮነትን ሓቲታ። ሓፋሽ ውድባት ነይሩ እዩ። ስንቂ ድዕጥቕ ነይሩ እዩ። ሃገር ድመርሕ ነይሩ እዩ። ንፀላኢ ብዝመስሎ ኮይኑ ሓፋሽ ውድባት ዓጢቑ ገይሩ እዩ፣ መሪሑ እዩ፣ ተመሪሑ እዩ። ስለዚ ኣብ ሃገር እንድሕር ደሊኻ ኩሉ ድሓቶ እያ፣ ምሁር ትደሊ እያ። ሶ ኣጆና፣ ኣጆና ኣይንሕመቕ። ብፍላይ ብፍላይ እዞም ኣብ ደገ ዝተወልዱ ኣሕዋትና ከዓ ኣጆኹም፣ ኣጆኹም፣ ኣጆኹም። እዛ ሃገር ንመን እያ? ንንኡስ ወለዶ እያ። እንታይ ትደሊ ሃገር ኤርትራ ኣብ ሰዓት እዚ? ምሁር ትደሊ፣ ብኩሉ ዓቕምኻ ንቑሕ ትደሊ፣ ዘይኣውራጃዊ፣ ዘይሃይማኖታዊ፣ ዘይፈላሊ፣ ላ ዝወዲ ክስቶ ጓል ክስቶ ኖ። ኩሉ ኤርትራዊ ሞባእ ከፊልላ ነዛ ሃገር፣ ኣደ ሓደ ሓደ ከፊላ፣ ኣደ 10 10 ከፊላ። ኩላ ኤርትራ ኣዕፅምቲ ዝተኸለለት እያ፣ ብደም ሰማእታት ከዓ ዝጨቀወት ሃገር እያ። ንመን ትምልከት? ንኤርትራዊ ኩሉ። ንኤርትራ ክበታትኑ ዝኽእሉ እዚ ኣጋኣዝያ ንብል። ዝኾነ ጋኣዝ ክትፈልጥዎ ዘለኩም ኣጋኣዝያን ኤርትራዊ ዝበሃል የለን። ንፁር ክኾነልኩም። ኣነ ኤርትራዊ እየ፣ ማይክ በኹል እየ። ኤርትራዊ ዝበሃል ግን ኣጋኣዝያን የለን። ብምንም ተኣምር ኩሎም ተጋሩ እዮም፣ ኩሎም ዓጋመ እዮም። እዚ ስትራተጂ እንታይ እዩ እንተልኩና፣ ኣጋኣዝያን ቅድሚ ሕጂ እውን ተዛሪበ እየ። ኣጋኣዝያን ቃል ብቓሉ ንህዝቢ ኤርትራ ኣጽኒትካ ዓባይ ትግራይ ምምስራት እዩ፣ ካልእ የለን። ኣስላማይ ዘይብላ ኤርትራ፣ ኤርትራ ኣይትሃሉ። ነስላማይ ዝጸልእ ኣጋኣዝያን ኤርትራዊ ትግርኛ ኸኣ የብልና። ሶ ኩላህና ኣብዚኣ እንታይ ክንከውን ኣለና? ንቑሓትን ውድባትን ክንከውን ኣለና። እዚ ኣጋኣዝያን ዝበሃል ከኣ ኩሉ ትግራዋይ ምዃኑ ፍለጥ። ዋላ ኣብ ሰዓት እዚ ዳውን ዳውን ዝብል ተሎ ትግራዋይ እዩ። እዚ ናይ ጀኔቭ ዝወዓለ ገለ መለ ናይ ዓጋመ እዩ። ኩሎም ዓጋመ እዮም። ሓደ ክልተ ከዓ ዕሱባት መጋበርያ ናይ ወያኔን ናይ ምዕራባውያን ዝኾኑ። ስለዚ ኣብ ከምዚ ነድህብ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከዓ የፍቅረኩም። ክተፍቅሩንን ክተኽብሩንን ስለ ዝደሊ እሞ ሕድሕድ ንከባበር፣ ኣብ ሶሻል ሚድያ ሕድሕድ ንፈቃቀር፣ ፌስቡክ ከዓ ንቀያይር ኣይንቀያይር ሓደራኹም። ተተኻኢሉ ከዓ ኩላህና ስእልና ንግበር፣ ስድራ ቤት ንኹን፣ ኣሕዋት ንኹን፣ ሃይ ንበሃል፣ ንደዋወል ግዜ ተለና። ተዘይኮነ ከዓ ብመሰጅ ኣነ ክስቶ ኢልካ ንፋለጥ። ገጽካ ሓቢእኻ ንሓደ ባንዴራ ንመሳርሒ ወያነ ትኸውን ኣለኹም፣ ንኸውን ከ ኣለና። ነቲ ሓደ ነቲ ሓደ ምፍላጡ ዘጸግም ኣይኮነን። መን እዩ ብዘይገድስ፣ ግን ካብ ስራሕ ትውዕል ኤርትራዊ ተኮይኑስ ኤርትራዊ እዩ። ስለዚ ከምዚ እንተገበርና ዝሓሸ ኮይኑ መስለኒ። ጽን ኢልኩም ዝሰማዕኩም ኣዝየ የመስግነኩም፣ ኣዝየ የኽብረኩም። ዓርቢ ስለ ዝኾነ ሓንቲ ደርፊ ከመይ ዝመሰለት ምቅርቲ ወይ ክልተ ደርፊ ከጋብዘኩም እየ። የቐንየለይ። ቅድሚ መደብና ምዕጻው ግን ኩሉ ግዜ ንሕና ሕጊ ኣለና ኣብዚ መደብና፣ መደብ ደቂ ሓደ ልቢ። ኩሉ ንዛረቦን ንገብሮን ንሰርሖን ናይ መን ተኸቲልና ኣሰር ሰማእታትን ኣሰር ስንኩላትን ክንክተል ስለ ዘለና ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝቢ ኤርትራ። ስለዚ ሎሚ ሓንቲ ጽብቕቲ ሙዚቃ ከጋብዘኩም ክፍትን እየ። የቐንየለይ ወይ ሓራይ። ኦኬ። ኣብዚ ኣላ፣ ኣላ፣ ኣላ። ኦኬ። ኦኬ።